ሳልሕ ክንሓድሮ ተዋዛይት ጋንታ መምህር ተመክሮ ኣይትለዓል ዶ ጎበዝ ያታ በዓል ማዕዶ ተዋዛይት ጋንታ ኣይትለዓል ዶ ጎበዝ ያታ በዓል ማዕዶ ኣብቲ ዓቢ እምባ ቀይሩ ዘረባ ጋንታ ተሻባሸብ ተበገስ ተኣከብ ዘክሮ ንዘክር ታሪኽና ከይቅበር ተዓጻፍ ካላሽን ኣድራጋ ክትደፍን ኣይትለዓል ዶ ጎበዝ ያታ በዓል ማዕዶ ኣብቲ ጎልጎል ሂምበል መዋፈሪ ማእከል ኣብቲ ሩባ ዘራ ጥዑም ማይ ዘራራ ኣብታ 10 ተንሽን ዝጨመተ ኣብቲ እምባ ደንደ ብቴስታ ዘኸ ኣንቲ ግፎይ ንገርለይ ቶሎ ወሳሕ ደሃይ ይስማዕ ኣሎ ንገርዮም ኣብጽሕለይ ቶሎ ግንባር ሳሕል ባንዱ ውላዕ ኣሎ። ኣሰይ ኣሰይ ክጽምብል ደዘይ ርብዒ ዘመን ኮይኑ ናጽነተይ እዛ ዕለት ዕለት ተዘክሮ ባለ ሓጎስ ዘፍር ዝዓሰሎ። ተናፋቕ ሳሕለይ ሳሕለይ ኣታ ዘስሕለይ ፈጻሚት መብጽዓ ዋሕስ ናይ መትከለይ ደንቦ ቤት ማሕቢነት ኣራርማ ኣለ ኣይትለዓል ዶ ጎበዝ ያታ በዓል ማዕዶ ኣታ ትሕርዱና ክንዝክሮ እወ ክንዝክሮ ተቐይሩ ብዓይነይ መሳርዕ ክንሓድሮ ተዋዛይት ጋንታ መምህር ተመክሮ ኣይትለዓል ዶ ጎበዝ ያታ በዓል ማዕዶ ኣይትለዓል ዶ ጎበዝ ያታ በዓል ማዕዶ ኣብቲ ዓቢ እምባ ቀይሩ ዘረባ ጋንታ ተሻባሸብ ተበገስ ተኣከብ ዘክሮ ንዘክር ታሪኽና ከይቅበር ተዓጻፍ ካላሽን ኣድራጋ ክትደፍን ኣይትለዓል ዶ ጎበዝ ያታ በዓል ማዕዶ ኣብቲ ጎልጎል ሂምበል መዋፈሪ ማእከል ኣብቲ ሩባ ዘራ ጥዑም ማይ ዘራራ ኣብታ 10 ተንሽን ዝጨመተ ኣብቲ እምባ ደንደ ብቴስታ ዘኸደ። ሃየ ሃየ ኣታ ሓየልቴ ጥዑም ደስደስ ኣብ ምሸቴ ዕባይ ሳሕል ደቂ ኤሪትራ ኣለኹም ዶ ዕባይ ሰውራ ልቢ ዘመን ኮይኑ ናጽነት ደስ ኢሉኒ ደስ ደስ እውነት 91 ዕለት ናጽነት ሳላ ጅግና ወጊሑ መሬት ኣይትለዓል ዶ ጎበዝ ያታ በዓል ማዕዶ ኣይትለዓል ዶ ጎበዝ ያታ በዓል ማዕዶ። ሃየ ሃየ ኣታ ሓየቴ ጥዑም ደስደስ ኣብ ምሸቴ ዕባይ ሳሕል ደቂ ኤሪትራ ኣለኹም ዶ ዕባይ ሰውራ ልቢ ዘመን ኮይኑ ናጽነት ደስ ኢሉኒ ደስ ደስ በለት 91 ዕለት ናጽነት ሳላ ጅግና ወጊሑ መሬት ኣይትለዓል ዶ ጎበዝ ያታ በዓል ማዕዶ ኣይትለዓል ዶ ጎበዝ ያታ በዓል። ጸባን ማዕዶን። ኣይትልዓሎ ሞገድ ጸባን ማዕዶን። ኦኬ፣ ቴንክ ዩ ሽገይ። ኣለኹ ዶ ስማዕ ዘለኹ ሓደ ሓደ? ኦኬ፣ ሕጂ ስማዕ ኣለኹ ምስልና። ኣለኹ ዶ ሓደ ሓደ? የቐንየልና ሽገይ። ናይስ ሙዚክ። ኤኒወይ፣ ሎሚ ዕለት ክንደይ? ን27 ወርሒ 8፣ ሰንበት ማለት እዩ፣ ኖ? መጀመርያ ኩልኹም ሰማዕትና ኣብ ፌስቡክ ዘለኹም ወላ ኣብዚ ሩም፣ ምስን ካብዚ ሓደ ወርሒ 6 ሰሙን ዝኸውን ወይ 5 ሰሙን ዳርጋ ፕሮግራማት ንገብር ኣይነበርናን። ንኩሉ ሰብ እውን ክርድኦ ክእል እዩ። መስቲ መገሻታት ዝነበረ፣ ናይ ዋዕላ ዝነበረ፣ ብእውን ናይ ኩሉ በዓላት ስለ ዝነበረ እዩ፣ ብኻልእ ጉዳይ ስለ ዘይኮነ፣ ሓንሳብ ጥፊ ጥፊ ትብል ኢኻ። ከም ኩሉ ሰብ፣ ወጠባ ይኹን፣ እቶም ካልኦት ካድሬታት ይኹን፣ ኣብዚ እቶም ኣድሚናት ይኹን፣ ናብራ ስለ ዘለና ከም ዝሉ ፍጡር ሳምታይምስ ንዛሕል ኢና ማለት እዩ። ኩሉ ግዜ ኸ ምስቲ ኩነታት ኢና ንጓዓዝ። ኣብዚ ግዜ ሞር ቅሳነትን ሰላምን ስለ ዘሎ ኣብ ዓድና፣ ሞር ናይ ጸላእትና ዝወድቁሉ እዋን ስለ ዝኾነ እውን ሞር ንደፍኣሉ ይነበርናን ማለት። ግን ሕጂ ኣብዚ ሎሚ ወዲ ጠባ ሓድሽ ፕሮግራም ሒዙልና መጺኡ ኣሎ። ሎሚ ፓርት 1 ኢና ንጅምራ ዘለና። እዚኣ ይኣክል ትብል እያ፣ ወይ ብእንግሊሽ ኢናፍ። እቲኣ ይኣክል ንምንታይ ከም ዝመረጻ፣ ወጠባ ባዕሉ ከብርሃልና እዩ ማለት እዩ። ስለዚ፣ ኩላትና ብፍላወር ካብቶም ዓቢ ካድሬታት ናትና እዩ ወጠባ። We have love, respect። ካብኡ ኸ ብዙሕ ኢና ንምሃር። ካብ ወጠባ ንላዕሊ ዝፈልጦ የለን ወያነ ዝብል፣ ኣነ ኩሉ ግዜ። ስለዚ ዋን ሞር ትብለኒ ኣለኻ ወጠባ። እንታይ ዋን ሞር? ሓንቲ ደርፊ ዶ ክንገብር ማለት ድዩ? እንተዘይኮነ፣ ስለዚ ነቲኦም ኣብ ፌስቡክ፣ ሕራይ ክገብር እየ ናይ 3 ደቂቕ። እቶም ኣብ ፌስቡክ ኩሉ ግዜ ትከታተሉና ብብዝሒ ኢኹም ትጽሕፉ፣ እንድሓን ዲኹም ገለ መለ ስለ ትብሉና በዚ ምኽንያት ንሕብረኩም ማለት እዩ። ወጠባ ኸ ጽቡቅ ገይሩ ከብርሃልና እዩ ማለት። ስለዚ ካብ ሎሚ እኒው ፕሮግራማትና ሰሪዕና እውን ሓድሽ ፕሮግራማት እውን ኣምጺና ካብቲ ዘለና ንላዕሊ ክንቅጽል ኢና። እታ ይኣክል ንምንታይ ወጠባ ከም ዝመረጻ እዚኣ ቅድሚ ሕጂ ኣብቲ 10 ክፋል ዝገበርና ነርና። ጥፍኣት ናይ ወያነ፣ ዳርጋ ወያነ ኣብዚ ግዜ ዝጠፍኣሉ እዩ። ካብኡ መልእኽቲ ኣለና። ንተቃወምቲ ንበሃል መልእኽቲ ኣላትና። ንዑ ስጋ 18፣ 19 ክፋል በጺሕና ነርና። ሕጂ ብዚ ይኣክል ዝብል ቁጽሪ 1 ጌርና እንታይ ሽሙ ክገብር። ስለዚ እዚኣ ኣነ ደስ ትፈትወኒ ደርፋ ኣላ፣ ናይ 3 ደቂቕ ደርፊ ክገብር። ዊስበር ደሓን እዚኣ ኣነ ክገብር ሞ ዓንተወ ጀሚራ ዝነበርኩ። ካብኡ ወጠባ ሬዲ ምስ ኮንካ ኢትካ ሓፍ። Thank you። ካብዛ ነብስና ወረ ተስካኣሲ መሓንገርና ኪሞኮብና። ኤርትራ። ብልጽግና መንጥራ ራይሰቶ ነጺራ ምስልሳላ ንመከራ ኲናት ዓለም ዝግርግራ እሳት ሓሞኽ ዝሳወራ ሃገረይ መስዋእትነት ከፊላ ወጽዓ ዓለም ጸዊራ ምክርኻራ ኤርትራ። ክትምርሽያ ክትምርሽያ ናብ ምዕራፋ ተሓሒሳ ዘልፋልፋ ጽፍራን ከርሳን ተደጊፋ ሃገረይ ንሳን ህዝባን። ሰበብ ማዕዶ ሻርሒ ጉርሒ ምዕዶ ስለምንታይ ንግደድ ክንከዶ? ልዝብና ባይቶናዩ ዝቕልሶ ግምጃና ጥበብናዩ ዝኽልሶ። ጎደናና እንመላለሶ ባዕልና ኢና ንሕና ንቕይሶ። እቶትና ማእቶትናዩ ዝሓርሶ እንቋደሶ ወፈራና ዘማእክቶ ትካል ከቶ ከቶ ስብከትዮ ከንቱ ከንቱ ባዶሽዮ ዘይበርከቶ ሃደሽደሽዮ። ረሃጽ ደም ጠሊላይ መስዋእቲ ትድኳ ኤሪትራ ኣብ ሕዛእታ ሓርነታ ስሕለትና ክጎድም ትኹነን ኣላ ሃገረይ ሃገርና። ስግንጢርነት ዓለም ከልእም እዩ ክወንነት ዘይርእን እምም ንብሎ ኣለና እምም ከም ቀደምና ክንዓምም እምም ንብሎ ኣለና እምም፣ እምም፣ እምም። ንኲናት ረዚን መስዋእቲ ንሕጊ ንጹህ ርትዒ ዝቖምናሉ ጸግዒ ዓንቀጻቱ ኣይክዕንቅጸናን እዩ ንረኹ መጻኢ ንረኹ መጻኢ። ህይወትና ጭውነት ፍቕሪ እምነትና ሃይማኖት ሓቂ ሳቦያና ንለውጢ ኣብ ጽበት ፍንን ኣፎንቂ ኣስብለዎ ራሕሲ ጉዕዞ ጽድቂ እንሆሎ ኣኩ ከይበርዓነ ወድቂ ከይዘዓለሙ ሰውድት ሓቂ ኣሰይ ሰይ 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 ናይዛ ደቃቕ ድቂ ኤሪትራ ደቂ ኤሪትራ ሰስኑ። ኤሪትራ ደቂ ኤሪትራ ሰስኑ። ኤሪትራ ደቂ ኤሪትራ ሰስኑ። ሲንክ ተሰሚዐ ኸውን ተስፋ ገብር። ኣብቲ መጀመርያ እቲ ኢንትሮዳክሽን ዝዛረቦ ዝነበርኩ ተሰሚዐ ዶ ወላ ኣብ ስቴሮ ሚክስ እየ ነይረ ኢኖ? ተሰሚዐ። ኦኬ፣ ታንክ ዩ። ወጠባ ሬዲ ኣለኻ ዶ ወጠባ? ኦኬ፣ ወስ በርክነ። ኦኬ፣ ኣሎ። ስለዚ ሎሚ ሓድሽ ፕሮግራም ኢና ንጅምሮ ዘለና፣ ይኣክል ዝብል ወይ ኢናፍ። ንወጠባ ኣነ ክገድፈሉ እዩ። ንምንታይ እዛ መሪፅና? ፓርት 1 እዩ ማለት እዩ። ኣብቲ መጀመርያ ጥፍኣት ወያነ ን14 ክፋል ከድና ነና። ካብኡ መልእኽቲ ኣለኒ ዝብል ንወያነ ዝገበርና ንሓደ 18 9 ክፋል ኢና ጌርና ማለት እዩ። ስለዚ ወያነ ጠፍኣሉ እዋን እዩ ሕጂ። ወያነ ዳርጋ ጠፊኡ እውን ክንዛረበሉ እውን ብዙሕ ኣይንኽእልን ኢና፣ ግን ሓድሽ ፕሮግራም ኢና ኣምፂና ዘለና። ምናልባት ኣብ ፌስቡክ ዘለኹም ትከታተሉና ትሰምዑና ዘለኹም፣ ሹ ንሓሙሽተ ሰሙን ገለ ጠፊእና ነርና፣ ርዳእኩም ኾኑ። ዋዕላ ነይሩ፣ በዓላ ስለ ዝነበረ ብኡ እዩ እምበር ብካሊእ ጉዳይ ኣይኮነን ማለት እዩ። ከምኡ እውን ኣብዚ ገዛ ኩሎም ዝሳተፉ ከም ዝኾነ ሰብ ናብራ እውን ህይወት ከም ዘለዎም ኣይንረሳዕ ማለት እዩ። እዚ ንሕና ንገብሮ ናይ ሕልና ጉዳይ እዩ። ኩሉ ግዜ ኣብዚ ዝዋሳእ እንነግሮም ኢና። ንሕና ኣብዚ ገንዘብ ንገብረሉ የብልና፣ ንኽፈለሉ የለን። ኣድሚናትና ይኹኑ ካድሬታት ሃገርናን ህዝብና ስለ ንፈቱ ኢና ንገብሮ እምበር ንኻልእ ንኸይመስለና ማለት እዩ። ኣብዚ ንሕና ንኸስበሉ ነገር የብልናን ማለት። ስለዚ ብገንዘብና ኢና ኩሉ እውን ንገብሮ፣ ግዜና እውን ከምኡ። ስለዚ ብኸምኡ ንርኣዮ። ስለዚ ነቲኦም ኣብዚ እውን መፂኦም ንዓና ዘምህሩና ከም በዓል ወጠባ ኮኑ ካልኦት ኣለውና፣ በዓል ሮምለ፣ ኩሎም እቶም ካድሬታት ኩሉ ግዜ ቴንኪዩ እናበልና ኢና ንኸይድ። ስለዚ ቴንኪዩ ወጠባ፣ ማይክ ንዓኻ። ካብቲኦም መምህራንና ወጠባ፣ ማይክ ንዓኻ ገድፈልካ። ወጠባ ኣለኻ ዶ? ድሕሪ ሰማዕ። ቴንኪዩ። ክንላመድ ኣባ እዛ ማይክ ኣተሓሕዛ። ወይ ተጣፊእና ቀኒና ከምቲ ሪምና ዝበሎ፣ ኩልኹም ኣባላት ናይ ሩም፣ ኣባላት ናይ ፌስቡክ፣ ከምኡውን ኩልኹም ዜጋታት ኤርትራውያን፣ ከመይ ቀኒኹም? ከምቲ ሪምና ዝበሎ ብዙሕ መደባት ነይሩ። እዚ ናይ መገሻ ንዓዲ ዝኸዱ ብዙሓት ነይሮም። ኦፍ ኮርስ ኣብዚ ናይ ፌስቲቫል ድማ ከም በዓል ሮምለ ዝኣመሰሉ ከማን ርኢናዮም፣ በዓል ሪምና እውን ርኢናዮም። ዳርጋ ብኣካል ተራኸብና፣ ግን ኣይ ሆፕ ኣብ ዝመጽእ ግዜ እውን ንተሓወስ ይግበረና ማለት እየ። ምክንያቱ እቲ ሰዓት እውን ይኣክል ስለ ዘሎ፣ ሶ ቢዚ ነይሩ እቲ ህዝቢ ኣብ መገሻ፣ ኣብ ዕረፍቲ፣ ብገለ ናይ ሳመር ነገር። ሕጂ ናብታ ገዛና ተመሊስና ኣለና። ሰብ ከካብቲ ዝገሾ ተመሊሱ ኣሎ። እቶም ዘይገሽና ከዓኒ ክንጽበየኩም ቀኒና። እንቋዕ ደሓን መጻኹም። ናይ ሎሚ መደብና ኦልሞስት እንታይ እዩ? ሕጂስ ኩሉ ግዜ ኣብ ናይ ፖለቲካ ዓለም ቁማር ትጻወት እንዲኻ። ብዙሕ ግዜ ሰብ ቁማር ክጻወት ከሎስ ብዙሕ ነገር እዩ ድርክስ፣ ከምቲ ቋንቋና ማለት ሲ ቁማር ክጻወት ከሎ ይጻወት እዩ። ዋላ ወርቂ ትሕዝ፣ ንብረቱ ሸይጥ፣ ማኪንኡ፣ ጥሪቱ፣ ሃብቱ፣ መሬቱ፣ ርስቱ እንዳቦኡ ዝወረሶ፣ ዋላ ናይ ዓለይቱ ብምሉኡ ቁማር ሸይጥ እዩ ዝጻወት። ኣብ መጨረሻ ባዶ ምስ ተረፈ ግን ክሓስብ ናይ ግድን እዩ ማለት፣ ጥርሑ ምስ ተረፈ፣ ጥርሑ ዘውደቆ ምኽንያት ክሓስብ ናይ ግድን ኣሎ። ሕጂ ኣብ ከምኡ መድረኽ ዝበጽሓና ይመስለኒ ከዓ ደይ ሓቂ ንሱ እዩ። ሕጂ ኣብዚ ፖለቲካ ዓለም ከዓ ብዙሕ ግዜ ፖለቲካ ማለት ሲ ከምቲ ንፈልጦ እዚ ናይ ቁማር ጸወታ ዓይነት እዩ ትካየዳ ኣብ ዝኾነ ዓለም ማለት እዩ። ብፍላይ ኣብዚ ናይ ኣፍሪቃ ኣብ ከባቢና ንሪኦ ናይ ፖለቲካ ኣቃውማ ናይቶም ፖለቲከኛታት ዳርጋ ሓውሲ ዓመፅን ሓሶትን እዩ መብዛሕትኡ። ኣብኡ እንዳእተኻ ነቲ ሰብ እንዳታለልካ ትገብሮ፣ ንስልጣን ክትብል፣ ንኻልእ ረብሓታት ክትብል ትገብሮ ነገር ኣሎ። ንሕና ግን ፍሉይ ደብሎ ነገር ኣሎ። እዚ ናይ ኤርትራ ጉዳይ ንነዊሕ ግዜ ዝኸደ ቁማር ስለ ዝኾነ፣ እዚ ቁማር እዚ ኣብ ተወሰነ ግዜ ክግታእ ኣለዎ። ምክንያቱ ኣይ ቲንክ ሕጂ ህዝቢ ኤርትራ ብግቡእ የዕሚቑ ነቶም ጸላእቱ ፈሊጥዎም ጥራይ ዘይኮነ ኣለልይዎም ኣሎ። ንምንታይ ረብሓ ከ እሰርሑ ከም ዘለዉ ብግቡእ ዝፈለጠሉ፣ ኣብ ዘይደናገረሉ ሰዓት በጺሕና ኣለና ክብል እኽእል እየ ኣነ። እዚ ኣፈይ መሊአ ብድፍረት ዝዛረበሉ እዩ። ምክንያቱ ዝሓለፈ 20 ዓመት፣ ብፍላይ ኣብ ውሽጢ 18 ዓመት ኣብ ልዕሊ ሃገርናን ህዝብናን፣ ብፍላይ ኣብ ልዕሊ እቲ መንእሰይ ክግበር ዝጸንሐ ሸርሕታት ብምሉኡ እንታይ ምዃኑ ኣብዚ ህዝቢ ዝተሰወረ ኣይኮነን፣ ካብቲ መንእሰይ ዝተሰወረ ኣይኮነን። ግን ንገለገለ ሰባት ምድንጋራት ይፈጥር ነይሩ። ኣዝዮም ውሑዳት ሰባት፣ እቲ ዝበዝሕ ሰብ ግን ዋላ ኣብ ጎኒ ሃገሩን መንግስቱን ይሃሉ ደኣ እምበር፣ ገለገለ እውን ከምዚ ምስ ዝዓመረ ጓይላ ዝበሃል ኣማዕዲኻ ምጽባይ ወይ ተዝግብ ተስቅጥ ዓይነት ኣካይዳ ዝኸዱ ዜጋታት እውን ነይሮምና እዮም። ብሓቂ ክንዛረብ እንድሕር ደሊና ማለት እዩ። ኮይኑ ተሪፉ ግን ናይዚ ኩሉ እኩብ ድምር እዚ መንእሰይ እዚ፣ እዚ ህዝቢ እዚ ሳላ ንስኑ ነኺሱ ዝመከተ፣ ኣነ ናይ ብሓቂ ዮሃና ጥራይ ዘይኮነ ካልእ ናይ ዮሃና መግለጺ እንተዝህሉ ነይሩ ንህዝቢ ኤርትራ ካልእ ምጎሳ መድለዩ እቲ ህዝቢ። ምኽንያቱ ዝሓለፈ መከራ ጸገም ቀሊል ኣይኮነን። ምናልባት ከምዚ ኢልካ ስቕ ኢልካ ኣብ ከምዚ ተራኺብካ ክትዛረብ ከለኻ እንድሕር ተመሊስና ከም ሰብ ክንሓስብ ኮይንና ማለትሲ ኣብ ዝሓለፉ ግዜ 18 ኣብ ልዕሊ እቲ ህዝቢ፣ ሕጂ ኣብ ልዕሊ እቶም ገለገለ ዘይኮነስ ኣብ ልዕሊ ህዝቢ ብፍላይ ዝወረደ ኣደራዕ፣ ኣብ ልዕሊ እዚ መንእሰይ ብፍላይ ንመንእሰይ ዘተኮረ ኣደራዕ ብምሉእ እንተ ደኣ ንድሕሪት ተመልኪትና ደማሚርና እንተ ደኣ ርኢናዮም፣ ነዛ ሃገር እዚኣ ነዚ ህዝቢ እዚ ንምዕናውን ንምብትታንን ሓድነቱ ፋሕ ንምባልን ብፍላይ ኣብ ሃገራዊ እምነት ዘለዎ ጽኑዕ መሰረት፣ ነዚ መሰረት እዚ ፍሪስካ ሓደ ብሃገሩ ዘይግደስ፣ እታ ሃገሩ ኮንሰንትሬት ዘይገብር፣ ናይ ባዕሉ ረብሓ ጥራይ ዘቐድም፣ ኣብ ናይ በለጽን ምድንጋርን ዓለም ዝነብር ሕብረተሰብ ንምፍጣር ዝተገብረ ዘይተሃቀነ ሸርሕታት ኣብ ልዕሊ ኤርትራን ኤርትራውያንን መምዘኒ የብሉን፣ መለክዒ የብሉን። ግን ነዚ ኩሉ እዚ በዲሁ ህዝቢ ኤርትራ ኣይረኸበን፣ ኣይጸገበን። እኳ ደኣ ኣዝዩ ኣዝዩ ከርፋሕ ዝኾነ ህይወት እንዳሓለፈ እቲ ህዝቢ ነዚ ሕጂ በጺሕናዮ ዘለና ሓድነቱ ኣውሒሱ ኣብ ጎድኑ መንግስቱን ሃገሩን ብግቡእ ጸላእቱ ኣለልዩ ሃገሩ ናቱ ከም ትኸውን ምግባሩ ኣነ ኣዝየ ኣዝየ ብጣዕሚ እየ ዝገርመኒ። ይገርመኒ ኢኻ፣ ከምኡ ዓይነት ህዝቢ የለን ኣብዚ ዓለም። እዚ ኩሉ ግዜ ዝብሎ ስለምንታይ ኤርትራዊ ኮይነ ዘይኮንኩ ወይ ከምዚ ቁስሊ ሓቢኤ ክዛረብ ዘይኮንኩስ ብተግባር ተተግበረ ስለ ዝኾነ ንኤርትራዊ፣ ብፍላይ ንኤርትራውያን ዮሃና ክብሎም ይደሊ። ምናልባት እታ ዮሃና ትብል ቃል ካልእ ኣዝዩ ካብኡ ንላዕሊ ዓሚቕካ ክትገልጾ ቃል ነይሩ እንተዝኸውን ምተጠቐምኩ ነይረ። ግን ኣብ ዮሃና እንብለሉ መድረኽ በጺሕና ኣለና። ምናልባት ሕጂ ኣብቲ ናይ መጨረሻ ናይ ጸላእትና ሓመድ ድበ ኣይበጻሕናን ንኸውን፣ ግን ኦልሞስት ንጸላእትና ሓመድ እንደብየሉ ኣብቲ ናይ መጀመርያ ምዕራፍ ከም ዘለና ግን ብግቡእ ክንርዳእ ኣለና። ምኽንያቱ ጸላእትና ኣብዚ እዋን እዚ ንባዕሎም ህልውናኦም ኣጥፊኦም ክገብሩሉ ኣብ ዘይክእሉ ወይ ምግባር ጥራይ ዘይኮነ እታ ምዝራብ ትበሃል ብፍጥረት ዝተዋህበቶም መሰል ከማን ብግቡእ ክጥቀሙላ ኣብ ዘይክእሉሉ ደረጃ በጺሖም ኣለዉ። እዚ ሳላ ጽንዓት ህዝብን ምክልኻልን መንግስትን ኤርትራ ዝገበርዎ ጻዕሪ ምዃኑ ክንፈልጥ ክንክእል ኣለና። ሶ ዮሃና፣ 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 ሚልዮናት ግዜ ዮሃና ንህዝቢ ኤርትራ፣ ብፍላይ ነዚ መንእሰይ ንጸላእቱ ኣለልዩ ኣብ ዝኸደ ከይዱ ካብ ሃገራዊ መስመሩ ከይተዛነፈ ብግቡእ ንጸላእቱ ተመልኪቱ ግቡእ መልሲ ብምሃቡ ኣነ የቐንየልና ክብሎ ይደሊ። ሕጂ እውን ከይተዛነየ እቲ መንእሰይ ብሽም ዝተፈላለየ ዘመናዊ ፖለቲካዊ ቃላት እንዳተጠቐሙ ኣብ ልዕሊ ህዝብታት ምትፍናን ንምፍጣርን ኣንጻር ሓድነት ህዝቢ ኤርትራን ንክሰርሑ ዝሓስቡ ሕጂ እውን ናይ ኣማውትና ዝዓይነት ኣካይዳ ከም ዘሎ ተረዲኡ፣ ኤርትራ ስለምንታይ ኢኻ ክትሕልዋ ትኽእል? ንምንታይ ረብሓኸ? ነዚአን ብግቡእ እንተ ደኣ ተረዲእዎ እቲ መንእሰይ ነቲ ክገብሮ ዝደሊ ኩሉ እቲ ሃገራዊ ዕማም ቀሳ ኢሉ ምስ መንግስቱን ህዝብን ተረዳዲኡ ክልውጦ ዝኽእል ነገር ኣሎ፣ ክሰርሖ ዝኽእል ነገር ኣሎ፣ ከልምዖ ዝኽእል ነገር ኣሎ። ብፍላይ እቲ ኣብቲ ሃገር ክግበር እንደልዮ ነገር ብምሉእ ብናይ ሓባር ስራሕ እዩ ዝግበር። ንመንግስቲ ዝግደፍ ኣይኮነ፣ ንሓለፍቲ መንግስቲ ዝግደፍ ኣይኮነ፣ ወይ ንኣመሓደርቲ ዝግደፍ ኣይኮነ። ነፍሲ ወከፍ ንኩሉ ኤርትራዊ ዝምልከት ጉዳይ እዩ። ምናልባት እቶም ሹመኛታት ኣብ ቦታ ስልጣን ዘለዉ ሰባት ከም ጎሊሖም ዝረኣዩ፣ ከምዚ ሪፕሬዘንታቲቭ ንብሎ ዓይነት ኮይኖም ክኾኑ ይኽእሉ፣ ግን ኣብ ምህናጽ ሃገር ኤርትራን ኣብ ምህናጽ ፖለቲካዊ ዕዮ ገዛ ናይ ኤርትራን ንኩሉ ኤርትራዊ ዝምልከት እምበር ንሓደን ንክልተን ሰባት ዝምልከት ከም ዘይኮነ ተረዲእና፣ ሕጂ እውን ሸጥ መዓንጣና ሓድነትና እዩ ዘዋጸና። ሓድነትና ሕሊፍና እንተ ደኣ ሂብና ኣብ ሓደጋ ክንወድቕ ስለ እንኽእል፣ ነዚ ኩሉ ተጻብኦታት እውን ዝመከትናሉ እቲ ቀንዲ መሳርሒ እቲ ሓድነት ስለ ዝኾነ ሕጂ እውን ኣብኡ ክንጸንዕ ከም ዘለና እየ ዝላቦ ማለት እዩ። ካልእ ኣብቲ ፕሮግራመይ ክኣቱ። ሕጂ ብዙሕ ግዜ እዚ ፕሮግራም ዳርጋ ንነዊሕ ግዜ ንወስዶ ንኸውን፣ ግን ብኸመይ ኣገባብ እቲ ዝሓለፈ ግዜ ደጋጊምና ክንርኢ ንደሊ። ስለምንታይ እዮም እዞም ሰባት እዚኣቶም እዚ ተቃውሞ ዝበሃል፣ ኣነ ብዙሕ ግዜ ወያነ ኣሎ ኢልካ ክትዛረብ ኣይትኽእልን ኢኻ። ምኽንያቱ ሕጂ ንወያነ ሓደ ነገር ከይገብር፣ ወያነ ሓደ ነገር ከየጉድለልካ ወይ ሓደ ነገር ከየጥፍኣልካ ኢልካ ኣንጻር ወያነ ትገብሮ ምርብራብ ዘለዎ ኣይመስለንን። ምኽንያቱ ወያነ ዘብቅዐ ሓይሊ እዩ፣ ከም ሓይሊ ወይ ከም መንግስቲ ኣብ ክገብረሉ ዝኽእል ደረጃ ኣይኮነን ዘሎ። ስለዚ ዳርጋ እዚ ሕጂ መን እዮም እዞም ሰባት እዚኣቶም? ትማሊ ትማሊ ናይ ባዕሎም ታሪኽ ኣለዎም፣ ሕማቑን ጽቡቕን ኣብ ሰውራ ኤርትራ። እቲ ቀዳማይ መልክዕ ኣብ ውሽጢ ሰውራ ዝነበሮም ጌጋታት ኩልና ከም ንፈልጦ ክሳብ ሕድሕድ ኲናት ዝኸደ ዓይነት ጸገማት ተፈጢሩ፣ ኣብ መጨረሻ ኣብቲ ውሽጢ ሰውራ እተወሰደ ስጉምቲ ድማ እቲ ሓቀኛ እንብሎ ሰውራዊ ዕላማ ዝሓዘ፣ ሓድነት ዝሓዘለ፣ ኣብ መንጎ ህዝብታት ምርድዳእን ምትሕብባርን፣ ኩሉ ሓይልታቱ ወይ ዓቕምታቱ ኣብ ሓደ ኣወሃሂዱ ንሃገራዊ ጥምረትን ሓድነትን ዝተቓለሰ ውድብ ስዒሩ ናጽነት ኣረጋጊጹ። ድሕሪ እዞም ተቃወምቲ እንብሎም ዘለና እቲ ቀዳማይ ታሪኾም ንግደፎም፣ ምኽንያቱ ታሪኽና ስለ ዝኾነ ናይ ኩልና፣ ኣብቲ ቀዳማይ ምዕራፍ ዝገበርዎ ጌጋ ተሰኪሞም ነናብ ዝኸድዎ ከይዶም እዮም፣ ኩልና ከም ንፈልጦ ማለት እዩ። ድሒሩ ዝመጸ ምዕባለታት እዚ ኣብ ካልኣይ ምዕራፍ ንሰርዖ ኩሉ ግዜ፣ ድሕሪ ናጽነት ኤርትራ ወይ ሃገርና ከም ሓደ ሃገር ኣብ ዝቆመትሉ ግዜ ምዕራባውያን ሓይልታት እዛ ሃገር እዚኣ ብግቡእ ንኸይትሰርርን፣ ብፍላይ እዛ ሃገር እዚኣ እንተ ደኣ ኣብቲ እቲ ቀንዲ ሚስጥር ናይዞም ጸላእትና ንሓደ ከም ኤርትራ ዝኣመሰለ እሞ ከም መንግስቲ ክቕጽል ዘይትደልዮ ወይ ከም ሃገር ክቕጽል ዘይትደልዮ፣ ምኽንያት ናይዚ ዘይምቕጻል ዘይምድላይካ ድማ ብዝተፈላለየ ናትካ ረብሓ ገምጊምካ ነዚ ሃገር እዚ ከመይ ተዳኽም፣ እቲ ናይ መጀመርያ ዕላማ ናይ ጸላእትና ንሱ። ጸላእትና እንብሎ ምናልባት ኩሉ ግዜ ከምዚ ናይ ህልኽ ቃላት እንዳተጠቐምና ወያነ፣ ወያነ፣ ወያነ ንብል ኮይንና እምበር፣ ኪኖ ወያነ ናይ ኤርትራ ጸላእቲ፣ ወያነ ዓቕሚ ሃልይዎ ንኤርትራ ጸላእ ክኸውን ኣይክእልን እዩ። ምናልባት ወያነ ተላኣኺ ክኸውን ይኽእል፣ ወያነ ኣገልጋሊ ክኸውን ይኽእል፣ ወያነ ግበር ዝበልዎ ናይቶም ኣኸደምቱ ክገብር ይመጽእ ይኸውን ከምቲ ዝረኣናዮ። ግን ካብዞም ሕጂ ኣኸደምቲ ናይ ወያነ ብዘይ ናታቶም ትእዛዝ ወይ ብነጻ ፖለቲካዊ መስመርን ብነጻ ናቱ ኣተሓሳስባን ውሳነን ወያነ ከም ወያነ ንኤርትራ ክወርር ኣይኮነን፣ ኣንጻር ህዝባዊ ግንባር ደው ክብል ኣይኮነን። ብመሰረቱ እውን ኣይምሓሰቦን። ግን ከምቲ ኩሉ እንፈልጦ እቶም ታሪኻውያን ጸላእትና ከም ሃገር ንኸይንቐውም ኩሉ ግዜ በብታሪኹ ተጻባእቲ ኮይኖም ንህዝቢ ኤርትራ ልዑል ዋጋ ከኽፍልዎ ዝጸንሑ እዞም ዓለማውያን ጸላእትና እንብሎም ናታቶም ከዳሚ ኮይኑ ይመጽእ እዩ። ብዝኾነ ግን ንስርዓተ ወያነ ኩሉ ግዜ ምስቲ ዝነበረና ዝምድናን ምስቲ ኣብ ልዕሊ ሰውራ ትግራይ፣ ሰውራ ኤርትራ፣ ህዝቢ ኤርትራ ዝገበሮ ምትሕግጋዝ፣ ምድንጋጽ ጥራይ ዘይኮነ ኣብ ዓወት ንምብጻሕ ዝኸፈሎ መስዋእትነት ንዑ ግምት ብምእታው ኣብ ውሽጥና እተሰምዓና ስምዒታት ኩሉ ግዜ ንወያነ ወያነ ክንብል ንገልጽ፣ ግን ኪኖ ወያነ ጸላኢና ካልኦት እዮም። እቶም ጸላእትና እቲ ቀንዲ ዕላማኦም ዝነበረ ነዛ ውልዶ ሃገር፣ ንእሽተይ ሃገር ከም ግቡእ ብክልተ መሓውራ ደው ከይትብል፣ ብክልተ መሓውራ ደው ኢላ ኣብ ውሽጢ ዘሎ ዓቕምታታ መዝሚዛ ከም ሃገር ንኸይትቐውም፣ ብፍላይ እቲ መንግስታዊ ትካላት ንብሎ፣ እቲ ፖለቲካዊ መሓውራት ንብሎ ውሽጢ ሃገር ዘሎ ብቐንዲ ግዜ በሊዑ ኤርትራ ብዝተፈላለየ ዓቕምታታ ኣማዕቢላ ከም ሃገር ደው ንኸይትብልን ብእዋኑ ነቲ ሃገር ንምቑጻይ እተወስደ ስጉምቲ እዩ ነይሩ። እዚ ብግቡእ ተራእዩ እዩ። እዚ ሓቂ ማለትሲ ስቕ ኢልካ ብግምት ኤርትራዊ ኢልካ ትዛረቦ ዘይኮነስ፣ ብልሳን ኤርትራዊ ዘይኮነስ ብልሳን ካልኦት እውን ተገሊጹ እዩ። እዚ ሓድሽ ነገር ኣይኮነን ንኹልና። ስለዚ ዕላማ ናይዚኣቶም፣ ናይዚ ኩሉ እኩብ ድምር ክግበር ዝጸንሐ እንተ ደኣ ርኢናዮ፣ ነዛ ሃገር እዚኣ ፖለቲካዊ ዕዮ ገዛ ኣብቲ እዋን እቲ ኤርትራ ሓንጺጻቶ ዝነበረት ብዙሕ ፖለቲካዊ ዕዮ ገዛ፣ ልምዓታዊ ስራሕ ናይቲ ሃገር፣ እዚ ናይ ልምዓት ማይክሮ ኢኮኖሚ ፖሊሲ እንብሎ ዝተፈላለዩ ኣብ ውሽጢ ኤርትራ ክግበሩ ከም መንግስቲ ብመብፅዓ ጥራይ ዘይኮነ ብኣዋጅ ደረጃ፣ ካብ ቅዋም ጀሚሩ ብዝተፈላለየ መልክዑ ኤርትራ ከም ሃገር ንክትቀውምን ኣብቲ ከባቢ ርግእትን ሓያልን ብቁጠባ ዝዓበየትን፣ ነቲ ከባቢ እውን ኣርኣያ ክትከውን ትኽእል ሃገር ክትፍጠር ከም ዝኾነ ስለ ዝፈለጡ ብቐሊሉ ነዚ ስርዓት እዚ ወይ ነዚ መንግስቲ እዚ ክትኣልየሉ ትኽእል ሜላ ምድላይ እዩ ነይሩ። እቲ ሓደ ሜላ እንታይ እዩ? በቲ በቶም ከደምቶም ገይሮም ኣብ ልዕሊ እዚ ጽቡቕ ዝገበረ ህዝቢ ኣብ ትማሊ ትማሊ ከም ህዝቢ ኣብ ዘይቁጸርሉ እዋን ፍንፉናት ኣብ ዝነበሩሉ እዋን፣ ኣይኮንኩምን ፍንፉናት ሰባት ኢኹም፣ ንዑ ተቓለሱ ንመሰልኩም፣ ፖለቲካዊ ስልጣን ጨቢጥኩም ድማ ኣብ ውሽጢ ኢትዮጵያ ዘሎ መሰልኩም ኣረጋግጽ ኢሉ ኣብ ጎኖም ደው ንዝበለ ህዝቢ፣ ብመሰረት ኣኸደምቶም ዝሃብዎም መምርሒ ተቐቢሎም ኣብ ልዕሊ ህዝቢ ኤርትራ ወራር ኣካይዶም። እዚ ወራር እዚ ብዝኾነ ይኹን መለክዒ ንወያነ ዘርባሕ ኣይኮነ፣ ንህዝቢ ትግራይ ዘርባሕ ኣይኮነን፣ ዋላ ነታ ኢትዮጵያ እንብላ ገስረጥ ዓባይ ኢትዮጵያ እውን ዝጠቅም ኣይኮነን። ምኽንያቱ ናይ ኤርትራ ታሪኽ ተወዲኡ እዩ። ኤርትራ ምስ ኢትዮጵያ ክህልዋ ዝኽእል ዝምድና ከም ክልተ ጎረባብቲ ሃገራት ተዘይኮይኑ፣ ከምቲ ቅድሚ ሕጂ እንፈልጦ፣ ቀይ ባህራችን ዝበሃል መዝሙር ወይ የፍየል ወጠጢ ዓይነት ኣይኮነን። ስለዚ እዚ ኩሉ ወራራትን ኩናታትን ዝረኣናዮ ምኽንያት ነይርዎ። እቲ ምኽንያት እንታይ እዩ? እዚ መንግስቲ እዚ ከይገበለ ከሎ፣ ብቁጠባ ከይሓየለ ከሎ፣ ነቲ ወጢንዎ ዘሎ ፖለቲካዊ ዕዮ ገዛ፣ ንኣብነት ከም ቅዋም ዝኣመሰሉ ካልኦት ዲሞክራሲያውያን ትካላት ኣብ ውሽጢ ሃገር ከይዕንብቡ ኣብቲ እዋንቲ ተኸፊቶም ምንቅስቃስ ዝጀመሩ፣ እዚ ናይ ነፃ ጋዜጣ፣ ካልኦት ናይ ዲሞክራሲያዊ ምንቅስቃሳት ኣብ ውሽጢ ኤርትራ ነዚኣቶም ብእዋኑ ክቁፀዩ ኣለዎም። ምኽንያቱ እዚኦም ኤክሰርሳይዝ ገይሮም ኣብ ዝለዓለ ደረጃ እንድሕር በፂሖም፣ እዚ መንግስቲ እዚ ሃገር እዚ ኣብ ክንመልሰሉ ዘይንኽእል ደረጃ ክንበፅሕ ኢና ተባሂሉ፣ ንኤርትራ ብቐሊሉ እዚ ኩሉ እዚ ዝሓንፀፀቶ ንኽትግብር ኣብ ትንቀሳቐሰሉ እዋን ዘሎ ዓቕምታታ ኣሰሊፋ፣ በቲ ሓደ ወገን ሃገራዊ ኣገልግሎት፣ በቲ ሓደ ወገን፣ ኣብ ደገን ኣብ ውሽጥን ዝርከብ ዓቕማ ብምሉእ ኣዋሂዳ ንሃገራዊ ልምዓት ኣብ ትብገሰሉ እዋን፣ ብዝኾነ ይኹን ኤርትራዊ ክሕሰብ ዘይክእል ወይ ክዝከር ዘይክእል፣ ኩናት ወራር ኣብ ልዕሊ ኤርትራ ተኻይዱ ምኽንያት ኣይነበረን። ስለዚ እቲ ኩናት እዛ እንብላ ዘለና ምኽንያት ንምርካብ ተዘይኮይኑ፣ ናይ ብሓቂ ተጋሩ ባድመ ናቶም ኮይኑ ወይ ዓዲ ምሩግ ናቶም ኮይኑ ወይ ካልእ ናቶም ኮይኑ፣ ብሕጋዊ መንገዲ እውን እንተኾነ ክሌም ገይሮም ነዚ ንብረት እዚ ወይ ነዚ መሬት እዚ ክቆፃፀርዎ ከም ዘይክእሉ ይፈልጡ እዮም። ዝሕለም እውን ኣይኮነን፣ ግን ምኽንያት ናቶም፣ ኣኸደምቶም ንዝህብዎም ገንዘብ ንክቕበሉ ጥራይ ብዋጋ ተገዚኦም ወይ ብዓይነት ተገዚኦም ብገንዘብ ተገዚኦም ኣብ ልዕሊ እቲ ፈታዊኦም ኣብ ሽግሮም ዝወዓለ ኣብ መሬቶም ከይዱ ዝወደቐ ንመሰሎም ዝተቓለሰ ካብታ ዘይብሉ ኣካፊሉ ዘዐንገለን ዘቃለሰን ኣብዚ ሕጂ በፂሖሞ ዘለዉ መስተርሆት ንኽበፅሑ ዝገበረ ህዝቢ ብድሕሪት ክወግእዎ ተረኺቦም። እዚ ምኽንያት እዚ ኩልና ኤርትራውያን ክንርድኦ ዝግባኣና ነገር ኣሎ። ምናልባት ንዓና ከምቲ ዓንተወይ ዝገለፅክዎ ሓደ ፈታዊየይ ትብሎ ሰብ ክጠልመካ ከሎ ዝስምዓካ ዓይነት እንተዘይኮይኑ ስርዓት ወያነ ንኤርትራ ጸላኢ ኮይኑ ኣይፈልጥን እዩ፣ ክኸውን እውን ኣይክእልን እዩ፣ ዓቕሚ እውን የብሉን። እዚ እንታይ ማለት እየ? ኣብ ፖለቲካዊ ትንተና ጸላኢ ኣይኮነን ማለት ዘይኮንኩ፣ ጸላኢ ንክኸውን ወያነ ዓቕሚ ይብሉን። ብመሰረቱ ወያነ ንኤርትራ ጸላኢ ኮይኑስ ኣብ ውሽጢ ኤርትራ ዝግበር ምንቅስቃሳት ክዓግትን ደው ከብልን፣ ናብ ረብሑ ክቕይር ዝኽእል ዓቕሚ ኣይኮነን፣ ዓቕሚ ሃልይዎ ኣይኮነን። እዚ ብብዙሕ ነገራት ክንገልጽ ንኽእል ኢና። ንኣብነት ወያነ እሞ ዓቕሚ ነይርዎ እንተዝኸውን፣ ምስዚ ኩሉ ዓለማዊ ሓገዝን ድጋፍን ኣብ ልዕሊኡ ዝተዋህቦ ናይ ዓይነት፣ ናይ ሞራል፣ ኣዝዮም ዘመናውያን ዝኾኑ ናይ ስለላ መርበባት ዘለዎም፣ ብደገን ብውሽጥን ኣብ ልዕሊ ኤርትራ ዝዝንብዩ፣ ብምሉእ እዚታት ሓገዝ ተገይሩሉ ከማን ኣብ ልዕሊ ኤርትራ፣ ክሳዱ ከቕንዖ ዝኽእል ዓወታት ኣየመዝገበን። ስለምንታይ እንተ ኢልና ዓቕሚ ስለ ዘይብሉ ጥራይ። ስለዚ እቶም ለኣኽቱ እውን፣ ኣይፈለጥዎን ንወያነ፣ ቁጽሪ ህዝቢ ኢትዮጵያ ጥራይ ሪኦም ወያነ ኣብ ኤርትራ እዚ ዓይነት ለውጢ ከምጸልና ኢሎም፣ ብምልኣኾም ንወያነ ብግቡእ ኣይተረድእዎምን እየ ዝብል። እዚ ኸኣ ድኽመት ናታቶም እዩ። ምኽንያቱ ወያነ ክገብር ዝኽእል ዓቕሚ ከም ዘይብሉ እዚ ሕጂ ንሪኦ ዘለና ኩነታት ናይ ወያነ ብግቡእ የረድኣና እዩ። ስለዚ ወያነ ኣብዚ ገዲፍና እዞም ንሕና ተቃወምቲ ንብሎም ወይ ከምቲ ዓንተወይ ዝበልኩም ኣብ ቀዳማይ፣ ካልኣይ፣ ሳልሳይ ምዕራፍ ኣብ ታሪኽ ህዝቢ ኤርትራ ፈላሊና ንሪኦም። ኣነ ብደረጃ እቲ መሪሕነት ዝበሃል እየ ዝርኢ፣ ካልኦት ከምዚ ከማይ ዝነበርኩዎም ሰባት ከክንዲ ጻጸ ዝኾኑ ሎኽሎኽ ዝብሉ ሰባት ኣለዉ። ግን እዚኣቶም ንጎኒ ገዲፍና፣ እዚኣቶም ኩሉ ግዜ እቲ ኣፍ ደገ እንተተኸፍተ ዝኣትዉ፣ ኣፍ ደገ እንተተዓጽወ ኣብ ደገ ዝሓድሩ እዮም፣ ዓቕሚ ዘለዎም ኣይኮኑን። ምኽንያቱ ካልእ መእተዊ ክፍትሹ ዝኽእል ዓቕምታት እውን የብሎምን። ስለዚ እዚኦም ንጎኒ ገዲፍና፣ ግን እቶም ቀንዲ ነዚ ጉዳይ እዚ ክገብሩ ዝጸንሑ ሰባት፣ ኤርትራ ናብ ዋጋ ዕዳጋ ከውድቕዋ ዝጸንሑ ሰባት፣ ህዝቢ ኤርትራ እንተተኻኣለ በውራጃ ክውደብ፣ ብሃይማኖት ክውደብ፣ ኣብ ኤርትራ እቲ ብባህልን ብልምድን ብግስርጥና ወይ ብነውሪ ዝፍለጥ ባህልታት ናይ ምዕራባውያን ኣብ ውሽጢ ኤርትራ ንኽሰርጽ፣ ብፍላይ መንእሰይ ኤርትራ ኣብ ሃገራዊ ፍቕሪ ሓድነቱን ኣብ ኤርትራውነቱን ኣብ ኤርትራዊ ፍቕሪ ዘለዎ ንኽልሕልሕ ዝገብርዎ ዝነበሩ ምንቅስቓሳት ብምሉኡ እዚ ርኢናዮ ኢና። ስለዚ እዚ ኣዝዩ እቲ ምሓራ መረን የለቀቀ ዝብልዎ መጠኑ ዝሓለፎ፣ ኣብ ልዕሊ ሓንቲ ሃገር ወይ ሉዓላዊት ሃገር ክግበር ዘይግብኦ እሞ ኸዓ ብደቂ ዜጋ፣ ብደቂ ዜጋ፣ ብደቂ ሃገር፣ ደቂ ኣባት ኢና ዝብሉ ክገብርዎ ዘይግብኦ ኣብቲ ቀዳማይ ምዕራፍ ታሪፍኹም እውን ይሕመቕ ይጸብቕ፣ ኩነታት ናይ ኣብቲ ቃልሲ ብዙሕ ተመክሮ ዘለዎም ብህዝቢ ኤርትራ እውን ደሓን ሽም ኣጥርዮም ዝጸንሑ ሰባት ክፍጸም ክትርኢ ከለኻ ኣዝዩ ዘሕዝን እዩ። ስለዚ ቀሊል ኣይነበረን። ኣነ ክሪኦ ከለኹ ምናልባት ኣብዚ እዋን እዚ ምናልባት ኣብዚ መስከረም ሪኢኹሞ ትኾኑ፣ መስከረም ኣውሒዱ ምጽእዎ ኣሎ። እዚ ከባቢ 38 ዝኾና ፖለቲካውን ሰልፍታት፣ ኣዝዩ ዘሕዝን ዝገርም ነገር፣ ኣብ ሓደ 4 ሚልዮን ክትውክል ዘይትኽእል ህዝቢ፣ ወይ ክበጽሕ 5 ሚልዮን እንተበጽሐ ህዝቢ ኤርትራ፣ ብመሰረቱ ተመጣጣኒ ዝኾነ ፖለቲካዊ ኣሰላልፋ ዘለዎም ሰባት ነንሕድሕዶም ዘይተኣማመኑ፣ ብፍላይ ከምዛ ኩሉ ግዜ ድብሎ በውራጃ ብዓሌት ነንሕድሕዶም ዝተፈራርሁ ዝተጓጃጀሉ ሰባት፣ ወግሐ ጸብሐ ፖለቲካዊ ሰልፍታት ከም ናይ ንግዲ ሊቸንሳ እንዳውፁ ኣብ ልዕሊ ህዝብን ኤርትራን ብፍላይ ኣብ ልዕሊ እቲ መንእሰይ ከካይድዎ ዝጸንሑ ቃጻ ርኢና ኣለና። እዚ ግን ይኣክል ክንብል ክኽእል ኣለና። ምኽንያቱ ይኣክል ክብል ክኽእል ኣለዎ እቲ መንእሰይ። ክሳብ ሕጂ ንግዲ ክካየድ ጸኒሑ እዩ። ክሳብ ሕጂ ስርቂ ክካየድ ጸኒሑ እዩ። ክሳብ ሕጂ ነቲ ሃገር ኣብ ዋጋ ዕዳጋ ክግበር ጸኒሑ እዩ። ኤርትራ ግን ነዚ ኩሉ ታሪክ እዚ ህዝቢ ኤርትራ ብፍላይ ነቲ ኣብ ርእሲኡ ዝጸንሐ ኣደራዕን መከራን ስኑ ነኺሱ ተጸሚሙ ክሳብ ዝሓልፎ እንተዘይኮይኑ እውን ጠፊእዎ ኣይኮነን። ስለዚ ይኣክል ንብለሉ ግዜ ዝበጽሐ ይመስለኒ። ስለዚ እቶም ትማሊ ኣብ ሰውራ ኤርትራ መራሕቲ ሰውራ ኮይንኩም፣ ሕማቕ ይጸብቕ ኣብ ታሪክ ሰውራ ኤርትራ ታሪክ ዝገደፍኩም ሰባት ብክልቲኡ ሸነኽ ኣብ ሕማቕ ኣወንታውን ኣሉታውን፣ ኣብዚ ካልኣይ ምዕራፍ እውን ምስዚ ታሪኻዊ ጸላኢ ናይ ኤርትራ ስርዓት ወያነ ወጊንኩም ምናልባት ኣብቲ ቀዳማይ ምዕራፍ ኣብቲ ዝነበረ ናይ ኲናት ናይ ወራር ኩነታት ሃታ ሃታ ኮይኑ ንኤርትራ ንምእታው ኣስመራ ንምእታው ስልጣን ንምጭባጥ ዝሓሰብኩሞ ሕልሚ እኳ እንተዘይተተግበረ ድሒሩ ኣብዚ ውሽጢ 18 ዓመት ዝተኻየደ ምርብራባት ግን ስርዓት ወያነ ብግቡእ እንታይ ዕላማ ከም ዘለዎን ንምንታይ እዩ ኣኻኺብኩም ከም ዘሎን ንምንታይ ረብሓ እውን የውዕለኩም ከም ዘሎን ብግቡእ ተረዲእኩም ጥራይ ዘይኮነ፣ ብድሕረይ ሳዕሪ ኣይትብቀላ ዝዓይነቱ ፖለቲካዊ መስመር ሒዝኩም ኣብ ልዕሊ እዚ መንእሰይ እዚ ኣብ ልዕሊ ህዝቢ እዚ ትገብርዎ ዘለኹም ሰይጣናዊ ተግባር ግን ክኣክል ክኽእል ኣለዎ። ምኽንያቱ፣ ሎሚ ኩሉ እቲ መንእሰይ ተረዲእዎ እዩ፣ ኩሉ እቲ ህዝቢ ተረዲእዎ እዩ። ኣብ ኤርትራ ጸገም ክህሉ ክእል፣ ጥሜት ክህሉ ክእል፣ ጽጋብ ክህሉ ክእል፣ እዚ ንህዝቢ ኤርትራ ዝምልከት ጉዳይ ግን ሎሚ ህዝቢ ኤርትራ እቶም ትማሊ ደቀይ እዮም ኢሉ ደቁ ከሰልፈሎም ዝጸንሐ መራሕቲ ናይ ሰውራታት ኣብ ዝተፈላለየ መልክዑ ናይ ባዕሎም ታሪክ ዝወነኑ ሰባት ሎሚ ነቲ ታሪኻዊ ጸላኢና ወያነ ጥራይ ዘይኮነ ኣብቲ ዓለማዊ መድረኽ እውን ነዚ መንግስቲ እዚ ፍሪስካ ነዚ ህዝቢ እዚ በታቲንካ፣ ብተፈላለየ ኤትኒካዊ ግሩፕ ከፋፊልካ ብሃይማኖቱን ከፋፊልካ ነንሕድሕዱ ከም ዝዋቃዕ ምግባር ኣብ መጨረሻ ኤርትራ ብፌደራላዊ ስርዓት ከም ትቐውም፣ እዚ ፌደራላዊ ስርዓት ምዕዋጥ ምስ ኣበየ እውን ኣብ ሓደ እዋን ምስዚ ሰሜናዊ ክፋል ናይ ኢትዮጵያ ብትግርኛ ዝዛረብ ወይ ክርስትያናዊ ሓይሊ ዝበሃል ኣብኡ ጸንቢርካ፣ እዞም ንሪኦም ዘለና ሕጂ ናይ ፖለቲካ ወዛላት ወይ ገሳርጥ ዘካይድዎ ዘለዉ ኣብ ልዕሊ ህዝቦም ይኣክል። ምኽንያቱ ኩሉ ግዜ ክኣክል ከሎ ክኣክል ክኽእል ኣለዎ። ኣነ ብወገነይ እቲ ዝገርመኒ ነገር ንሓደ ክመውት ዝተቐረበ ሓይሊ ወይ ሓመድ ድብኡ ዝቐረበ ሓይልስ ምስኡ ኣብቲ ሓመድ ድበ ክትውዕል ወይ ንዕኡ ህልውንኡ ከተረጋግጽ ክትብል ሕጂ እውን ዘይተኣደነ ታሪኻዊ ስሕተት ምፍጻም ጌጋ እዩ። ስለዚ እንታይ እየ ክብል ዝደሊ ኣነ ኩሉ ግዜ እዞም መራሕቲ እዚኣቶም እቶም ዘለዉ ኣለዉ፣ እቶም ብህይወት ዘየለዉ ብሕማምን ብኻልእን ካባና ዝተፈለዩ ካብዛ ዓለም ዝተፈለዩ ሰባት ንዖም ገዲፍካ ነቶም ብህይወት ሕጂ እውን ተስፋ ዘይቆረጹ ጥሮታ ወፂኦም ክንሶም ገና መንእሰያት ድመስሎም እቲ ኣብ ኤርትራ ዘሎ ስልጣን ናይ ብሕቲ ወይ ናይ ውልቆም ገይሮም ዝርእይዎ ስልጣን እቲ ዝለዓለ ስልጣን ዝበሃል ናይቲ ሃገር ናይ ፖለቲካ መወዳደርን ወይ ከዓ ንጨረታ ከቕርብዎ ዝደልዩ ሰባት ይኣክል። ምክንያቱ ህዝቢ ኤርትራ ናይ ዲሞክራሲ ጽምኣት ደይኮነ ኣብዚ እዋን እዚ ህዝቢ ኤርትራ ጸላእቱ ብግቡእ ኣለልዩ ጸላእቱ ብግቡእ ኣንበርኪኹ ንዕኡ ትኾነ ሃገር ኣብ ምፍጣር እዩ ጻዕሪ ይካየድ ስለ ዘሎ እቲ ህዝቢ እዚ ነዚ ህዝቢ እዚ እንተኸኣልኩም በቲ ኣለና ትብልዎ ዓቕምኹም ክትሕግዝዎ እንተዘይከኣልኩም ከዓ እቲ ህዝቢ ኣጋጢምዎ ዘሎ ኣብ ቅድሚኡ ደው ኢሉ ዘሎ ኩነታት በዲሁ ናብቲ ናቱ ዝደልዮ ምዕራፍ ክሳብ ዝበጽሕ መገድኹም ኣጽሪኹም ክትእለይሉ እየ ዝላበወኩም። ስለዚ እቲ ይኣክል ዝበሃል ፕሮግራም ደረጃ ብደረጃ ከነውፅእ ኢና። ብዙሕ ግዜ ዘይተዛረብክዎ ቅድሚ ሕጂ ኣሎ። I think እቲ ሰዓቱ ዝኣኸለ ይመስለኒ። ነፍሲ ወከፍ ኣብቲ እዋን ድሕሪ 1998 ወራር ወያነ ምስ ተረጋገጸ ቤት ጽሕፈቶም ዝኸዱ መራሕቲ ኢና በሃልቲ ሊቃት ናይ ሰውራ ኤርትራ በሃልቲ ወይ ከዓ ተቃወምቲ ኢና በሃልቲ ምስ ወያነ ዝገበርዎ ምሕዝነትን ጥፍኣትን በደላትን ብምሉእ ንዝርዝረሉ ሰዓት እዩ። ቅድሚ ሕጂ ምናልባት ኣብቲ እቲ ዝነበረ ስነ መጎት ኣብ ሓደ ጉዳይ እዩ ነይሩ። እሱ እቲ ዘጋጠማ ጸገም ነቲ ሃገር ፈንጢስካ ሃገራዊ ሓድነትካ ምሕላው እዩ። ኣብዛ መኽባዕቲ እዚኣ ኢና ክንሰርሕ ጸኒሕና። I think ኣብዚ እዋን እዚ ሃገራዊ ሓድነትና ተሓልዩ ዶ ይተሓለወን ብዝኾነ ይኹን መለክዒ ንሪኦ ኣለና። ኣብ ዝተፈላለየ ኣብ ደገ ዝነበረ ምምስማሳትን ምጥርጣራትን ነዚ ኩሉ በዲሁ ህዝቢ ኤርትራ ካብቲ ውሽጢ ወፂዎ ኣትይዎ ዝጸንሐ ወፂኡ ፈንጢሱ ንጸላእቱ ኣብ ጎድኒ ሃገረይን ህዝበይን መንግስተይን ኣለኹ ኢሉ ብግቡእ ዝገለጸሉ ሰዓት ኢና ዘለና። ካልእ ዋላ እቲ ሃገርና በጺሓቶ ዘላ መድረኽ እውን ነዚ ሕጂ ኣፍና መሊእና ንዛረበሉ ዘለና ብግቡእ በጺሓቶ ስለ ዘላ ኣብ ከባቢና እቲ ናይ ምግባር ዓቕማ ልዒሉ ስለ ዘሎ ጸላእትና ናይ ምግባር ዓቕሞም ዘይኮነስ ብህይወት ናይ ምቕጻል ተስፍኦም እንዳተመናመነ ዕድሚኦም እንዳሓጸረ ከይድ ስለ ዘሎ ስለዚ ኣብ ሓደ ሰዊዱ ድወፅእ ከምዚ ዕፉን ዘሪእኻዮ እንዳጫለደ እንዳሸወተ እንዳሸወተ ዝኸይድን ኣብ ከውሒ ዘሪእኻዮ እንዳሓረረ ዝረግፍ ዓይነት ስለ ዘለና ብክልተ ወገን። ስለዚ ነዚ ሕጂ ድስውድ ደሎን ድስውት ደሎን ድጫልድ ደሎን ህዝቢ እቶም ጸላእቱ ብግቡእ እንታይ እዮም ክገብሩ ጸኒሖም፣ መን ኣበየናይ ቦታ እንታይ ገይሩ ዝብል ብቐጻሊ እዚ መድረኽ እዚ ክንዛረበሉ ኢና። ስለዚ ኩልኹም ኤርትራውያን ኣሕዋት ሓድነትኩም ዓቂብኩም ኣብ ዝተፈላለየ መልክዕ ክብዳህ ጸኒሑ እዩ። ዋላ እውን ኣብ መድረኽ መጺኡ ዘይተዛረብ ሰብ ዋላ እውን እቲ ምጥርጣራት ነይርዎ። ንኣብነት ገለገለ ሰባት ከም ንፈልጦ ኣብዚ ናይ ፖለቲካ ሮምለ ኣለኻ ሓደ ግዜ ዛረብ ነይሩ ሮምለ ገሊኣን ኣብ ሓድነታ ትምክት፣ ገሊኣን ከዓ ኣቃወምያ ትብል፣ ገሊኣ ከዓ ኣዝጊባ ኮፍ ድበለት ሰብ ነይራ። እዛ ኣዝጊባ ኮፍ ድበለት ከምዚ ነጋዳይ ኣብ ዝዓመረሉ ከይዱ ዝሕምብስ ከምኡ እዮም ነይሮም። ስለዚ I think ናቶም ሓይሽ ካብቶም ኢዶም ብጨው ተሓፂቦም ኣብ ሕማቕ ተግባራት ተሰለፉ። እቲ ኮይኑ ግን ንሕና ደቂ ሓደ ደንበ ኢና፣ ደቂ ሓደ ሩባ ኢና፣ ደቂ ሓደ ስድራ ኢና፣ ደቂ ሓንቲ ሃገር ኢና። ከምቲ ኩሉ ኣብ ዓለምና ዘሎ ታሪኽ ናይ ዜጋታት ናይ ወለዶታት መን ካበይ ፈለሰ ካበይ ተወለደ ዝበሃል ታሪኽ ከምቲ ኩሉ ኣብ ኣውሮጳ እንሪኦ ሰንሰለት ሓልዩ ፍልሰት ናይ ሰባት ብመሬት ምንቅጥቃጥ፣ ብድርቂ፣ ብውሕጅ፣ ብኩናት ብዝተፈላለየ መልክዑ ካብ ናብ ሰባት ይፈልሱ። ኣብቲ ዝኸድዎ ከባቢ ድማ ስድራ ቤት መስሪቶም፣ ዓዲ ፈጢሮም፣ ተዋሊዶም፣ ህዝቢ ኮይኖም ዝነብሩ። ንሕና እውን ኤርትራውያን ብኸምኡ መልክዕ ዝቖምና ኣብቲ ሃገር እንርከብ ኤርትራውያን ስለ ዝኾንና እዚ ሕጂ ሓድሽ ክልጠፈልና ዝመጽእ ዘሎ ናይዞም ጸላእትና ደይተወደአ ናይ ቁማር መፃወቲ ካርታ ናይ ትግራይ ትግርኝ ዶ ካልእ ካልእ ዓይነት፣ ነዚ እውን ብግቡእ ኣለሊና ስለምንታይ ንመን እዩ ዘርብሕ፣ ንመን እዩ ዘርብሕ እዚ ኣብዚ እዋን እዚ? ንምንታይ ቅድሚ 20 ዓመት ደይበሉና? ንምንታይ ቅድሚ ኩናት ባድመ ወይ ኩናት ባድመ ምስ ተኸፈተ እዞም ናይ ወያነ ናይ ማሌሊት ርእሲ ዘላቶም ንኣሽቱ ኣርኣስ ዘላቶም ናይ ወያነ መራሕቲ ንምንታይ እዮም ኣብቲ እዋን እቲ ኣጋእዝያን ኢና ደይበሉና? ንምንታይ እዮም ቅድሚ 18 ዓመት ትግራይ ትግርኝ ክንገብር ኢና ደሊና ሻዕብያ ከሊኡና ደይበሉና? ንምንታይ ብሓባር፣ ንምንታይ ኣብቲ እዋን እቲ ከምኡ ዘይበልና? ስለምንታይ ኣብዚ እዋን እዚ ይብሉና? ነዚ ክልተ ነገራት እዚ ከነጋናዝብ ኣለና። ምክንያቱ ኩልኹም ከም ትፈልጥዎ እዚ ዕላማ እዚ ናይ ኣማውቱን ዕላማ እዩ። ኣብ መጨረሻ ድፋሕትርካ ፋሕቲርካ ድፀዓርካ ፅዒርካ ክትገብሮ እትኽእል ነገር ከም ዘየለ ምስ ተረዳእካ ነዚ ህዝቢ እዚ ኣማውተኒ ወይ ከዓ መፀግዒ ኩሉና፣ ፅላል ኩሉና፣ ግን ነዚ ፅላል ክኾኖም ዝደልይዎ ህዝቢ ብካልእ ሜላ ሕጂ እውን ክመፅዎ ስለ ዝደለዩ ሓደ ኢና፣ የሕዋት ኢና፣ ነፍቅረኩም ኢና ዝዓይነቱ ኣብ ታሪክ ኤርትራውያን ዘይተኻሕደ ናይ ዝተፈላለየ ዓይነት ኣስማት ቅድሚ 3000 ዓመት፣ ቅድሚ 5000 ዓመታት ዝነበረ ብግእዝ ይኹን ብካልእ ዝተፃሕፈ ዝተወቀረ ገለ ሓወልትታት ዝረኸብዎ ጥቕስታት እንዳምፁ ሓደ ህዝቢ ኢና እንዳበሉ ነዚ ህዝቢ ከደናግሩ ደልዩ ኣለዉ። ንሕና እዚ ኩሉ ዝብልዎ ዘለዉ ንፈልጥ ኢና፣ ከምኡ ከም ዝነበርና፣ ግን ሕጂ ይኮናን። ምክንያቱ ሕጂ ዘይምዃንና ምክንያት ድማ ኤርትራ ብትሽዓተ ብሔረሰብ እትውከል ርእሳ ዝኸኣለት ነፃ ሉዓላዊት ሃገር ከምተን ኩለን ብናይ መግዛእቲ ዝቆማ ነፃ ሃገራት ኣፍሪቃ ዝቆመት ሃገር ስለ ዝኾነት፣ እዚ ሕጂ ዘለናሉ ድማ መበል 10 ክፍለ ዘመን ወይ መበል 6 ክፍለ ዘመን ዘይኮነስ መበል 21 ክፍለ ዘመን ስለ ዝኾነ፣ እዘን ኩለን ኣብ ዓለምና ዘለዋ ሃገራት ኣብዚ ውሽጢ 21 ክፍለ ዘመን ዝኽተልኦ ወይ ዘካይድኦ ፖለቲካዊ ስርርዕ ንኾን ሃገራዊ ኣቃውመአን ኤርትራውን ከምተን ኩለን ኣብዚ 21 ክፍለ ዘመን ዘለዋ ኣብ ዓለምና ቆይመንኦ ዘለዋ ኣቃውማ ከምኡ ዝቆመት ሃገር እያ። ስለዚ ብዝኾነ ይኹን መለክዒ ንመበል 6 ክፍለ ዘመን ይኹን ኣብ ቀዳማይ ክፍለ ዘመን ወይ ቅድሚ ልደተ ክርስቶስ ኢልና ንጠቕሶም ናይ ግእዝ ኣዘራርባታት ናብኡ ዓይነት ከይድና እንቋየቀሉ ንወያነ እዩ ከርብሕ፣ ንኻልእ ዘርብሕ ኣይኮነን። ስለዚ ወያነ፣ ሶሪ፣ ወያነ እታ ናይ መጨረሻ ካርታ እዩ ስሒብዋ። እታ ካርታ ድማ እዛ ናይ ኣግኣዝያን ትብል እያ። ምናልባት ገለገለ ሰባት ይመስለኩም ይኸውን፣ ገለ ውልቀ ሰባት ዝዛረቡ ኣለዉ፣ ተኸፊልዎም ኣሚኖምሉ እውን ኣይኮኑን። ግን ከምቲ ኩሉ ግዜ እንፈልጦ ኣብዚ ናይ 18 ዓመት ናይ ምርብራብ ግዜ ብዙሓት ሰባት ኣስማት እንዳቀያየሩ መፂኦምና እዮም። ብናይ ሰብኣዊ መሰላት ተቃለስቲ ኮይኖም መፂኦምና እዮም። ብናይ ቤተ ክህነት ኣገልገልቲ ኮይኖም መፂኦምና እዮም። ብናይ ሃይማኖት ወከልቲ መሲሎም መፂኦምና እዮም። ካልእ እውን ናይ ፖለቲካ ኣዝዮም ፍሉጣትን ምሁራትን ኮይኖም ነዚ ህዝቢ እዚ ከእምኑ ይኽእሉ ተባሂሎም ተሓርዮም ተኸፊልዎም ዝመፁ ኣለዉ። ንኣብነት ከም በዓል ዶክተር በረኸት ኣብ ሃብተስላሴ፣ ከም በዓል ሕሩይ ተላባይሩ ዝኣመሰሉ ሰባት ነዚ ህዝቢ እዚ ከደናግርዎ ይኽእሉ እዮም። ምክንያቱ ህዝቢ ኤርትራ ካብዞም ሰብ እዚኣቶም ንላዕሊ ኣሎ ኢሉ ብትምህርቲ ይኹን ብዕድመ ብተመክሮ ክኣምነሎም ዝኽእል የለን ተባሂሉ ኣብ ኤርትራ ዘይተገበረ ነገር የለን። ናይ ብሓቂ ዝዛረቦ ዘለኹ ኣነ ብነፃ ኣተሓሳስባ እየ ዝዛረብ። ንዝኾነ ይኹን መንግስቲ ወይ ውድብ ወኪለ ኣይኮንኩን ዝዛረብ። ብዝኾነ ይኹን መንግስቲ ውድብ እውን ንዓይ ወኪሉ ልኢኹ ዝሰደደኒ የብለይን። ከም ወዲ ጣባ፣ ከም ሙሴ ሓራ ኮይነ እየ ዝዛረብ። እዚ ጉዳይ እዚ ብግቡእ ክንርድኦ ክንክእል ኣለና። ንሕና ሃገር ክህልወና ጥራይ ኢና ንደሊ። መንግስታት ክቕፅሉ እዮም ኣብ ኤርትራ። ህዝባዊ ግንባር ጥራይ ዘይኮነ፣ ፕሬዚደንት ኢሳያስ ኣፈወርቂ ዘይኮነ፣ ብዙሓት ኢሳያሳት ክመፁ እዮም፣ ብዙሓት መሓመዳት ክመፁ እዮም፣ ብዙሓት ኢብራሂማት ክመፁ እዮም፣ ብዙሓት ገረ መስቀላት ክመፁ እዮም ኣብ ኤርትራ፣ ንኤርትራ ዝመርሕዋ። ግን እታ ኤርትራ ግን ክትህሉ ክትክእል ኣለዋ። ህዝቢ ኤርትራ ከዓ ክህሉ ክኽእል ኣለዎ። እዚ ወለዶታት እውን ክቕፅል ክኽእል ኣለዎ። ሕቶ ናይ መንግስቲ ሕቶ ኣይኮነን ኣብዚ እዋን እዚ። መን ነቲ ሃገር መራሒ ኣይኮነን እቲ ሕቶ። እቲ ጥምጥም እውን ንሱ ኣይኮነን። ኤርትራ ትሃሉ ዶ ኣይትሃሉ እዩ እቲ ሕቶ። ንኣብነት ንገለ ገለ ለውሃት ከምዚ ኸማይ ኤርትራ ትሃሉ ዶ ኣይትሃሉ እዩ እቲ ሕቶ ክትብሎም ከለኻ ሃገርን ህዝብን ከመይ ጌርካ ከተጥፍኦ ትኽእል ኢሎም ዝሓስቡ ሰባት ኣለዉ። ሃገር ህዝቢ ክጠፍኣሉ ዝኽእል ሜላ እንታይ እዩ? ሓድነቱ ኣብሪስካ፣ ነንሕድሕዱ ኣተፋኒንካ፣ ውዱቕ መንግስትን ውዱቕ ሃገርን እንተ ደኣ ጌርካዮ ብቐሊሉ ክነብረሉ እዩ ወይ ከንብርዎ እዮም ይኽእሉ እዮም ናብ ትብሎም ጎረባብቲ ኢኻ ተጸግዖ። ስለዚ እቲ ምውዳቕ ማለት ንሱ እዩ፣ ምብራስ ማለት ንሱ እዩ፣ ሓድነት ምብትታን ማለት ንሱ ስለ ዝኾነ ክንጥንቀቐሉ ዘለና ንሱ እዩ። ካልእ ወላ ሓንቲ ጸላኢ የብልናን። ህዝቢ ኤርትራ ብሓድነቱ ንኸይቀውም፣ ሓይሉ ንኸይወፅእ፣ ዓቕምታቱ መዝሚዙ ከም ሃገርን ከህዝብን ቀጻልነቱ ንኸየረጋግጽ እዩ ተደልዩ። እዚ እተደልየሉ ምኽንያት ድማ እቶም ምዕራባውያን ንብሎም እቶም ዓበይቲ ጓሓላሉ ጸላእትና ምምጻና ስለ ዘይደለዩ እዮም። ምምጻና ዘይመድለይኦም ምኻድ ድማ ንሕና ንኽድምና ፈቓደኛታት ስለ ዘይኮንና፣ ንሕና ናይ ባዕልና ነጻነት ንእውጅ ስለ ኣብ ዓቕምና ንምርኮስ ስለ ዝኾንና፣ ካልእ ጽልኢ እውን የብልናን ምስኣቶም። ስለዚ እዚ ብግቡእ ተረዲእና ክንከይድ ኣለና ኣሕዋት፣ ብፍላይ እቶም መንእሰያት ኣብ ዝኾነ ይኹን ሕሱር ተግባር ኣብ ዓለም ተገይሩ ዘይፈልጥ። ንኣብነት ኣነ ብዙሕ ምጠቐስኩ ነይረ፣ ግን ሓደ ዲሞክራሲያዊ እየ ድብል ሓይሊ፣ ሕጂ ዲሞክራሲ የለን፣ ፍትሒ የለን፣ ርትዒ የለን፣ ኣብታ ሃገር ነጻነት የለን ኢሉ ዝዛረብ ሰብ መንነቱ ከቃጽል፣ ሓድነቱ ክበታትን፣ ባንዴርኡ ከንድድ፣ ኣብ ልዕሊ ስውኣቱ ዝኾነ ይኹን ኣብዚ ዓለምና እዚ፣ እዘን ብደረጃ መንግስቲ ወይ ብፖለቲካ እንተ ደኣ ንዛረብ ኣለና ኮይንና፣ ከም መንግስታት ከም ሃገራት ተፈላለየን ዝነብራ ዘለዋ ኣብዛ ውሽጢ ፕላኔት ኣብ ዓለምና ዘለዋ ሃገራት ነናይ ባዕለን ታሪክ ኣለወን። ንዕኦም ብዝርድኦም መልክዕ ታሪኾም ኣለዎም። ብኸመይ ይመፁ፣ ብኸመይ ቆይም፣ ነቲ ሃገሮም ብኸመይ ክሕልዎ ጸኒሖም፣ እንታይ መስዋእትነት ከፊሎም፣ ነፍሲ ወከፍ ኣብ ዝኾነ ይኹን ሃገር ዘሎ ነቲ ሃገር ዝተኸፍለ መስዋእትነት ጅግና ናይቲ ሃገር እዩ። ኣለኹ ድየ ማይክ ሪምና? ጅግና ናይቲ ሃገር እዩ። ኣብ ታሪኾም ተሰኒዱ ብግቡእ ታሪኾም ኮይኑ ከዓ ናይቲ ሃገር ስልማትን ታሪኽን ኮይኑ ከዓ ቀጻልነቱ የረጋግጽ ማለት እዩ። ስለዚ በየናይ መለክዒ እዩ ህዝቢ ኤርትራ ንኤርትራ እተኸፈለ ዋጋ፣ ንኤርትራ ምእንቲ ነጻነት እተኸፈለ መስዋእቲ፣ ስንክልና፣ ስደት፣ እዚ ኩሉ ታሪኽ እዚ ታሪኽ ኣይኮነን ተባሂሉ፣ እዚ ኩሉ ታሪኽ እዚ ታሪኽና ኣይኮነን ተባሂሉ፣ ታሪኹ ዝኸሓደ፣ መንነቱ ዝኸሓደ፣ ሓድነቱ ዝኸሓደ፣ ኣነ ኣነ ኣይኮንኩን ድበለ ሰብ ነየንቲ ሃገር ብዛዕባ ዲሞክራሲ ክቃለሰላ ክእል? በቲ ሓደ ወገን ኤርትራ ክትቀውም የብላን፣ ኤርትራ መንነት የብላን። እቲ ኤርትራዊ ዘይኮነስ ኤርትራ ባዕላ መንነት የብላን፣ ኤርትራ ትበሃል ሃገር የላን። እዚ ባንዴራ እዚ ናይ ኤርትራ ኣይኮነን፣ ኤርትራ ትበሃል ሃገር ብጥልያን ዝቖመት እምበር ኤርትራዊ ዝበሃል ዜግነት የለን ኢሎም ኣፎም መሊኦም እንዳተዛረቡ፣ በቲ ሓደ ወገን ቅዋም የለን፣ በቲ ሓደ ወገን ዲሞክራሲ የለን፣ በቲ ሓደ ወገን ዲክታቶር ስርዓት እዩ ዘሎ፣ ነዚ ስርዓት እዚ ክንቅይር ኢና ኢልካ ምዝራብ ምስሉይነት ጥራይ እዩ። ምክንያቱ ነቲ ሃገር ብዓባያ ዘይኣመንካላ፣ ንህላወኣ ብዓባያ ዘይተቐበልካዮ፣ ብዛዕባ ኣብታ ሃገር ክህሉ ዝኽእል ዲሞክራሲያዊ ኣገባብ ወይ ናይ ቅዋም፣ ናይ ፍትሒ፣ ናይ ካልእ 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 ኣሰራርሓ ብኸየናይ መለክዒ ክትዛረብ ትኽእል? ነንሕድሕዱ ተጋራጨው እዩ። በቲ ሓደ ወገን ዲሞክራሲያዊ ለውጢ ከነምጽእ ኢና ይብሉ፣ በቲ ሓደ ወገን ኤርትራ ትበሃል ሃገር እውን ኣይነበረትን፣ ኣይታሪኽናን እዩ። እዚ ተኸፊሉ ትብልዎ ዘለኹም መስዋእትነት፣ ወዲቖም ትብሉ፣ ንሓደ ሰብ ዝወደቑ ሸፋት እዮም ተባሂሎም ክግለጹ ጸኒሖም እዮም። መንነቱ፣ ታሪኹ፣ ነብሱ ዝኸሓደ ሰብ፣ ንነብሱ ዝኸሓደ ሰብ ኣብ ገዝኡ ለውጢ ከምጽእ ኣይክእልን እዩ። ኣብታ መንበር ገዝኡ፣ ኣብታ ቤተሰቡ፣ ደቁን ሰበይቱን ደመሓድረላ ሓንቲ ኣጉዶ ወይ ጎጆ ንብላ ገዛ፣ ኣብኣ እውን ለውጢ ከምጽእ ኣይክእልን እዩ። እንትርፎ ብሃገር ደረጃ ከይሓሰብና ማለት እዩ። ስለዚ እዚ ኩሉ ክካየድ ዝጸንሐ እዚ ሓንቲ ነገር እያ። ንኤርትራ ኣንበርኪኽካ ኣብቲ ከባቢ ክግበር ዝድለ ፖለቲካዊ ልዕልና ነይሩ። እዚ ኸኣ ናይ ብሓቂ ተለቑሚጹ እዩ፣ ተንበርኪኹ እዩ፣ ተረኹሚሹ እዩ። ስለዚ ኣብ ዝተረኹመሸሉ መድረኽ ከኣ እንታይ ኢና ንብል ሕጂ? ይኣክል። ሕሶት በዚሑ፣ ምስሉይነት በዚሑ፣ ምትላል በዚሑ። ብኸምዚ ዓይነት ለውጢ ክመጽእ እዩ ኢሉ ዝኣምን ሕብረተሰብ የለን። ኣብ መጨረሻ እንታይ እዩ እዚ ሕሶት እዚ፣ እዚ ምስሉይነት እዚ፣ ምትላል እዚ እንተ ደኣ በዚሑ፣ እዞም ሰባት እዚኣቶም ንህዝቢ ኤርትራ ዓሻ እዮም ዝገብርዎ ዘለዉ። ህዝቢ ኤርትራ ከም ዘይፈልጦም ኩሉ ግዜ ከምኡ መሲልዎም ይዕንድሩ ኣለዉ። ግን ይኣክል ክንብሎም ኣለና። እቲ ናይ ይኣክል ምዕራፍ ዝጀመርናዮ ከኣ ብኸምኡ ኢና እሞ ንሓደ ክልተ ርእይቶ ክበኩም፣ ድሕሪኡ ክንቅጽል። ኣብታ ናይ ይኣክል ኣርእስቲ ሕቶ እንተ ደኣ ኣልይዎ ኮይኑ፣ ብኣ ክንቅጽል፣ ድሕሪኡ ክንቅጽል ኢና። ሪምና። ኣይስማዕን ጸኒሐ ድየ ኣነ? የለኹን? ኣድሚን የለን? ኦኬ፣ ሃገራዊት። ኣብ ፌስቡክ ሲ ይስማዕ ኣለኹ ደ ኢለ ምስ ሓተትኩ ሲ ኤሪገስት ድብል ሓደ ኣለኻ ግን ትሕሱ ኣለኻ ኢሉኒ። ምሕሳወይ ምስማዕካ ከማን ጽቡቕ እዩ። ሕጂ እቲ ናይ ምሕሳው ኣመል፣ ኣነ እንተዝኸውን እንድሕር ድሕሱ ኣሎ ሰብ ኮይኑ ኣይሰምዖን እየ። ሓፀየ እየ ዝኸይድ። ሓሶት ተኸገብረለይ ክሰምዕ ሓቀይ ዶ? ሓሶት ኣይሰምዕን እየ ኮፍ ኢለ። ሕጂ ሓሶት ክሰምዕ እንሲ ግዜ ንምንታይ እየ ሉዝ ዝገብር ማለት እየ። ስለዚ ኮፍ ኢልካ ንሓሶት ምስማዕኻ እውን እቲ በፂሕካዮ ደረጃ ስለ ዝኾነ፣ ሰቲት ከመይ ከመይ እቲ በፂሕካዮ ዘለኻ ደረጃ ክትፈልጦ ስለ ዝግባኣካ ኮፍ ኢልካ ስማዕ፣ ፅቡቕ ኣለኻ። ሶ ሓሶት ተደኣ ኮይኑ፣ በቃ ላግ ግበርዋ ወይ ሎግ ኣውት ኢልኩም ውፁ። ናይ ሓሶት መድረኽ ተወዲኡ ኣሕዋት። ናይ ብሓቂ ብዘይ ቀልዓለም እየ ዝነግረኩም ዘለኹ። ካብ ሎሚ ምሸት ጀሚርና፣ ንነዊሕ ሰንበት ሰንበት ዝኸይድ ፕሮግራም ኣለና። ብዙሓት ተኣሰሩ ኤርትራውያን ኣለዉ። ብዙሓት ተቐተሉ ኤርትራውያን ኣለዉ። ምናልባት ንስኻትኩም እቲ ወያነ ሰጒጉ ሰብ ሕብሪ ዓይንኹም ኢሉ መቃብር ኣፍሪሶም ገለ ኢልና ኩሉ ግዜ ንዛረቦ ነገር ኣሎ ደጋጊምና። ግን ካልእ ኤርትራዊ ክሰምዖ ዝግባእ ምስጢራት ኣሎ። ኣብ ቀጻሊ ሰንበት ከነምፀ ኢና ማለት እዩ። መን ኣበየናይ ቦታ እንታይ ገይሮም ይኣክል፣ በቃ ይኣክል። ኣነ፣ ድሓፍሩ እንተኮይኖም ክሓፍሩ ኣለዎም። ኣብ ዓለም ከም ሓደ ፖለቲካዊ ስብእና፣ ከም ሓደ ፖለቲካዊ መድረኽ፣ ከም ሓደ ፖለቲከኛ፣ ፖለቲከኛ ከብሎም ዘይክእሉ ሰባት እዮም። ምክንያቱ ሃገር በቲንካ፣ ባህሊ ህዝቢ ጥፊእኻ፣ መንነትካ ጥፊእኻ፣ ኩሉ እቲ ፖለቲካዊ መሰልካ ንጸላኢኻ ኣሕሊፍካ ሂብካ ከዳሚ ኮይንካ። ንሕና፣ ከዳሚ ናይ ወያነ ካብ ዝገርም ናይ ከዳሚ ከዳሚ ኮይንካስ ናይቲ ከዳሚ ኮይኑ ንዓለም ዝክድም ዘሎ ሓይሊ ናቱ ከዓ ከዳሚ ኮይንካ ሞትማሊ ኣብ ኤርትራ ታሪክ ዝነበረካ ኣቱም ተባሂልካ ኣታ ክትበሃል በምዑት ህፃናት መንእስያት ክትፃወት ብዋጋ ዕዳጋ ህፃናት ሎሚ ካብ ትግራይ ንሱዳን ብሲናይ ገይሩ ብመገዲ ባሕሪ ናይ ጥልያን ገይሩ ንመንእስያት እዚ ናይ ሂማን ትራፊኪንግ ገለ ትብልዎም። ኣነ ውልቀ ሰባት ክትፅውዑ ከለኹም የስሕቀኒ እዩ ብዚ ፌስቡክ። ውልቀ ሰባት ክትዛረቡ ከለኹም ውልቀ ሰባት ተኸስተ ዶ ቢንያም ዝበሃል ዶ ኣብ ሊብያ ኣሎ ከም ዝገብር ትብልዎም ሰባት ኣለኹም። እዚኦም እቶም ንኣሽቱ እዮም። እዚኦም ኣብቲ ዘይፈልጥዎ ማለት ናይ ቢዝነስ ነገር ምእንቲ፣ እንታይ እዮም ዝብሉ ንክትበልዕ ኢልካስ ገደል ተኣቱ ዓይነት ኣብ ከምኡ ዓይነት ዝወደቑ መንእስያት ክኾኑ ይኽእሉ። እቶም ቀንዲ ሃንደስቲ ናይዚ፣ እቶም ቀንዲ ነዚ ብተወደበ መልክዑ ነዚ መንእሰይ እዚ ካብ ማዓስከራት ስደት ወዲቦም ገንዘብ ተቐቢሎም ካብ ኢትዮጵያ ካብ ትግራይ ጥሒሱ እቲ መንእሰይ ንሱዳን ካብ ሱዳን ክንደይ እንዳኸፈል ከም ዝወፅእ ዝገብርዎም ዝተወደበ ሓይሊ ኣሎ ኣብቲ ውሽጢ። እዚኦም ከዓ መነመን እዮም ፍሉጣት ስለ ዝኾኑ ከነቃልዖም ኢና። ሰዓቱ ኣኺሉ እዩ። ግን ኣነ ይኣክል ኢና ንብል ዘለና። በቃ ይኣክል። ህዝቢ ኤርትራ ፈሊጡኩም ጥራይ ዘይኮነ ኣንጻርኩም ደው ኢሉ እዩ። ድሕሪ ሕጂ ብስም ዲሞክራሲ፣ ብሽም ቅዋም፣ ብሽም ፍትሒ፣ ብሽም ገለመለ ኣብ ኤርትራ እዚ ክንገብር ኢና ኢልኩም ተምፅኦ መብዓ ሓሶት ምዃኑ ህዝቢ ኤርትራ ፈልጥ እዩ። ንሓንቲ ሰከንድ ንዲሞክራስን ንፍትሕን ንቅዋምን ደው ኢልኩም ኣይትፈልጡን ኢኹም። ንሓንቲ ሰከንድ ምእንቲ ሓቂ ደው ኢልኩም ኣይትፈልጡን ኢኹም። ንሓንቲ ሰከንድ ወያነ ኣብ ልዕሊ ኤርትራ ዝገበሮ መዘራየቲ ኮይኑ ዝገበሮ ጌጋታት ዓገብ ኢልኩም ኣይትፈልጡን ኢኹም። ንሓንቲ ሰከንድ ባድመ ናይ ኤርትራ እያ ሰራዊትኩም ሰሓብ ኢልኩም ንወያነ ኣፉ መሊእኹም ተዛሪብኩም ኣይትፈልጡን ኢኹም። ንሓንቲ ሰከንድ ኤርትራዊ ነፃነትኩም ተጠቒምኩምሉ ኣይትፈልጡን ኢኹም። ንሓንቲ ሰከንድ እየ ድብለኩም ዘለኹ። ከም ውድብ ከም ሃገር ዘይኮነ ክትሓስቡ ዝግባኣኩም፣ ከም ውልቂ ከማን መንበሪ ዘይብልኩም፣ ብክልተ እግርኩም ክትከዱ ዘይትኽእሉ፣ ብናይ ወያነ ጡጦ ጥራይ እንዳተዓንገልኩም ትኸዱ ሰባት ምዃንኩም ትፈልጡ ኢኹም። ስለዚ ይኣክል፣ ይኣክል ትሕሶት በቃ። ስለዚ ኣድሚን ድሕር ኣለኻ ዕድል ክህብ እየ ንክልተ ሰለስተ ሰብ፣ ድሕሪኡ ናብ ፕሮግራምና ክንከይድ። Thank you። ኣነ ብብዝሒ ዝፃረፉ ሰባት እዩ ባህ ድብለኒ። እቲ ፀርፊ ካበይ ድመፅእ ክገብር ዘይክእል ሰብ ምዃኑ እየ ድፈልጥ። እቲ ዝፃረፍ ከምኡ እዩ። ዓቕሚ ዘይብሉ ሰብ ይፃረፍ እዩ። ምስላ ከሎ ብዓድና ተንከብትስ ወሲዶመን ፀርፊ ግን ድገደፍና ይብልናን። ኣብ ከምኡ እዮም ወዲቖም ሕጂ። ኣብ ከምኡ እዮም ወዲቖም። እንታይ ክገብረና ፀርፊ ንዓና? ይፀርፉና ኣለዉ። ናይ ጥልያን ኔርኩም ዶ? ብጥልያን ከም ዝኾንኩም ዶ? ተገዚእኹም ዶ? ገለመለ። እዚ ናይ ባዕሉ ታሪክ ኣለዎ። ግን ኣብ ከምኡ ዓይነት ዝወደቐ ሓይሊ ኣብ ከምኡ እዩ ተዋሪዱ ዝወድቕ። ስለዚ ናይ ፀርፊ ውድባት እየ ድብሎም ኣነ። ንፀርፊ ቀዳሞት እዮም። ብኡ ከዓ ድልክዖም ኣብ መጨረሻ ትርጉም ዘለዎም ኣይኮነን። ነንሕድሕዶም ተኣማሚኑ ተን ወያነ ዝሃብኦም ሰልዲ ኸማን ነንሕድሕዶም ይሰራረቑ ኣለዉ፣ ይካሰሱ ኣለዉ። ኣብ ታሪክ ኤርትራ ርኢና ዘይንፈልጥ፣ ሰሚዕና ዘይንፈልጥ ዓበይቲ ንብሎም ከዓ ክንመርሓኩም ኢና ከዓ እዮም ድብሉና። ፅባሕ ፕሬዚደንት፣ ሚኒስትራት፣ ናይ ወፃኢ ምክልኻል ገለ ኮይኖም ኣብ ኤርትራ ዝቕመጡ ሰባት ተን ወያነ ዝሃብዎም ሰልዲ ኸማን ተሰራሪቖም ይካሰሱ ኣለዉ። ኣብ መስከረም ከተንብብዎ ትኽእሉ ኢኹም። ተን ወያነ ድቦም 20 30,000 ነዚአን ከማን ተሰራሪቖም ነንሕድሕዶም ኣብ እንዳ ስዋን እንዳ ሜስን እንዳጥፍዎ ተኻሲሶም ከምዚ ኖርማል ናይ ጁባ ሰረቕቲ ንብሎም ኣብ ኣስመራ ነበሩ እሞ ምስ ሰረቑ ክማቐሉ ከለዉ ድበኣሱ ከምኡ ዓይነት ኮይኖም ኣብ ክስን ወቕስን ወዲቖም ኣለዉ። እዚኦም ሃገር ክመርሑ በይና እዩ መለክዒ እቲ ሃገር ምምራሕ ማለት። ሃገር ምምራሕ ብኸመይ ድዩ ድልካዕ? ይገርመና እኮ እዩ ዘሎ ሓደ ሓደ እዋን ሲ ይገርመና እዩ። ኣነ ናይ ብሓቂ እዩ ዝገርመኒ። ስለዚ ዕድል ክበኩም እንተ ደኣ ኣድሚን ኣሎ ኮይኑ ድሕሪኡ ናብቲ ጥልቀት ናብቲ መደብና ክንኣቱ ኢና። ሰንበት ሰንበት ግን፣ ብዝበለፀ ከነሐይሎን፣ እቲ ጉድ ከነውፆን ኣለና። እዚ መንእሰይ እዚ ክሽቅጥሉ ተዘይኮይኖም ምእንቲ እዚ መንእሰይ ኢሉ ዝሰርሐ ሓይሊ የለን ክሳብ ሕጂ። ካባይ ጀሚሩ ኣነ ከም ጲላጦስ ኢደይ ተሓፂበ ንፁህ እየ ማለት ኣይኮነን። ካባይ ጀሚርኩም እቶም ላዕለዎት ሓራግፅን ንኣሽቱ ሓራግፅን ኣብኡ ዘለዉ ብምሎም ምእንቲ መንእሰይ ኤርትራ ዘይኮነ ምእንቲ ሓደ መንእሰይ ከማን ክሰርሑ ዘይክእሉ ሰባት እዮም። ብዓዲ ብጉጅለ በውራጃ ተዋጃጂሎም ዝነብሩ ሰባት እዮም። ሎሚ ይኣክል ብሽም ኣውራጃ ምስራቅ ብሽም ሃይማኖት ምድንጋር በቃ ክንብሎም ኢና። ምክንያቱ ትማሊ ትማሊ እንዳፈንፈናዮ እቲ ኣውራጃዊ ፀዋውዓ ኢና ክንገድፎ ፀኒሕና። ኣበየናይ ኣውራጃ በቲ ናይ ቀደም ኣፀዋውዓ መን እዩ ዝያዳ ተሰዊኡ፣ መን ከ እዩ ንእሽተይ ተሰዊኡ ብኤርትራ? ኩሉ ኤርትራዊ ብማዕረ እዩ ተሰዊኡ። ወዲ ኸበሳ ኣብ መታሓት ከይዱ ክስዋእ ከሎ ኣይ መሬተይን ይበለን፣ መሬቱ እንዳቡኡ ርስቱ ምዃኑ ኣሚኑ እዩ ከይዱ። ወዲ መታሓት ኣብ ከበሳ መፂኡ ክስዋእ ከሎ ኣይ መሬተይን እንታይ ይምልከተኒ ይበለን፣ መሬቱ ርስቱ እንዳቡኡ ዓሌቱ ዕፅምቱን ደሙን ዝተተኽለሉ መድሓንቱ ዝተቐብረሉ ሃገሩ መሬቱ ምዃኑ ፈሊጡ እዩ ተሰዊኡሉ። በየናይ መለክዕ ንሕና ሕጂ በውራጃ ክንጓጃጀል ንኽእል? ከምኡ ዓይነት ኣብ ኣተሓሳስባ ኣብ ኤርትራዊ ከሎ ድዩ? የለን። ነዚ ዘመንጭውን ነዚ ዘተሓባብሩን ነዚ ሓዊ ኣውጊድካ ኣንበድ ቢድካ ህዝቢ ኤርትራ ነንሕድሕዱ ብሓዊ ክቃፀል ዝግበር ሽጣራታት ግን ይኣክል። ማይ ክበኩም እየ፣ ድሕሪኡ ክምለስ እየ። ታንክ ዩ ወዲ ጣባ። ሕራይ፣ ዒላዒሳ ኣለኻ? ዒላዒሳ። መርሓባ። መርሓባ ወዲ ጣባ፣ ከመይ ውዒልካ? ዝኾነ ኮይኑ ዝወዓለ ነገርካ እንድዩ። ሕጂ ካብ 98 ካብ ዝጅምር ኣነ ሕጂ ምእንቲ ክስታይ ክህሉ ኣምር ክህልወኒ ኤርትራ ነፃ ክትወፅእ ከላ ናብ ትግራይ ዝኣተዉ ድምሓኤ ዝበሃሉ ኤርትራውያን ነይሮም። ሓደ ክሳዕቲ ውግእ ሓድሕድ እንታይ ገበሩ? ክሳዕቲ ውግእ ዝጅመር፣ ሶሪ፣ ክሳዕቲ ውግእ ዝጅመር ናይ ባድመ እንታይ ይገብሩ ነይሮም? ኣብቲ ውግእ ኸ እንታይ ገይሮም? ገለገለ ዝስማዕ ወረታት ኣሎ። ምስ ወያነ ኮይኖም ኣትዮም እዮም ዝብሉ ሰባት ኣለዉ። እዚኦም በዓል መን ዝመርሕዎም እዮም? እንታይ ከ ገይሮም ዘሎ ክትሕብረና፣ ቅድሚ እታ ናይ 98 ምምፃእ ዘለዉ ናይቶም ካብ ኤርትራ በቲ ሓደ ሳይድ ዝኸድዎም ቅድሚ ምብፃሕና ማለት እየ። ካልእ ከዓ ወያነ ኣብቲ እዋንቲ ምስ ሻዕብያ ፅቡቕ ዝምድና እንዳሃለዋ እንከሎ ስለምንታይ እዮም ንዕኦም ሒዞሞም ነይሮም ይመስለካ? ማይክ ፍሪ፣ ታንክ ዩ። ታንክ ዩ ዒላዒሳ። ወዲ ጣባ ክውስኸልካ ካልኣይቲ ዋላ? ሓንቲ ብሓንቲ ተኣኽለካ። ኖ፣ ናይ ዒላ ዒሳ ሲ ተዓንተወይ ድበልኳ ብመደብ ሒዘ ኣለኹ። ኣይ ቲንክ ምስ ኤሪፍሌክስ ተጣፊእና፣ ምስ ግንባር እምበር፣ እንድሕር ትረኽቦ ኮንካ ሪምና ንግንባር ቴሌፎን ተለካ ደውለሉ። ብዙሕ ዘዕለልና የሎ ምስኡ። ኤኒወይ፣ ብዝኾነ ግን እዛ ትብላ ዘለኻ ዒላ ዒሳ ሕጂ ኣብቲ ኣጀንዳ ሒዘ ዘለኹ ብመደብ ሰሪዐ ኣለኹ ማለት እዩ። እስኻ እዛ ናይ ትማሊ ትብል ኣለኻ ማለት ሲ ዶብ ጥሒሶም ኣትዮም እንታይ ገይሮም? ገለ ድስቲ ዝሰረቑ ኣለዉ፣ ገለ ዕትሮ ሰሪቖም ዝመፁ ኣለዉ፣ ገለ ዓንገረብ ዓራት ከማን ሰሪቖም ዝመፁ ኣለዉ። ብዙሕ ነገር ኣሎ፣ ብዙሕ ብዙሕ ኣሎ። ብዙሕ ኢና ክንሰምዕ ጸኒሕና። ሓቂ፣ እዚ 18 ዓመት፣ ብፍላይ ኣብዚ ውሽጢ 10 ዓመት ብዙሕ ኢና ንሰምዕ ጸኒሕና ማለት እዩ። ካልእ እዚ ምትእኽኻብ ናይ ኣውራጃ እንታይ ማለት እዩ? ኣብኡ እውን ብዙሕ ክንዛረብ ኢና። ኣነ ብኡ ክዛረብ እየ ደሊ። ማለት ነዚ ፐነትሬት ጌርና ክንፈልጦ ኣለና። ግን ኩልና ከነስተውዕል ኣለና። ብኤርትራዊ እዚ ናይ ኣውራጃ ኣጻዋዓ ዝኾነ ይኹን ኣብ ዝኾነ ይኹን ኣውራጃ ተወለደ ጥዕና ዘለዎ ኤርትራዊ ኣብ ከምኡ ዓይነት ምጉጅጃል ከም ዘይኣቱ። ንኸምኡ ኢሎም እውን ኣይተሰውኡን። ካብቲ ከባቢ ተወሊዶም ንሰውራ ከይዶም ነጻነት ከምፁ እተቓለሱ ጀጋኑ ንኸምኡ ኢሎም ኣይኮኑን ተሰዊኦምሉ። ስለዚ ካበይ እዩ ዝመጽእ ዘረባ? ካበይ? ኣብ ገዛኻ ዘይጠሓንካዮ ወይ ዘየፍረኻዮ ነገር እኮ ኣይመጽእን እዩ። ሓቀይ? ካበይ እዩ ደኣ ዝመጽእ ዘሎ? ረድኤት ክህሉ ኣለዎ ማለት እዩ። እንተ ደኣ ሓደ ሓረስታይ ከይዘርአ፣ ከይጸሃየ፣ ከይኮስኮሰ፣ ከይጸዓረ፣ ስቕ ኢሉ ቆፍኡ ድመልእ ኮይኑ ሓደ ሓረስታይ ካበይ ይመጽእ ኣሎ? ማና ካብ ሰማይ ክወርድ ኣይክእልን እዩ። ስቕ ኢሉ ማና ክወርድ ኣይክእልን እዩ። ወይ ኣብቲ ኣፍ ደጊኡ ዘሎ ዒባ ወይ ኣብ ኣፍ ደጊኡ ዘሎ ሓመድን ሑጻን እኽሊ ኮይኑ ቆፍኡ ክመልእ ኣይክእልን። There is something behind፣ ምኽንያቱ ዝሕግዞ ነገር ኣሎ ወይ ሳፖርት ዝገብሮ ነገር ኣሎ ማለት እዩ። ስለዚ ህዝቢ ኤርትራ ከምኡ ዓይነት ሓሳብ ዘይሓስብ እንተ ደኣ ኮይኑ፣ ግደፎ ህዝቢ ኤርትራ። እዚ መንእሰይ እዚ ኣብ መበል 21 ክፍለ ዘመን እየ ድብለካ ዘለኹ። እዚ ረጊጽናዮ ዘለና ዘመን እኮ ወዲ ሰብ ከም ሰብ፣ ሰብ ከም ሰብ ዝኽበረሉ እዋን ኢና በጺሕና። ጸሊምን ጻዕዳን በተሓሳስባ ብሕጊ እውን ኣብ ዓለም ተኾኒኑ እዩ እኮ። ሰብ ሰብ እዩ። ካብዚ ዓይነት ኣተሓሳስባ እዚ መጺኻ ናበይ ኢና ንምለስ ዘለና ሕጂ? ናይ ብሓቂ ኤርትራዊ ናብዚ መበል 14 ክፍለ ዘመን ንብሎ ናይ መስፍናዊ ወይ ፊውዳላዊ ስርዓት ናይ ጊላነት ኣተሓሳስባ ናብኡ ንምለስ ኣለና? ከመይ ጌርና ክንምለስ ንኽእል? ንሕና ካብ ዝኾነ ይኹን ዓለም ኣብዚ ውሽጢ ዓለም ኢና ነርና። ናይ ዓለም ትምህርቲ ቀሲምና፣ እቲ ሳይንስ ዝበሃል ቴክኖሎጂ ዝበሃል ብግቡእ ተማሂርና ዓቢና ኣለና። ዋላ እቶም ዘይተማሃሩ ኣቦታትና እውን እዚ ዓይነት ተመክሮ ዘለዎም ሰባት እዮም። ካበይ ደኣ እዩ ዝመጽእ ዘሎ እዚ? መን ደኣ እዩ ደምጽኦ ዘሎ? እዚ ክንርዳእ ክንክእል ኣለና። ንገለ ገለ ሰባት ደቂ እዚ ውራጃ እዮም ከም ዝገብሩ ዘለዉ ኢልካ ዝዝረብ ዘረባ ኣሎ፣ ግን እዚ ሓሶት እዩ። ከይትጋገዩ። ደቂ ከምዚ ውራጃ እዮም፣ ደቂ ሰራየ እዮም፣ ደቂ ከለውዛይ፣ ደቂ ሓማሴን ከም ዝገብሩ ኣለዉ ተባሂሉ ነዚ ህዝቢ ንምብትታን ዝግበር ነገር ኣሎ። እዚ ብግቡእ ክንነቕሓሉ ክንፈልጦ ክንክእል ኣለና። የለን ከምኡ ዝበሃል። ኤርትራዊ ምብግጋስ የለን እየ ድብል ዘለኹ ኣነ። ብጸላእትና ተመዊሉ ብጸበል መልክዕ ይኹን ኣብ ሓዘን ከይተረፈ፣ ኣብ ቀብሪ ከይተረፈ፣ ኣብ መውስቦ እውን ከምኡ ዓይነት ኣረኣእያ ከም ዝህሉ ምሲልካ ዝግበር፣ ኣብዚ ፌስቡካት ዝጽፋ፣ ኣብ ብዙሕ ነገራት ዝጸሓፍ ነገር ኣሎ። ግን እዚ መንእሰይ ከይታለል፣ በውራጃ ተወዲቡ ኣንጻር ሃገሩ፣ ኣንጻር እቲ ካልእ ወዲ ዓዱ፣ ወዲ መሬቱ፣ ኣበይ እዩ እቲ ውራጃ? ኣበይ እዩ እቲ ደቡ? ኣበይ እዩ እቲ ደቡ? ኣበይ እዩ እቲ ውራጃ? ኣበይ እዩ እቲ ምልክቱ? እቲ ዝገርመካ ነገር፣ ዘየለ ነገር ኣምጺኻ ከተንበድብል ምድላይ እዩ። ነዚ ብጉቡእ እየ ሕጂ ኣነ ብመደብ ሰሪዐ ኣለኹ። እዞም ዓንተወይ ዝበልካዮም ቅድሚ ሕጂ ዘይተዛረብናሎም ሰባት፣ መን ኣቕቲሉ፣ መን ንመን ኣቕቲልዎ፣ መን ንመን እሲርዎ፣ ካበይ ተፈጢሩ እቲ ውድባት፣ መን ይፈጢርዎ፣ ስለምንታይ ፈጢሮሞ፣ ሕጂ ከ ምንታይ ኩነታት ኣለዉ? ህቡኣን ዝበሃሉ ኣለዉ፣ ከምዚ ደቂ ሕድርትና ደይረኣዩ ኣብ ኢትዮጵያ። እዚኦም ወያነ ብግቡእ ከምዚ ብጋይት እንታይ ኢና ስታላ፣ ኣብዞም ኣብ ጊንዳዕ ወይ ዒላ በርዕድ ዝነበሩ ናይ እንዳ በዓል ደናዳይ ዋላ ናይ መን ኢና ንብሎም ናይ ጠላይን ስታላ ዝነበሩ፣ ከምኡ ጥራይ ድቕለቡ ኣለዉ። መንጉዳታቶም ኣውፂኦም ኣብ መቐለን ዓዲግራትን ዝዘዋወሩ። እዚኦም ህዝቢ ኤርትራ ዘይተነገሩ እዩ። ህዝቢ ኤርትራ ዘይፈልጡ፣ ህዝቢ ኤርትራ ዘይፈልጦም ከም መንግስቲ ናይ ኤርትራ ኮይኖም ቆይሞም ተሓሚኦም። እዞም ንብሎም ዘለና 38 እስላማዊ ኣውቃፍ ዶ፣ እስላማዊ መድሕን ግንባር ዶ፣ ኤስደለ ዶ፣ ገለመለ ዶ፣ መዓልቲ መዓልቲ ድውለዱ 38 የእጋር ዘይብሎም ጭቃዊት ተቃወምቲ ኢና ድብሉ ኣዲስ ኣበባ ዓሪዶም ዘለዉ እዚኦም፣ ወያነ ንምንታይ ይጥቀመሎም ከዓ ብግቡእ ክንገልጾ ኢና። ትርጉም ዘለዎም ሰባት እውን ኣይኮኑን እኮ፣ ዋላ በገባብ ኣነ ፐርሰናሊቲ ብዙሕ ግዜ ተንኪፈ ተዛሪበ። ኣይዝረብን እዩ ግን ፐርሰናሊቲ ተዛሪበ። ስለምንታይ ኢኻ ፐርሰናሊቲ ትዛረቡ ንብሉን እዮም። ኦፍ ኮርስ ንሓደ ሌባ ሌባ እንተኢልካዮ ግን ሌባ ምዃኑ ንነብሱ ፈሊጡ ክፍትሽ ክኽእል ኣለዎ። ዘይናቱ እዩ ወሲዱ ካብ ትብሎ ሌባ እዩ ክትብሎ እዩ ዝሓይሽ። ዘይናቱ ወሲዱ ማለት ተጋጊ ክኸውን ይኽእል እዩ። ናቱ መሲላቶ እውን ኣልዒልዋ ክኸውን ይኽእል እዩ። ግን ሰራቂ ኮንካን ትብሎ ዘለኻ። ጽባሕ ንግሆ ንኽሰርቕ ኢኻ ተተባብዖ ዘለኻ። ስለዚ ንሌባ ሌባ ክትብሎ ኣለካ። መራሒ ውድብ እየ፣ መራሒ ሃገር እየ፣ ትማሊ ትማሊ ኣብ ሰውራ ኤርትራ ታሪኽ ሰሪሐ እሞ ሕጂ ኸኣ ግባኣኒ እዩ እቲ ስልጣን፣ ኣብ ስልጣን ክመጽእ ኣለኒ ድብለካ፣ ዶክተር እየ፣ ሚኒስተር ክኸውን እየ ድብለካ እንተ ደኣ ኮይኑ፣ ኣብ ኣዲስ ኣበባታት ፈቐዶ መሸታ ቤት ሜስን ቆናጁ ናይ ኣዲስ ኣበባን ከሳድድ ኣብ ስሪኡ ድሸይን ድሕር ኮይኑ፣ ኣብ ስሬኻ ትሸይን ኢኻ፣ እስኻ ወዛል ኢኻ፣ ንስልጣን ክትበቅዕ እውን ኣይትኽእልን ኢኻ ኣብ ኤርትራ ኢልካ ክትነግሮ ክትክእል ኣለካ። ዋላ ቅድሚ እቲ ዝኣገረ ይጽበብ ይግፋሕ ብዘየገድስ ማለት እየ። እቲ ስብእና እንብሎ፣ እቲ ፐርሰናሊቲ የብልካን ንዓኻ ናብ ስልጣን ንምምጻእ ክትብሎ ክትክእል ኣለካ። ስለዚ ተረዲኤ እቲ ሕቶኻ፣ ግን ሎሚ ይኮነን፣ ካብ ጽባሕ ሰንበት ግን ብተኸታታሊ ኣይትጥፋእ፣ ኣብኡ ቃለሱ ኣለዉ ትብሎም ገለ ናይ ርሑቕ ኣዕሩኽትኻ ትፈልጦም ተለዉ ወይ ድሞቱ ገለ ክነግረካ ስለ ዝኽእል ተኽኢልካ ትተብዕ፣ ተዘይክኢልካ ኸኣ መንዲል ቀርብ፣ ካልእ ዋላ ሓንቲ ንብለካ ነገር የለን። ግን እቲ ሓቂ ክንነግር ኢና፣ ምኽንያቱ መን እዩ መቓብር ኩዒቱ? መን እዩ ሰሪቑ መጺኡ? እዚ ህዝቢ ኤርትራ ክፈልጦ ክኽእል ኣለዎ። እዚኦም ንስልጣን ክበቕዑ ኣይኮኑን። ኣብ ከምዚ ዓይነት ናይ ፖለቲካዊ ዘረባ ከማን ክዛረቡ ሲ ብቕዓት የብሎምን። እቲ ሞራል ንብሎ፣ እቲ ሞራል ዝበሃል ነገር የለን። እቲ ዘሕዝን ከኣ ንሱ እዩ። እቲ ሞራሊቲ ዝበሃል ዘጥፍኡ ሰባት እዮም፣ እቲ ሞራል ንብሎ ነገር። ሶ፣ ሰይትዋ መን እዩ? ኣነ ብዙሕ ይረኣየንን የለ ኣስማት፣ ነቲ ኣድሚን የኽቦ። ሰይድ፣ ሰይድ፣ ማይክ። ሰላም፣ ስማዕ ኣለኹ ዳኒ? ኣለኹ ሸነት። ሃሎ። ቀጽል፣ ስማዕ ቀጽል፣ ኣለኹ ዳ? ኣለኻ። ኦኬ፣ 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 ቴንክ ዩ። ኣነ እኳ፣ ብጣዕሚ ጽቡቕ ፕሮግራም፣ ወዲ ጻባ፣ ጀሚርካ ዘለኻ፣ ቁሩብ ትንክፍ ኣቢልካ ነርካ ኣብ ትንታነ እኳ ኣይኣቱን እየ። ግን ክብሎ ይኣክል ስኒ ንመን ኢና ይኣክል ንብሎ ዘለና? ጌርካ ተንቲንካዮ። ብምስኣ ብሓደ ቶም ጽሕፈቱ ዝወፀ ካብ፣ ኦኬ፣ ተናኺፍካ፣ እቲ ይኣክል ክንብሎ ስኒ፣ ንመን እዩ? እቲ ሕጂ ዝወፀ ካርዲናል ኣማረ ዝበሃል ቤት ጽሑፍ ንሱ ዘውፅኦ ስኒ፣ እቲ ሓበሬታ ዝተረኽበ ስለ ዘሎ ኣስማቶም፣ ካብ 80,000 ስጋብ 40,000 15 በብሽሞም በብቲ፣ ኣቋምሮኦምን፣ ዝተመደቡ ሰባት ስለ ዘለዉ ስኒ ኣቶም እንተጀመርና ኣለዎም። መን እዮም መንን ኤርትራውያን እሞ እቲ ዕሱባት ናይ ወያነ ኮይኖም ንክንድዚ ዓመታት ንክንድዚ ግዜ የገልግሉሉ ኣብ ምንታይ እዩ እቲ ዕላምኦምን እቲ ስርሖምን፣ ዝገልጽ በቲ ሊስታት ተጀመርና ከመይ ይመስለካ? ቁሩብ ተንኪፍካያ ነርካ እሞኒ ኣብኣ ቁሩብ፣ ኢላቦሬት ተትገብር ወይ፣ ተተስፋሓት ጽቡቕ ነይሩ። ንምንታይ መትሓዚ ምኾነና ነይሩ ንዓ ክብል ኢለ እሞ፣ ቴንክ ዩ። ጽቡቕ ፕሮግራም። ሰሰላሙ ንኹላትኩም። ቴንክ ዩ ሰይድ። ሰሚዕካ ዲኻ ብግቡእ ወዲ ጣባ? ንዓይ እኮ ክኮላለፈኒ ጸኒሑ እዩ። ያ፣ ያ፣ ዋላ ኣብቲ፣ እንታይ ከም ዝበለ ኣይተረድኣንን። ጀስት መዓት እዩ ዝቋረጽ ነይሩ፣ ባይ ዘ ወይ። እንተ ደኣ ሰሚዕካዮ ኮንካ፣ እስኻ ድገመለይ፣ ኣይዘር ከኣ እሱ ሕጽር ኣቢሉ። እታ ናይ መጨረሻ ሕቶ እኮ እቶም ኣብቲ ኣጀማምራ ብዛዕባ እቶም ኣብ ሊስት ወፂኦም ዘለዉ ዝኽፈልዎ ክፍሊትን ዝርዝራትን በዓል መን እዮም እቶም ቀንዲ ጸላእትስ ኣስፊሕካ ጸቒጥካ እንተትገልጸስ ዝበለጸት ነይራ እያ ትብል ነይራ። ርኢኻ ነርካ ምሽ እዛ ናይ ለንቅነ፣ ናይ ኣድሓኖም ክንዲ ዝኽፈሉ፣ ናይ ገለ ክንዲ ዝኽፈሉ እንዳለ፣ 80,000፣ 40,000 እንዳለ። ኣነ ናተይ ሊስት ኣለኒ፣ ናተይ ሊስት ኣለኒ። ሕጂ ምናልባት ኣብቲ ጸሓፍ ኣብ መስከረም ርእየ ግን ብውልቂ ንውልቂ ድወሃብ ድዩስ ንውድብ ኣይተረዳእንን። ሕጂ እተን ዘርዚርወን ዘሎ ውድባት እንድየን፣ ብእንዳታት እየን ዝጽውዓ እተን ውድብ፣ ብእንዳታት ማለት እየ። ዘርዚርወን ዘሎ ውድባት እየን ዳርጋ 32 ጋፕ ጋፕ ገዲፉሉ ኣሎ ናብ 38 ከባቢ። ኦኬ፣ ብውልቂ ዝወሃብ ገንዘብ ድዩስ ንውድብ ዝወሃቦ ገንዘብ እዩ ኣይተረዳእንን። ኣብኡ ዋላ ኣነ ንመስከረም ክሓቶ ደሊ፣ እቲ ብውልቂ ዝኽፈል ድዩ እዚ ሕጂ እቲ ሪፖርት ጌርና ድብሉ ዘለዉ ካብ ርጡባት እዩ ድብል ንሱ፣ ካብ ውሽጢ ግን እቲ ሪፖርት ድብልዎ ብውልቂ፣ ንኣብነት ሓደ ካብኦም ደበሳይ በየነ ኢሉ ጠቒስዎ ነይሩ ብቐዳማይ፣ 15,000 ዝብል ኣሎ። ኣነ ብዙሕ ደይሰማምዓሉ ነገር ኣለዉ። እቲ ክፍሊት ከምኡ ኣይኮነን፣ ካብኡ እዩ ዝበዝሕ። ንገለ እተኸልከሉ ኣለዉ፣ ንገለ ዝወሃቡ ኣለዉ። እቶም ዝወሃቡ ኣብቲ ናይ ወያነ ዋጋ ዕዳጋ እቲ እንብሎ ተመሓሒሎም ምስ ወያነ ዝረዓሙ እዮም። ካልእ ኣለዉ ካብ ናይ ወያነ ሚኒስትራትን ጀነራላትን ዝበለጸ ሌዥር ዝኾነ ላይፍ ዘሕልፉ ከኣ ኣለዉ። እዚኦም ከኣ ትካላት ከፊቶም ኢምፖርት ኤክስፖርት ዝገብሩ ኣብ ምምንጣል ዘለዉ ሰባት ኣለዉ። ግን ብክልተ እዩ ዝኽፈል። እቲ ዘይምርዳእ ነገር ኣነ እቲ ዘይርዳእና ዘሎ እንታይ ይመስለካ? ወያነ ከም ተቃወምቲ ኢሉ ንፒኣር ዝጥቀመሎምን ወያነ ጽባሕ እንተ ደኣ ሰሊጥዎ ኣብ ኤርትራ ኣብ ስልጣን ከቐምጦም፣ ንሓጺር ግዜ ኣብ ስልጣን ከቐምጦም ዝጸንሕ ድሕሪኡ፣ እታ ዕላማ ሓጻር እኮ እያ። እቱም ሰባት እንታይ ኢኹም ትደናገሩ ኩሉ ግዜ? እዚ ዲሞክራሲ ቅዋም ገለመለ ድብልኹም እሞ እዚ ስኢልኩም እንዳጓሓፍ እትዎ። እታ ዕላማ ሓንቲ ነገር እያ። ወያነ ንመንግስቲ ኤርትራ ካልእ ፖለቲካዊ ቋንቋ ከይተዛረብኩ ወይ ከየጻበብኩ ወይ ከየጻባበቕኩ፣ ወያነ ኣስመራ ኣትዩ ንሻዕብያ ኣውሪዱ፣ ነዞም ኣብ መቐለን ሽረን ተሓቢኦም ዘለዉ መሰጋገሪ መንግስቲ ኤርትራ ዝበሃሉ ንዕኦም ኣብ ኣስመራ ኣቐሚጡ ንሓጺር ግዜ ንኤርትራ ክመርሕዋ፣ ድሕሪኡ ኣብ መንጎ እስላምን ክርስትያንን ሽግር ምፍጣር እዩ። እዚ ሎጂክ እዩ፣ ክግበር ተደለየ ነገር እዩ። ብመደብ ከኣ እዮም ሰሪሖምሉ። ምኽንያቱ እስላማዊ ጅሃድ ዝበሃል ውድብን እስላማዊ መድሕን ግንባር ዝበሃል ኣብ ኣዲስ ኣበባ ራስ ሆቴል ን18 ዓመት ይቕለቡ ኣለዉ ኮፍ ኢሎም። በየናይ መለክዒ እዩ ሕጂ እስላማዊ ጅሃድ ወይ እዚ እስላማዊ መድሕን ግንባር ዝበሃል ውድብ ምስቲ ናይ ወያነ ፕሪንስፕል በየን እዮም ድቃደዩ? ብምንታይ እዮም ዝራኸቡ? ሕጂ እቲ ዕላማ ነዞም ግዜያዊ መሰጋገሪ መንግስቲ ኤርትራ ኣብ ኣስመራ ኣምጺኻ ኣብቲ ቤተ መንግስቲ ኣብቲ ናይ ኢሳያስ ወንበር ኮፍ ተብሎም ንሓደ ዓመት ይኸውን ኢትዮጵያ ምስዚ ትኸዶ ዘላ ኩነታት ወያነ እንዳመርሓ ማለት እዩ። ተቃውሞ ምጭፍላቕ፣ ተቃውሞ ምጭፍላቕ፣ ኣብ መጨረሻ እዞም ንብሎም ዘለና ኩነታት ናይ ኢትዮጵያ ጸንቂቖም ምስ ወድእዎ ወያነ ተስፋ ምስ ሰኣንሉ ኣብ መጨረሻ ጠቕሊሎም ንመቐለ ክኸዱ እንድሕር ኮይኖም እቲ ኣብ ኣስመራ ዘሎ እሶም ዘቐመጥዎ መንግስቲ ሪፈረንደም ክሓትት ክኽእል ኣለዎ። ምኽንያቱ ኣብ መንጎ ክርስትያንን እስላምን ከበሳን መታሕትን ግርጭት ተፈጢሩ ስለ ዝኾነ ደማዊ ኲናት ክጅመር እዩ። ንሕና ንእስላም ክንቀትል፣ እስላም ንዓና ክቀትሉና፣ ኣረሻሽዑ ናብ ሪፈረንደም ክኸይድ። ብቐደሙ እውን እዞም ከበሳን መታሕትን እኮ ኣይነብሩን ኢልናኩም ኢና። እዚ ናይ እንግሊዝ ሲስተም ኣሎ። እንግሊዝ ኣብቲ እዋንቲ ዘቕረብዎ ፕሮፖዛል ነይሩ እኮ እዩ። ኣብ 1950 ገለን እንግሊዝ ፕሮፖዛል ኣቕሪቦም ነይሮም እዮም። እዞም እስላም ዝበሃሉ ምስ ሱዳን ተደልዮም ናይ ባዕሎም፣ እዞም ከበሳ ዝበሃሉ ግን ምስ ኢትዮጵያ ክጽንበሩ እዩ። እሱ እዩ ተፈሪድና ነይርና። ከምኡ ዶ ኣይኮነን? እዚኣ ንምትግባር እዩ ወያነ ዝሰርሕ ዘሎ። ካልእ ወላ ሓንቲ ነገር የብሉን። ኣብ መጨረሻ ሪፈረንደም ንገብር፣ እቲ ኤክስትሪሚዝም ዝበሃል እስላማዊ ጥሩፍነት ብወገን መታሕት መጺኡ ንክርስትያን ሃሪሙ ተባሂሉ ብዙሕ ምፍንቓል፣ ዓድታት ምንዳድ፣ ህዝቢ ምቕታል፣ ስደት ምስ ተራእየ፣ ኣብ መጨረሻ እቲ ህዝቢ ሪፈረንደም እገብር። እዚ ከበሳ ዝበሃል ከዓ ምስታ ታሪኻዊት ትግራይ ትግርኚ ትበሃል ኣግኣዝያን ድብልዋ ዘለዉ ምስኣ ከዓ ይጽንበር። ድሕሪኡ ኣዋልድኩም ኣብ መቐለ ከይደን ክድማ፣ ደድወለድኩመን ኣጓብዝ ኤርትራውያን ኣብ መቐለ፣ ኣብ ዓድዋ፣ ኣብ ሽረ ከይደን እንዳ ጠሓኒት ከደምቲ ኮይነን ዝሰርሓ፣ እቲ ሕነ ምፍዳይ ዝበሃል ናይ ወያነ ማለት እዩ። ስለዚ ንሕና ኤርትራውያን ንትግራይ ንስደድ ማለት እዩ። ኣብ ዚስ ታይም ትግራይ ብቁጠባ፣ ብፋብሪካ፣ ብኢኮኖሚ ማዕቢላ ተተኩሳ ስለ ዝኾነት፣ ንሕና ናይ ትግራይ ተመጽወጽቲ ኮይንና ብተጋሩ እንዳተሰሓቐና ንነብር ኣህዛብ ኮይንና ኢና ክንነብር ማለት፣ እቶም ድረሳሕና፣ እቶም ድሓመቕና ተባሂልና ኣብ ትግራይ ንኽንጽዋዕ እዩ። እዚ ብመደብ ድግበር ስራሕ እዩ። ዋይ? ስለምንታይ እዮም ከምኡ ድገብሩ? ኣብቲ ሰዓቱ በጺሕና ክንትንትኖ። እታ ዕላማ ግን እዚኣ እያ። ንዓና ኣንበርኪኾም፣ መንግስትና ኣልዮም፣ ኣብ መንጎ እስላምን ክርስትያንን ግርጭት ፈጢሮም ከበሳ ብሪፈረንደም ናብ ትግራይ ምሕዋስ እዩ። ወያነ ከዓ ካብ ኢትዮጵያ መዓሰላማ ኢሎም ኣብ መቐለ ናይ ኣፄ ዮሃንስ ቤተ መንግስቲ ከዓ እታ ዓባይ ትግራይ ይፈጥርዋ። እዚ ብኸምኡ እዮም ከዓ ክነብሩ ዝኽእሉ ወያነ ክነብሩ ተኮይኖም ማለት እዩ። እዚ ፍልስፍና ኣይኮነን። እዚ ባዕለይ ዝፈጠርክዎ ወይ ዝጠፍጠፍክዎ ታሪክ ኣይኮነን። ባዕለይ ክፈጥሮ ይክእልን እየ። ዋላ ንዝኾነ ዝሓስብ ሰብ፣ ንዝርድኦ ሰብ ኣበዮም ክወድቁ ስርዓት ወያነ? ህዝቢ ትግራይ ሒዞም ኣብ መጨረሽኦም እንታይ እዩ? ምስ ህዝቢ ኢትዮጵያ ደም ተቃቢኦም እዮም። ኣብ ዘይዕረይሉ ደረጃ በፂሖም ኣለዉ። እዚ ናይ ኢትዮጵያ ኩነታት ከዓ ምናልባት ሰንከልከ እንዳበለ ከምኡ ኢሉ ንሓዋሩ ቅፅል ኣይክእልን እዩ። ንሓዋሩ ዝበሃል ነገር የለን። ኣሽንኳይ ዶ ምስ ህዝቢ ኢትዮጵያ ተጋራጭዮም ስሙዝሊ ዋላ ምስ ህዝቢ ኢትዮጵያ ሰላም ኮይኖም ብሰላም ኣብ ስልጣን ክነብሩ ይክእሉ እዮም። ሓደ መዓልቲ ስልጣን ምግዳፍ ዝበሃል ነገር ኣሎ። ሶ እንታይ እዩ እቲ ናቶም ኩነታት ናበይ እዮም ክወድቁ? ስለዚ እዚአን ዕዮ ገዛ እዚአን ክገብርዎን ናይ ግድን እዩ። ናይ ምንባር ህልውናኦም ንምርግጋፅ እዚኣ እዮም ክገብሩ ዝኽእሉ። እታ ቀንዲ እታ ናብ ኤርትራ እዮም ክሃድሙ ዝብለኩም ከዓ ኩሉ ግዜ ንሳ እያ። ወያነ እንተለዉ ኤርትራ እያ፣ እንተደየለዉ ኤርትራ እያ። መህደሚቶም ኤርትራ እያ። ብህይወትን ብሞትን ማለት እዩ። ካልእ ኣልተርናቲቭ የለን ንተጋሩ ንወያነ ብጀካ መፀግዒ መህደሚ ወይ ከዓ መንበሪ ክኾኖም ዝኽእል የብሎምን። ክሃድሙ ንሱ እዩ እንተ ደኣ ትርጉሙ ዝርዳእና ኮይኑ። ስለዚ እቲ ዕዮ ገዛ ሻዕብያ ኣብ ኣስመራ ግዜያዊ መንግስቲ ክገብር ድሕሪ ዓመት ይኸውን ከዓ ሪፈረንደም ገይሩ ከበሳ ኤርትራ ትግራይ ትግርኝን ኣግኣዝያንን ተባሂሉ ማእከላይ ቤት ፅሕፈት ወይ ማእከላይ መንግስቱ እቲ ናይ ኣፄ ዮሃንስ ቤተ መንግስቲ ኮይኑ ኤርትራ፣ I mean፣ ኣስመራ ከም ሓደ ኣውራጃ ወይ ከም ሓደ ክልል ኮይና ትነብር ኣብ ትሕቲ መቐለ ማለት እዩ። እዚ እቲ ዕላማ ናይ ወያነ እዩ። እዚ እቲ ናይ መጨረሻ ታርጌት እዩ። ክሳብ ሽዑ ግን ትግራይ ናይ ኢንዱስትሪ ዞን ንምግባር ዘይተገብረ ነገር የለን፣ ዘይተዘርፈ ነገር የለን፣ ዘይተሰርሐ ነገር የለን። ብተግባር ንሪኦ ዘለና ከዓ እዩ። መለስ ዜናዊ ኣፉ መሊኡ ተዛረቦ እዩ። ክንድቲ ዝኸኣልና ንኢትዮጵያ ክንገዝኣ ኢና። ክንድቲ ዝኸኣልና ንኢትዮጵያ ክንገዝኣ ከለና ከዓኒ ትግራይ ናይ ፋብሪካ ዋና ማእከል ክንገብራ ኢና፣ ናይ ኢንዱስትሪ ዞን ክንገብራ ኢና። ኣብ መጨረሻ ኣምሓራ ብሰላም ተንበርኪኾም ክግዝኡ ስለ ዘይክእሉ፣ ንዓና እውን ጠንቂ ክኾኑና ስለ ዝኽእሉ፣ ንዕኦም ክምክት ዝኽእል ዓቕሚ እውን ስለ ዘይብልና፣ ትግራይና ነፃ ኣውፂና እዚ ትግርኛ ዝዛረብ ህዝቢ ብሓባር ዝነብረሉ ኩነታት ምፍጣር እዩ። ኣብዚ ናይ ግዜ መቓን እዚ ከዓ ሻዕብያ ኣብ ግምት ኣትዩ ኣሎ። ሻዕብያ ክውቃዕ ኣለዎ፣ ክህረም ኣለዎ፣ ህዝቢ ኤርትራ ክንብርከኽ ኣለዎ። እዚ ከዓ ኣብቲ ናይ ግዜ መቓን ዳኣተው እዩ፣ ኣብቲ ፕሮግራም ማለት እዩ። ስለዚ ወያነ ትግራይ ናይ ምልማዕ ስጉምቲ ሃይሊ ጀሚርዎ፣ ኣብ መንጎ ህዝብታት ኢትዮጵያ ምትፍና ሰሪሕዎ፣ ኣብ ልዕሊ ኤርትራ ወራር ኣካይዱ፣ ስነ ኣእምራዊ ኲናት ገይሩ፣ ዘይተኣደነ ሽግር ይፈጥር ኣሎ። ኣብ መጨረሻ ንስርዓት ኤርትራ ኣውዲቑ ኣብ ኣስመራ እቲ ናቱ ምግባር እዩ። እዚ እቲ ሎጂክ እዩ። እዚ ብዙሕ ትንተና ዘድልዮ ነገር ኣይኮነን። ብዙሕ ሽጣራ፣ ብዙሕ ንቕሓት፣ ብዙሕ ትምህርቲ ዘድልዮ እውን ነገር ኣይኮነን። ምክንያቱ ግሉጽ እዩ። ወያነ በይ ክወድቕ ደኣ ኣብ መጨረሻ? ስቕ ኢሉ ኢዱ ክህብ፣ እተን ትማሊ ክሰርቀን ክዘምተን ዝጸርሐን ንብረትን ፋብሪካን ጽባሕ ንግሆ ክዝመታን ስቕ ኢሉ ክርእየን ኣይደልን እዩ። ሶ፣ እታ ዕላምኡ ናይ ወያነ ንሳ ኣብ መጨረሻ እዚኣ ንምግባር እያ፣ እንተሰሊጣቶ ማለት እዩ። ሕጂ እታ እንተ ትብል ነገር ግን ኣብ ግምት ኣየእተውዋን ወያነ። ንኹለን እተን ኣጀንዳ ደውፅዋን ወራር ክንገብር ኢና፣ ሻዕብያ ከነልግሶ ኢና፣ ኣይተዓወተን። ኤገይን ንኤርትራ ኣይ ሰላም ኣይ ኲናት ጅሆ ክንሕዛ ኢና። ቁጠባኣ ድኹም እዩ። እቲ መንእሰይ ክስደድ እዩ። እቲ መንግስቲ ብደይ ሰራዊት ክተርፍ እዩ። ትንዕ እንተበልናዮ ክወድቕ እዩ። እዚ እቲ ናቶም ገምጋም ናይ በዓል ሃለቃ በርሀን ኣባይ ፀሃየን እዩ። እዚ እቲ ካልኩሌሽን ናቶም እዩ። ግን ጌጋ ድዩ ቅኑዕ ነይሩ እቲ ካልኩሌሽን? ሕጂ ንሪኦ ኣለና። ቅኑዕ ኣይነበረን። ግን ንዕኦም ቅኑዕ እዩ። ምክንያቱ እሳ እዮም ክገብሩ ዘለዎም። ከም መራሕቲ ወያነ ኮንኩም ኣብታ ወንበርኩም ኮፍ ተኢልኩም ምስ ህዝቢ ኢትዮጵያ ደም ተቃቢእኹም ኣለኹም፣ እንታይ ምገበርኩም ኣነ ክሓተኩም ከለኹ? እዛ ወያነ ድሓሰብዋ ኢኻ ትገብር። ኣብ መጨረሻ ኣብ መቐለ መንግስቲ ትገብር። እቲ ብኤርትራ ዘሎ ጸላኢኻ ከዓኒ ክትኣልዮ ኣለካ። ማዕረ ማዕረ እቲ ብኢትዮጵያ ዘሎ ህዝቢ ጸላኢኦም ንዕኦም። ሻዕብያን ህዝቢ ኢትዮጵያን ብፍላይ ሻዕብያን ኣምሓራን ንወያነ ሓደ እዩ። ሻዕብያን ኣምሓራን ንወያነ ሓደ እዩ። መዳርግቲ ዝበሃል የብሉን ወይ ፍልልያት የብሉን ኣብ ቅድሚ ዓይኖም ማለት እዩ። ክልቲኦም ከንብርዎም ዘይክእሉ ሓይልታት እዮም። ነዞም ክልቲኦም ከንብርዎም ዘይክእሉ ሓይልታት ከዓ ከልግሱ ክኽእሉ ኣለዎም። ስለዚ እቲ ጻዕሪ ዝካየድ ዝጸንሐ ንሱ እዩ። ነዚ ክገብሩ ይኽእሉ ድዮም ሕጂ? ካልእ ሕቶ እዩ። ስለዚ ዝዓንተወይ ዝሓተትካኒ፣ I think ኣነ እዚ መን ወሰደ፣ ክንደይ ወሰደ፣ ክንደይ ቅርሺ ገለ ኣይኮነን እቲ ሕቶ። ብቐደሙ ናይ ክኽፈሉ ከም ዝኾኑ ክንፈልጥ ክንክእል ኣለና። ክንደይ መን ክንደይ ወሰደ ኢልካ ከተመጣጥኖም ብኡ ናይ ኮንካን ትልክዖ እቲ ናይ ምኽፋል ማለት እየ። እዚ ብግልፂ ዝኽፈል፣ ብናይ ፔሮል እዩ ዝኽፈሎም ተቃወምቲ ናይ ኤርትራ። ገንዘብ ሚኒስተር ናይ ኢትዮጵያ እኮ ይፈልጦን እዩ። እዚ ገንዘብ እዚ ካበይ መፅእ እውን ህዝቢ ኢትዮጵያ ይፈልጦን እዩ። ነዞም ኩሎም ተቃወምቲ ዝወሃብ ማካይን፣ ንነዳዲ፣ ንወርሓዊ ቀለቦም፣ ንደሞዞም፣ ንመስቲኦም፣ ንመሳርፎም፣ ንመንቀሳቐሲኦም፣ ንኣኼባ ዶ፣ ንጉባኤ፣ ንሆቴላት ብምሉኡ ወያነ ዝኸፍሎ እኮ ህዝቢ ኢትዮጵያ ይፈልጦን እዩ። ካበይ እዩ ዝኽፈል? ካብቲ ታክስ ዝኸፍል ድኻ ሓረስታይ ህዝቢ ኢትዮጵያ ዝተኣከበ ገንዘብ እዩ። ግን ክንደይ ሰብ እዮም ዝኸፈሉ? ወጣባ ክንደይ ይወስድ ነይሩ? 15። እቲ ሓደ ክንደይ ይወስድ ነይሩ? ሸሞንተ። እቲ ሓደ ክንደይ ይወስድ ነይሩ? ኣርባዕተ። እቲ ሓደ ክንደይ ይወስድ ነይሩ? 10። መጠን ናይ ምፍልላይ ኣይኮነን እቲ ትርጉም ዘለዎ። ግን ኣነ ብግቡእ እቲ ሊስት ናተይ ክሳብ እቲ ዝፈልጦ ዝሓዝክዎ ኣሎ። እዞም ሕጂ መስከረም ኣቕሪቦም ዘለዉ ጌጋ ኣይብሎምን እየ፣ ቅኑዕ እዩ። ግን ብደረጃ ውድብ ዲስ ብውልቀ ሰባት ብግልፂ ኣየቐመጦን። ብደረጃ ውድብ እንድሕር ኮይኑ 35,000 ሓደ ውድብ እንድሕር ክፈሎ ኢልና ንዛረብ ኣለና ኮይና፣ 35,000 ኣብ ኢትዮጵያ 5 ኩንታል ጣፍ እዩ ዘግዝእ። ሓደ ውድብ ከንቀሳቐስ ኣይክእልን እዩ። ሓደ ፖለቲካዊ ዓቢ ውድብ ከንቀሳቐስ ኣይክእልን እዩ። ኣብዚ እዋን እዚ 35,000 ኣብ ኢትዮጵያ ናይ ሰሙን ቀለብ እዩ ንሓደ ቤተሰብ ማለት እየ። ምናልባት ናይ ሓደ ወርሒ ክኸውን ይኽእል። ምስቲ ዘሎ ናይ ናብራ ክብሪ ገለመለ፣ ምስቲ ኣብ ሆቴላት ዊስክታት ዝሰትይዎ፣ ምስቲ ፍንጭራዕ ክብሉ ዝውዕልዎም፣ ነፍሲ ወከፎም HIV ኤድስ፣ I mean ኬረር ኮይኖም ፈቐዶ ኣዲስ ኣበባ ኮለል ድብሎ እዞም መራሕቲ ኢና ድብሉ፣ ካበይ ድመጽእ እቲ ገንዘብ? እቲ ምንጭታቱ ፍሉጥ ነገር እዩ። መጠኑ ከዓ ዘይተኣደነ ገንዘብ እዩ። ወያነ እንኮስ ንሻዕብያ ኣውደቑለይ እምበር፣ እቲ ናሽናል ባንክ ናይ ኢትዮጵያ ብክሻ ኣሲሩ ክቦም ድሕር ኣይብልን እዩ። ምክንያቱ ጸላኢኡ ሻዕብያ እንድዩ ንወያነ። ትግራይ ከም ሃገር ንኸይትቀውም ጠንቂ ኮይኑ ዝቃለስ መንግስቲ ስለ ዝኾነ፣ እዚ መንግስቲ እዚ ከልግስ ኣለዎ። By any means ማለት እዩ። ዝተኸፍለ ይከፈል ብዘየገድስ። ስለዚ መጠን ናይ ገንዘብ ኣይኮነን እቲ ዘገድስ ማለት እየ። ሽነት። ኦኬ፣ ቴንክ ዩ ወዲ ጣባ። ወዲኻ። ኤሪትራ፣ ማይክ ንዓኻ። ኤርትራ፣ ኤርትራ 140። ኦኬ፣ ሰላም ኣለኹ ዲ፣ ኣለኹ ዲ። ኦኬ፣ ወዲ ጣባ ሓወይ፣ ቴንክ ዩ። ይቐኒየልና። ሰላም፣ ሰላም ገዛና ክብሪ ኣልንታት። ወዲ ጣባ፣ ቴንክ ዩ። ይቐኒየልና። ይኣክል፣ ይኣክል። ሓቅኻ ኢኻ፣ ይኣክል። ኣብ ነዊሕ ናይ ትዕዝብቲ ኣብዚ ትበና ዝነበርካ ትምህርቲ እውን ብዕሙቕ ዝበለ ካብቲ ናይ ሱር ዝነበሮ ከምዚ ሱቕ ኢልካ ብዙሕ ዘይበርህ ነገር ዝነበረ እውን ናይ ብሓቂ ይኣክል። ይኣክል ጥራሕ ዘይኮነ ከዓ ይኣኻኽል እውን እንተበልካ እውን ምግናን ኣይኮነን። እንታይ እዩ እንድሕር ደኣ ኢልካኒ፣ ጣባ ሓወይ፣ ሓንቲ ነገር ኣላ፣ ኩሉ ግዜ ትደጋገም እያ። ከም ሕቶ ክትብላ ትኽእል፣ ከም ርእይቶ እውን እንድሕር ደኣ ኮይና፣ ንኤርትራውያን ሓደ ዓቢ ዝኾነ ጋህሲ ዝዓይነቱ ስእሊ ዝነበሮም፣ ንመን እዩ ንስኻ እንድሕር ደኣ ኢልካኒ ከዓ ነዞም ኤርትራውያን ኮይኖም፣ ሓደ ሓደ እዋን ጣባ መን ትፈልጥዎ ዶ ኢልና፣ ክሓቱ ክንዲ ዝኽእሉ ክቋየቑ ይኽእሉ። ብዝተፈላለየ ሕዚ ከይሓቱ ክቋየቑ ክፃረፉ ወዲቕ ድዩ ወዲ ጣባ? መንገዲ ኣለና። እስማዕ ኣለኹ ድየ? እስማዕ የለኹ እንዴ? እወ፣ ሕቶ ተኾይና እታ ሕቶኻ ወይ ናብ ርእይቶ ተኾንካ ክስታይ ግበር ኤሪ። እወ፣ ኣሕፅር ኣቢልካ ኩላ ተሓሒዝ ዓመታት እንታይ ገብራ፣ ይኣክል ንብሎ ነገርሲ እንታይ እዩ እንድሕር ደኣ ክብል እንተ ኮይነሲ፣ ንሕና ኤርትራውያን ኣብ ናይ ነዊሕ ሕጂ ምስ ዝነበረን ዘሎን እቲ ዝሓፀረ እዋን ክንገብረሉ ዝግብኣና ይኣክል፣ እንታይ ይኣክል፣ ናይ ብሓቂ እንታይ ብኸመይ መንገዲ እየ ክገልፃ ብጣዕሚ ትኸብደኒ እያ። ይኣክልን ይኣኻኽልን እዩ እየ ክብል ደልየ። ወጣ ባሃወይ ቴንክ ዩ። ማይክ ፍሪ። ናይ ሓቂ መግለፂ የለ። ዘለኣለማውን ዝኽእል ንስብሓት ንወትሩ ዓወት ንሓፋሽ። ኦኬ ሄርሜል፣ ሕቶ ኣለካ ዶ ሄርሜል? ሕቶ ተሃሊና ሕቶ ቅድም ንሕተቶ እሞ ቅድሚ ናብቲ ርእይቶን ካልእን ክስታይ ምኻድና ሕቶ ሄርሜል፣ ማይክ ንዓኻ። ሰማዕኒ ኣለኻ ዶ ሄርሜል? ሕራይ፣ እሰማዕ ኣለኹ ዶ? ኣለኹ ዶ? ያ ያ ኣለኻ። እወ፣ ሕራይ ሕራይ። መጀመርያ የቐንየልና እየ ክብል ዝደሊ። ኩልኻትኩም ገዛና ከዓ ከመይ ተምስዩ? ብዝኾነ ወዲ ጣባ እቲ ሰንበት ሰንበት ብሃንቀውታ ንፅበዮ ትምህርቲ ሎሚ እውን ቀፂሉ ውዒሉ። ፅቡቕ እውን ተማሂርና፣ ፅቡቕ ከም ዝተምሃርኩ ኣነ ዝፈልጥ። ንዝኾነ ይኹን ቀጥታ ኣብቲ ሕቶይ ንኽኣቱ፣ ክልተ ሕቶየን፣ እታ ሓንቲ እኳ ዳርጋ ንኹላትና ከም ትንቢት ስለ ዝኾነት ድሓን ዋላ ክትሓልፋ ትኽእል ኢኻ ማለት እዩ። ንዝኾነ ይኹን እቲ ንሓድነትና ዝፈታትኑ ከም ዝበልካዮ ብዙሓት እዮም። ግን ሓድነት ህዝብናን ሓድነትናን ማንም ሰብ ክፈታትኖ ከም ዘይኽእልን ብግብሪ ተራእዩ እዩ። ንብዙሕ ግዜስ ብግብሪ እውን ተራእዩ እዩ። ግን ፀላእትና ነዚ ምዃኑ እንዳፈለጡ ስጋብ ሕጂ እውን ከይረብረቡ ይሰርሕሉ ኣለዉ እሞ እዚ ይሰርሕሉ ኣለዉ። ስለዚ ንሕና ካብ ካልኦት ኣፍሪቃውያን ፍሉያት ምዃንና ኣፀቢቖም እውን ይግንዘቡን ይርድኦምን እዩ። ስጋብ ግዜ ንሕና ኣላሽ ከም ዘይንብል ፈልጢኦም እሞ ንሳቶም ከ መዓስ እዮም ኣላሽ ዝብሉ? እዚኣ ንዝኾነ ይኹን ናትና ናይ ኩላትና ዋላ እዛ ከም ሕቶ ኢለያ ዘለኹ ከም ትንቢት ስለ ዝኾነት ንስኻ እውን ክትምልስ ኣይትኽእልን ኢኻ። ክንረባረብ ኢና ማለት እዩ። ሓደና ክርብርብ እዩ። ንሕና ከም ዘይንርብርብ ኣመስኪርና ኢና። ንሶም ግን ኣብ መወዳእታ ከም ዝርብርቡ ፍሉጥ እዩ ማለት እዩ። እታ ካልእቲ ሕቶይ ግን ዝተፈላለየ ዓይነት ውድባት ኣብ ኢትዮጵያ ስጋብ ሕጂ እውን ካብዚ ማለት ብፍላይ ካብ ስካንዲናቭያን እንዳኸዱ ኣብኡ ምስ ወያነ ኮይኖም ውዕላትን ከምዚ ክንገብር ኢና ከምዚ ክንገብር ኢና እንዳበሉ ብዝተደጋገመ ግዜታት ኣብ ሓድነት ህዝቢ ምብትታንን ከምኡ ከዓኒ ንሕና ኣብ ስልጣን ንክንመፅእ ኢሎም ዝፅዕሩ ሰባት ኣለዉ። ገለ ገለ ድማ ኣብ ኢትዮጵያ ምስ ኣተዉ እስኻትኩም በዚ ዝበልናኩም ክትከዱ ስለ ዘይከኣልኩም ሓገዝ ኣይንህብን ኢና ተባሂሎም ገለ ገለ ግዳያት እውን ግዳያት ናይ ማእሰርቲ ኮይኖም ኣብኡ ዝተረፉ ኣለዉ። እቶም ካልኦት ካብዚ ዓዲ ካብ ካሊእ ኤውሮጳታት ዘይከዱ ነዚ ዝገብሮ ዘሎ ወያነ ኣብ ኢትዮጵያ ንዓኣቶም እንዳኣሰሩ ስለምንታይ እዮም ብቐፃልነት ኣብኡ ከከይዶም ኣብ ትሕቲ ወያነ ክማሻኸኑ ንሪኦም ዘለና? እዚ ናይ ጥቕሚ ከም ዝኾነ ንፈልጥ ኢና ማለት እዩ። ግን ቁሩብ ትምህርትስ ኣይወስድን ድዮም? እዚኣ እታ ካልኣይቲ ሕቶይ፣ ምናልባት ተዘይበሪሃ ደጊመ ከብርሃ ክእል እየ። የቐንየለይ፣ ጽን ኢልኩም ዝሰማዕኹምኒ፣ ጽቡቕ ምሸት። ዳርጋ እቲ ሄርሚል እንታይ መሲሉካ? ተዓንቶይ ዝበልካያ ኣብቲ ምዕራፍ ኣለና መስለኒ። ኣነ ይጋገ ዘለኹ ይመስለንን፣ እዚ ናይ ምርብራብ ግዜ ተወዲኡ ሲ ሓደ ውጥን ትውጥን። ንኣብነት ነዚ ሓይሊ እዚ ብኸምዚ ገይረ ከንበርክኾ እየ ኢልካ ትብገስ፣ ኩሉ እቲ ኣሎ ትብሎ ዓቕምታት ትጥቀም። ኣብ መጨረሻ ግን እቲ ሓይሊ፣ እቲ እስኻ ከተልግሶ ትደሊ ሓይሊ ካልእ ኮይኑ፣ ህልውንኡ ኣረጋጊጹ፣ ቀጻልነቱ እንተ ደኣ ተረጋጊጹ፣ ካልኣይ ዳግመ ግምት ክትገብር ኣለካ። ምስ መን ኢኻ ትሰርሕ፣ ብኸመይ ምስኡ ኮኦርዲኔት ትገብር፣ እዚ ኣብ ፖለቲካ ቋንቋስ ንቡር ነገር እዩ፣ ከምዚ ክትገልጾ ዝጸናሕካ ማለት እየ። እዞም ሕጂ ጸላእትና እንብሎም ብዝተፈላለየ ቋንቋ ክጥቆሙ ክጅምሩ እዮም። ምኽንያቱ እቲ ሓይልካ ምጽናዕ፣ ሓይልካ ምውጻእ ዝበሃል ኣሎ። እቲ ፕሪንስፕል ኣብዚ ናይ ዓለምና ንሪኦ፣ እቲ ሓይልካ ምጽናሕ እኮ። ሓይልካ እንተጸኒሕካ ትንበብ ኢኻ፣ ኣብ ዝኾነ ነገር ትንበብ፣ የንብቡኻ፣ ኣብ መጨረሻ ኣብቲ እንካን ሃባን ትመጽእ ማለት እዩ። ሶ ናብቲ ምዕራፍ እቲ ንሰጋገር ኣለና ሕጂ። ባይ እቲ ርእሲ እሱ ይኮነን፣ ግን ናብኡ ንሰጋገር ዘለና ይመስለኒ። እንተደይ ተጋግየ፣ ተጋግየ ከዓ ይመስለኒ። ኦፍ ኮርስ ኤርትራ ኣብ ከምኡ ደረጃ ደላ እዩ ዝመስለኒ። እዚ ከም ዘለዎ ኮይኑ ርዱእ ነገር እዩ። ምክንያቱ እንስከፈሉ ደረጃ ሳይበፅሕናን ግን እንስከፈሉ ኩነታት ነይሩ ዶ ወነይሩ ሓሊፍና ኢና እቲ መድረኽቲ። ቀፃልነትና ብግቡእ ኣውሒስና ኣለና እንተ ደኣ ኢልና ኮይና ንቀፃልነትና ዝፃብኡ ዝነበሩ ሓይልታት ሕጂ፣ ቀፃልነትና እንተ ደኣ ብግቡእ ኣረጋጊፅና እቶም ክፃብኡና ዝፀንሑ ሓይልታት ነዚ ቀፃልነትና እንብሎ ክፃብኡ ዝፀንሑ ሓይልታት ኣብ ቀፃልነትና ርዒሞም በቲ እሶም ዝርድኦም ቋንቋን ንዓና ንኣምነሉ ቋንቋ ናብ እንካን ሃባን ክኣትዉ ግን ናይ ግድን እዩ። እቲ ፖለቲካ ከምኡ እዩ ዝምህረና መስለኒ እንድሕር ዘይተጋግየ። ሶ ኣብ ከምኡ ዘለና መስለኒ። ዜሩ ዜሩ ናብ ከምኡ ኢና ክንመፅእ። ኣብዞም ዝበልካዮም ተቃወምቲ ኢና ገለ ድብሉ ግን ኣነ ብጣዕሚ፣ ሕጂ ኣነ ብዓይነይ ስለ ዝሪኦም ብኣካል ስለ ዝፈልጦም ኣሰላልፎኦም ብግቡእ ርዳእኒ እዩ። ግን ብሓፈሻ እቲ ስእሊ ነዚ ኣውድየንስ ክንዛረቦ ከለና ነቲ ብደገ ኮይኑ ተቃወምቲ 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 ዝበሃል መዝሙር ክሰምዕ ዝፀንሐ ህዝቢ ግን ቅድም ቅድም ገዘፍቲ እዩ ዝመስሎ። ማለት ገዘፍቲ ኦርጋናይዜሽን ዓበይቲ ክገብሩ ዝኽእሉ ሓይልታት ዘለዎም ገለ ገይሮም ዝግምትዎም ሰባት ኣይስእኑን ይኾኑ ለዋሃት ገለ ግን፣ ሓደ ከምኡ ይኮኑን ከምኡ ይኮኑን ብዘይ ቀልዓለም ከምኡ ይኮኑን። ሕጂ ምኽንያት ዘይኮነ ከምኡ ይኮኑን እቶም ሰባት እቲ ስትራክቸር ናቶም ተሪኢኻዮ፣ ኣቃውሞም ተሪኢኻዮ፣ እቲ ምትእኽኻብ ናቶም ተሪኢኻዮ፣ ኮታ ብሓፈሻ እቲ ኣወዳድቦኦም ብምሉኡ ከምኡ ዓይነት ኣይኮነን። እኳ ደኣ ፈራሃት፣ ፈራሃት፣ ናይ ብሓቂ ፈራሃት፣ በውራጃ ብዓሌት ዝተጓጃጀሉ ሰባት እዮም። ፈራሕካ እዩ ኣብቲ ዓሌቱ ኣብ ማይ ቤት ኣብ እንዳታት ወዲቑ በዝማዱ ድሕሎ ዝኽበብ ማለት እየ። ኣይርድኦም እንዲ ዝበልካዮ ግን ወያነ ኣብ ክልተ ኢኻ ትኸፍሎም። ወያነ እንታይ ኣነ ንዓይሲ ወያነ እንታይ ይጥቀመለይ ነይሩ እንተ ኢልካኒ ንPR ይጥቀመለይ ነይሩ። ካልእ ወላ ሓንቲ። ምክንያቱ ወያነ ብክልተ እዩ ከፊሉ ቀሚጥዎም። ቅድም ቅድም ነፃ ፖለቲካዊ መስመር ናቶም ኣይክተሉን እዮም። ፖለቲካዊ ዕላምኦም ወይ መደብ ዕዮኦም እንታይ ምዃኑ እውን ብግቡእ እትግብርዎ ኣይኮኑን። ኣይመስለንን ኣይብለካኒ ኣይትግብርዎን እዮም። እንታይ ማለት እዩ? ፖለቲካዊ ነፃነት የብሎምን። ኣብቲ ናይ ወያነ ኣወዳድባ ናይዞም ተቃወምቲ እዚኣቶም መን ምስ መን ተወዲቡ ኣሎ ብግቡእ ምክትታልን መዓልታዊ ደቂቕ ምክትታል ዝገብረሎም ወያነ እዩ። ነዚ ተባሂሉ ዝቆመ ቤት ፅሕፈት ኣሎ። ነዚ ተቃዊሙ ተባሂሉ ብደረጃ ሚኒስተር ወይ ብደረጃ ጀነራል ዝመርሖ ሰብ ኣሎ። ንዑ ዝተሰልዐ ባጀት ኣሎ። እዚ ትካል እዚ እዞም ተቃወምቲ እዚኦም ካብ ናብ ኣበይ ይንቀሳቐሱ፣ እንታይ ይዛረቡ፣ እንታይ የፍርዩ ናይ የፍርዩን ብግቡእ ዝከታተሎም ንሱ እዩ። እንታይ ክገብሩ ኣለዎም ከይተረፈ መምርሒ ኣውፂኡ ዝዝርግሓሎም ንሱ እዩ። እንታይ ክዛረቡ ኣለዎም፣ እንታይ ክዛረቡ የብሎምን ከይተረፈ ብግቡእ ዝከታተሎም እዚ ትካል እዚ እዩ። እዚ ሕጂ ኣነ ስኢለ ከፀልም ዝዛረቦ ከይመስልካ ብዘይ ቀልዓለም እየ ዝዛረበካ ኣለኹ። ናቶም ነፃ ፖለቲካዊ መስመር ኣይክተሉን እዮም። ብነፃነት እውን ኣብ ሃገሮም እዚ ክንገብር ኢና ኢሎም ዝዛረብዎ ነገር የብሎምን። ስለዚ ቅዩዳት እዮም። እንታይ ክገብሩ ከም ዘለዎም ብወያነ ተነጊርዎም እዩ ዝኸይድ። ካብቲ ናይ ወያነ መምርሒ ወፂኦም ዝገብርዎ ወላ ሓንቲ ነገር የለን። ካልእ ሓይሊ ኣሎ ንወያነ ዝመስል ኤርትራዊ ወያነ ከዓ ኣብቲ መቐለን ትግራይን ዝቆመ ሓይሊ ኣሎ። እዚ ሓይሊ እዚ እዩ ፅባሕ ንግሆ ንወያነ ኣብቲ ወያነ ዝደልዮ ፖለቲካዊ ዕላማ ከገልግለና ዝኽእል ሓይሊ ኢሎም ዘቐመጥዎ ሕቡእ ሓይሊ ኣሎ። እዚኦም ሕጂ ትማሊ ዝሰማዕካዮም ብምሉኦም እዚኦም ኣብ ዝርዝር ዘለዉ ዝመስከሮም ዘለዉ እዚኦም ወያነ ንPR ዝጥቀመሎም እዩ ወይ ንሕንፍሽፍሽ ዝጥቀመሎም ሰባት እዩ። ብምሉኦም ከዓ ንሕንፍሽፍሽ ዝቆሙ ሰባት እዮም። በውራጃ ተወዲቦም ኣለዉ። ኣብ ዝመፅእ ዘሎ ሰሙን ብዝርዝር ክገልፀልካ እየ። መነመን ኣበየናይ ኣውራጃ ተመዲቦም ኣለዉ፣ መነመን ብሃይማኖት ተወዲቦም ኣለዉ፣ መነመን ብብሄር ተኮር ተወዲቦም ኣለዉ፣ መነመን እንታይ ይገብሩ ኣለዉ ብዝርዝር ከምፀልካ እየ። ብሃገራዊ ጥርናፈ ብሃገራዊ ውደባ ዝተወደበ ሓይሊ የለን። እዚ እስላማዊ መድሕን ግንባር ንብሎ፣ እዚ ናይ እንታይ ዶ ከበሳ ኤርትራ ዝበሃል ዶ፣ እስላም ዲሞክራሲያዊ ምንቅስቃስ ኤርትራ ዶ፣ ኤስደለ ዶ፣ መዓት ምንቅስቃስ እዩ። እታ ሓደ ሓደ ግዜ ሽም ስኢኖም፣ ሽም ስኢኖም እየ ድብለካ ዘለኹ። ሽም ስኢኖም እዚ፣ ደው ዝበልሉ እዋን ኣሎ። ዋላ ኣብቲ ሽም ኣፀዋውዓ ዲሞክራሲያዊ ምንቅስቃስ ኤርትራ ብልቲ ሓደ፣ ሰልፊ ዲሞክራሲ ኤርትራ ብልቲ ሓደ፣ እገርመካ እዩ። ሰልፊ ዲሞክራሲ ኤርትራ እንድሕር ኢልካስ በቲ ሓደ መፂኻኒ ዴሞክራሲያዊ ምንቅስቃስ ፓርቲ ድብለካ ኣሎ ሓደ መፂኡ። እንታይ እቲ ፍልልዩ ንዓይ ኣይርድኣንን እዩ፣ ግን ሓደ ሓደ ግዜ ክፍንጨል ይፍንጨል። እቲ ሓደ መፂኡ ናቱ ሰልፊ፣ ናቱ ግንባር፣ ናቱ ኣወዳድባ ገብር። ድሓር ክንደይ እዮም ተልካ ንኸዓ ሰብኣይን ሰበይትን ኮይኖም ናቶም ሰልፊ ገብሩ። ንኣብነት ሕሩይ እንድሕር ርኢኻዮ እሱን ሰበይትን እዮም ነቲ ውድብ ድመርሕዎ። ካልእ መሰረታት ዘለዎም እውን ኣይመስለንን፣ ኣባላት ዘለዎም ኣይመስለንን። ምናልባት ኣዝማዱ እንተለዎ ኣዝማዱ ደኣ የብሉ ንኸውን ካብቲ ናይጄርያ ገለ እንተደየምፅእዎ እምበር ናቱ ሃገራዊ ውደባ ዝበሃል የብሉን። ናቱ ሃገራዊ ውደባ ዝበሃል የብሉን። እዚኦም ንሕንፍሽፍሽ ዝቆሙ ሓይልታት እዮም። ናይ ብሓቂ ከዓ በቃውሞኦም እንተ ደኣ ርኢኻዮም ተስፋ ዝቆረፁ፣ ኣብ ልዕሊ ሻዕብያ ድሕንሕኑ፣ ብፍላይ ኣብ ልዕሊ መሪሕነት ህዝባዊ ግንባር፣ ብፍላይ ከዓ፣ ብፍላይ ድብለካ ዘለኹ፣ ብፍላይ ብተናፀል ኣብ ልዕሊ ፕሬዚደንት ኢሳያስ ኣፈወርቂ ዝሕንሕኑ ሰባት እዮም። ሓንቲ ምኽንያቶም ከዓ ሓንቲ እያ። ንኣብነት እዚ ዓብደላ እድሪስ ትብሎ፣ ስቕ ኢሉ ተፈላለዩ ብክንደይ ናይ እኩባት ሕሙማት ካብዛ ዓለም ብሞት ተመለየ መዓት ሕማማት ተሸኪሙ እዩ ሓሊፉ። እቲ ናቱ ታሪክ ኣብ ሰውራ ኤርትራ ብዓብዪ ኣሎ። ኣብ ደርጋ ኣትዩ እውን ዝገበሮ ኣሎ። እንደገና ምስ ወያነ ኮይኑ ዝገበሮ ነገር ኣሎ። ሕጂ ምናልባት፣ ዓብደላ እድሪስ ገለ ኣቦ ሰውራ ብልዎ፣ ገለ ከዓ ቆላማ ኢሉ ምስ ደርጊ ተሰማሚዑ ምስ መንግስቲ ሃይለ ማርያም 4 ኪሎ ቤተ መንግስቲ ኣትዩ ንቆላማ ዓጢቑ እዚ መታሕት ክግንፅሎ ከበሳ ከዓ ምስ ኢትዮጵያ ክገብሮ ከዓ ተወዓዒሉ ምስ መንግስቱ ኣብታ ናይ 11 ወርሒ ዕድመ ኮይና ግን ክሰርር ኣይከኣለን። ተመሊሱ ከዓ ምስ ስርዓት ወያነ ኣዲስ ኣበባ ከይዱ ከዓ ዝተወዓዓሎ ነገር ኣለዎ። እንታይ እዩ እዚ ሕጂ ንገረኒ። ማለት ሲ ኣነ ግርም ዝብለኒ ነገር ሓደ ሰብ ክንሱስ ሰለስተ ዳብል ፌስ ኮይኑ ድመፅእ ሰብ ኣሎ። እዚ ሕጂ ንሕንፍሽፍሽ ተበገሰ ሰብ እዩ። ድሕረይ ሳዕሪ ትብቆላ። ምኽንያቱ ኢሳያስ ካብ ኣዲስ ኣበባ ዩኒቨርሲቲ ክጋደል ኢሉ ንሜዳ ኤርትራ ምስ ኣተወ ተቐቢለ ዝዓለምክዎ ኣነ እየ። ኣነ ከለኹስ ከመይ ኢሉ ኢሳያስ ፕሬዚደንት ዝኸውን ኢልካ ን45 ዓመት ስንኻ ምሕርቃም፣ እዚ ውልቃዊ ጽልኢ እዩ ኣሕዋት። እዚ ዝኾነ ይኹን ፖለቲካዊ መለክዒ ሚዛን ክደፍእ ዝኽእል ነገራት ዘለዎ ነገር ኣይኮነን። ህዝባዊ ግንባር ትማሊ ካባና ተፈንጪሉ መጺኡ ናጽነት ኣረጋጊጹ ኤርትራ ክመርሕ ንሕና ብደውና ሞይትና ዲና ኢልካ ዝዝረብ ዘረባ ኣነ እዚ ፖለቲካዊ ምንቅስቃስ ኢለ ክጽውዖ እውን ኣይክእልን፣ ይኸብደኒ እዩ ማለት እየ። ስለዚ እንታይ እዮም ኣብ ሕንፍሽፍሽ እዮም ኣትዮም። ኣብ ሕንፍሽፍሽ ዝኣተወ ሰብ ከዓ ድሕረይ ሳዕሪ ትብቆላ እዩ። ዝጠፍአ ጥፋእ ኣይግድሶ፣ ሰብ ይሰደድ ኣይግድሶ፣ ዓዲ ይንደድ ይቃጸል ኣይግድሶ፣ እቲ ዓዲ ብትሕቲ ወያነ ትውደቕ ኣይግድሶ። ነታ ንሶም ዝደልይዋ ፖለቲካዊ ስልጣን እታ በትሪ ንምጭባጥ ኣብ ርእሲኡ ሕነ ንምፍዳይ ተሃንዲዶም ዝሰርሑ ሰባት እዮም። እዚ ከም ዕላምኦም እዩ። እንተሰለጦም እዩ። ተደይሰለጦም ከዓ እቶም ቁሩብ ቁራቦ ወያነ ድቦም ገንዘብ ከዓኒ ኣብኣ ኮይኖም ከዓ ይኾምስዑ ማለት እዩ። ክልተ ዕድል እዩ ዘለዎም። በቲ ሓደ ወገን ካብ ደገ እንዳተኣከበ ካብ ህዝቢ ኢትዮጵያ ዝእከብ ገንዘብ ኣሎ፣ ዝኽፈሎም ኣሎ፣ ንዕኦም ከም መጠን ተቃወምቲ። በቲ ሓደ ወገን ከዓ እንተቀዶ ሕምጣጦ እንታይ እንተቀዶ ቆዶ እንተዘይቀዶ ሕምጣጦ ዝበሃል ምስላ ናይ ኣቦታትና፣ ተቀደወና ኣስመራ ኣቲና መራሕቲ ንኸውን፣ ተደይከኣልና ከዓኒ ወያነ ካብተን ድለመን ገንዘብ ከዓ ንማቐሎ ኢሎም ዝኣተዉ ሰባት እዮም። ከምኡ እዮም ከዓ ዝመስሉ ክትሪኦም ከለኻ። ምኽንያቱ፣ ቀትሪ ቀትሪ፣ ጓዕማማት፣ ለይቲ ለይቲ ከዓ ጽሉላት እዮም። ምኽንያቱ ኣበይ ሓድሩ፣ ኣበይ ስዕስዑ፣ ኣበይ ሽርሙጡ ስለ እንፈልጦም ሲ ሓንቲ መዓልቲ ንህዝቢ ኤርትራ ፖለቲካዊ ዘተ ኣካይደሉ ይፈልጡን እዮም። ብዘይ ቀልዓለም እየ ድብለካ ዘለኹ። ንኤርትራ፣ ምእንቲ ኤርትራ፣ ብዛዕባ ናይ ኤርትራ ፖለቲካ ዕሊሎም እውን ኣይፈልጡን እዮም። ሸሻንጦም ሒዞም ኣዲስ ኣበባ ድመፁ እዮም። ካልእ ዓቢ ሕቶ ኣለና። ኣነ ምእንቲ ዲሞክራሲ ዝቃለሱ እንድሕር ኮይንኩም፣ እንተ ደኣ ዝሰምዑና ኣለዉ ኮይኖም ሲ፣ ሕቶኹም ቅዋም የለን፣ ሕራይ። ዲሞክራሲ የለን፣ ሕራይ። ምርጫ ኣይተገብረን ኣብ ኤርትራ፣ ሕራይ። ናይ ኩልኹም ሕቶ እዛ ሕቶ እዚኣ እያ። ካልእ ወላ ሓንቲ ግን ምናልባት ቁፅሪ 1፣ ቁፅሪ 2፣ ቁፅሪ 3 ፈላለ ኸውን። ግን መልክዑ ሓደ እዩ፣ ትርጉሙ ሓደ እዩ እቲ ሕቶታት። እንታይ ኮንኩም ኣብ 38 ውድባት ደኣ ተጓጃጂልኩም? እንተኾነ ሓደ እንተዘይኮነ ክልተ ሓያላት ውድባት እንተ ደኣ ኣይምኾናልኩምን? ንምንታይ ኢኹም እዚ ሕቶ እዚ ሲ መን እዩ ክምልሶ? ህዝቢ ኤርትራ ግራት መድሚዱ፣ ማይ ኣዋህሊሉ፣ እኽሊ ዘሪኡ ከዓንግሎ ዝደሊ ስርዓት መንግስቲ ውድብ እዩ ዝደሊ እምበር፣ 38 ከም ደቂ ሕድርትና ምሸት ምሸት ከምዚ ዋና ዘይብሉ ዝውለድ ድቓላ ክድቀላ ዝሓድራ ፖለቲካዊ ሰልፍታት ኣየድልዮን እየን ህዝቢ ኤርትራ። ህዝቢ ኤርትራ ካብ 38 ፖለቲካዊ ሰልፍታት 38 ግሬደራት እዩ ዝደሊ ህዝቢ ኤርትራ። 38 ትራክተራት እዩ ዝደሊ ህዝቢ ኤርትራ። 38 ጀነሬተር ኤሌክትሪክ ዘብርሃሉ እዩ ዝደሊ ኣብቲ ዓዲ። ከምዞም ዋናታት ዘይብሎም ደቃሉ ቀደም ዝውለዱ ነበሩ። ከምኦም ዓይነት 38 ፖለቲካዊ ሰልፍታት ኣብ ማእኸል ኣዲስ ኣበባ ክጭጫሓን ክዳቐላን ግን እንታይ እየን ደርብሐኦ ንህዝቢ? እንታይ እየን ክጠቕማና ንዓረብ? እንታይ እዩ እቲ ረብሓ ንህዝቢ ኤርትራ? ኣብ ምንታይ እየን ደውዕላ? እቲ ዝገርም ነገር ንሱ እዩ። ስለዚ ኣነ እንተ ደኣ ብዛዕባ ዲሞክራሲ ዝዛረብ ኣለኹ ኮይነ፣ ሽነት ከኣ ብዛዕባ ዲሞክራሲ እንተ ደኣ ዝዛረብ ኣሎ ኮይኑ፣ ሽነት ኣብ ኤርትራ ቅዋም የለን እሞ ክገብር እየ ዝብል ተኮይኑ ኸዓ፣ ኣነ ኸዓ እዎ ሓቅኻ የለን ክገብር እየ ዝብል ተኮይነ፣ ኣነን ሽነትን ኣብ ሓደ ፖለቲካዊ ሰልፊ ክንጽንበር ዝግብኣና ስለምንታይ ተፋናጭልና ክልተ ውድብ ንገብር? እቲ ዓቢ ሕቶ እዚ እዩ እኮ። ስለዚ ንህዝቢ ኤርትራ ሲ ከምዚ ኣረጊት ላም፣ ኣረጊት ላም ዓቢቓ ገለ ኢልካ ሓሪድካ ንጉዚ ስጋ ነፋስጋ ድዩ ንቅዱስ ዮሃንስ ጎዛዚኻ በብ8 በብ10 ቅርሺ ትሸጥ ኣብቲ ሰፈር። ንህዝቢ ኤርትራ ከምኡ ጎጃጂሎም ኣብ 38 ውድብ በቲ ብሃይማኖት፣ ብሳሆ፣ ብኩናማ፣ ብዓፋር፣ ብትግርኛ፣ ብገለ፣ ብጀበርቲ፣ ብኣግኣዝያን፣ ትግራይ ትግርኝ ዘይብልዎ ነገር የብሎምን። ንህዝቢ ኤርትራ ጎጅልጅልጅል ኣቢልካ ኣብ 38 ነዛ ብብሽክለታ ካብ ሰንዓፈ ተሰነይ በጺሕካ ትሓድረላ ዓዲ ብ38 ውድባት ተጎጃጂላ፣ ያኢ ተራእየለይ ናይ ኢትዮጵያ ተገይሩ ተባሂሉ ፌደራላዊ ምንቅስቃስ ኤርትራ ዝበሃል ውድብ ከኣ ተወሊዱልና ኣሎ። ሕጂ ፌደራላዊ ምንቅስቃስ ኤርትራ ተባሂሉ ከኣ ኤርትራ ብፌደራላዊ ስርዓት ክትመሓደር፣ እቲ ዝገርም ነገር እዩ። እቲ ዝገርም ነገር እዩ። ስለዚ ናበይ እዮም ዝኸዱ፣ እንታይ እዮም ክብሉ ከማን ኣነ ዝፈልጥዎ እውን ኣይመስለንን እዩ። ወያነ ዝጸሓፎ ጥራይ እዮም ደንብቡ። ወያነ ዝጸሓፎ እዮም ደንብቡ። እሱ ከማን ትላዛ ተኽኢሎሞ ማለት እዩ። ማይክ ፍሪ። Thank you ወዲ ጣባ፣ ናይ ብሓቂ ሰፊሕን ብሩህን ዝኾነ ኣስተምህሮ። ሕራይ፣ መርከብ፣ ማይክ ንዓኻ። ኦኬ፣ ስማዕ ደለኹ። ሰላም ኣሕዋት ኩላትኩም ካብ ላዕሊ ስጋብ ታሕቲ። ሰላም ካብ ወዲ ጣባ፣ ብጣዕሚ ጽቡቕ መብርህታት እዩ። ኣነ እንታይ ኣብቲ ቀንዲ ሽግራት ሓድነት ናይ ኤርትራ ንምብትታን ዝግበር እዩ ኢልካ ትገልጽ ጸኒሕካ እሞ፣ ሕጂ ሓደ ሓደ ግዜ እንታይ ኣብ ናይ ኢትዮጵያ ማዓስከር ዝግበር ንኤርትራውያን ብሃይማኖትን ብዓሌትን እንዳፈላለኻ ኣብ በቦትኡ ምቕማጥ ዝግበር ብወረ ኢና ንሰምዖ። ንስኻ ከዓ ኣብኡ ስለ ዝነበርካ እንድሕር ሓቅነት ኣለዎ፣ ሓቂ እዩ ትብለኒ። ግን ሓቂ እንድሕር ኮይኑ ስኒ ነዚ ዝግበር ዘሎ ኣነ ሓደ ሰብ፣ ንኣብነት ኣብቲ መዓስከር 5 ዓመት 6 ዓመት እንድሕር ተቐሚጡ እሞ መንእሰይ እንድሕር ኮይኑ፣ ነቲ ናይ ዓሌትን ሃይማኖትን ምብትታን ኣብ ርእሱ ማለት ኣእቲኻ፣ መብዛሕትኡ ግዜ ትሪኦ ካብኡ ዝመፀ ናይ ምፍልላይ ኩነታት ክገብር ትሪኦ። ሕጂስ ነዚ ስኒ ብኸመይ ክሰዓር ኣለዎ ኢልካ ትሓስብ? ወይ ድማ ነዚ ስኒ እንታይ ክግበር ኣለዎ? ስለምንታይስ ኣብ ኤርትራ የለን ምፍልላይ፣ ኩላህና ከም ንፈልጦ። ግን ካብ ኤርትራ ምስ ወፀ ኣብ መዓስከር ኢትዮጵያ ዝግበር ዓብዪ ዓብዪ ናይ ህዝቢ ኤርትራ ምብትታን ካብኡ ስለ ዝጅምር ስኒ ነዚ ኸ እንታይ ዓይነት ቃልሲ ወይ ድማ እንታይ ዓይነት ክግበረሉ ኣለዎ ማለት እዩ፣ ብድሆ ክግበረሉ ኣለዎ ትብል ስለምንታይስ መሰረታዊ ስለ ዝኾነ ኮይኑ ስለ ዝርድኣኒ ማለት እዩ። ወጣባ፣ thank you ንዓኻ ማይክ፣ የቐንየልና። I think ነዛ ሕጂ ዝበልካያ፣ ኣለኹም ማይክ ምሽ? ሽነት ሓደ ሓደ በሉ። ያ። I think ነዛ ሕጂ ዝበልካያ ናይ ምጉጅጃል ቤት ትምህርቲ ዝኸፈታ ወያነ እዩ። ወያነ እንቶም ኣጫፈርቲ እንብሎም ዘለና ኢና። ናይ ብሓቂ እዚ ርዱእ ነገር እዩ። ዋላ እውን ምስ መጻኻ ከምኡ ኢኻ ትገብር። ሓደ መንእሰይ ዶብ ሰጊሩ ብኣ ምስ በጽሐ ኣብታ መዓስከርሲ ከማ እዩ ዝገብር፣ ከማ ስለ ትጸንሖ ብኣ ማለት እዩ። መን እዩ ዝውድባ እዚኣ፣ መን እዩ ዝገብራ ርዱእ ነገር እዩ። መጀመርያ ወያነ እዞም ሃገራዊ ስምዒትን ሓድነትን ሒዞም ዝመጹ መንእሰያት ኣብኣ ምስ ኣተዉ ከም ድፈርሁ እዩ ዝገብሮም፣ ከም ዝርዕዱ ማለት እዩ። ከም ዝርዕዱ እንታይ ማለት እዩ? ናይ ሚስጥር ተካፍሎ ሰብ ከይተረፈ ምስ ኣተኻ ኣብኡሲ መነባብሮ ናይቲ መዓስከር ኢንፎርሜሽን ትደሊ ኢኻ ኖ? በዓል መን ኣበይ ኣለዉ፣ እንታይ ይገብሩ፣ እንታይ ይበሃል ኣሎ፣ ኣብኡ ኸዓ ነንሕድካ ምውንጃል እዩ። ምውንጃል፣ እዚ ምክሳስ፣ እዚ ናይ ሻዕብያ ሰላይ እዩ፣ እዚ ሻዕብያ ድለኣኾ እዩ ተባሂሉ ሓደ መጥቃዕትታት መዓት ኢኻ ትረቡ። ስለምንታይ ከምኡ ዝግበር እንድሕር ኢልካ፣ ኮነ ኢሉ ወያነ ኣብ ልዕሊ እቶም ስደተኛታት ምጥርጣር ዝበሃል ኤክሰርሳይዝ ክገብሩ እዩ ዝጅምሩ። ሃይሎም እታ መሬት ናይ ትግራይ ምስ ረገጹ ንነፍሶም ክጠራጠሩ፣ እዚኣ ነፍሶም ክጥርጥሩ ከም ዘለዎም እዩ ዝገብር። ስለዚ ኣነ ንዓኻ ኣይኣምነካን፣ ንስኻ ንዓይ ኣይትኣምንን ኢኻ። እቲ ኤርትራዊ ምትእምማን ዝበሃል ክጠፍእ ኣለዎ። እዚ ናይ መጀመርያ ዕዮ ገዛ እዩ። እዚኣ ክላመድ ኣለዎ መጀመርያ። ድሕሪኡ ኦርኒክ ክመልእ ከሎ ወይ እቲ ፎርም ክመልእ ከሎ ክሕተት ከሎ ካበይናይ ኣውራጃ ካበይናይ ዓዲ ተባሂሉ ይንገሮ። ኳደረታት ኣለዉ ኣብቲ መዓስከር ምስ ኣተኻ። ኳደረ ንብሎም ብልምዲ ቀደም ኣብ ዓድና ኳደረ ኣለዉ። እዞም ኳደረታት እዚኦም ተቐቢሎም ወደበ ኢኻ፣ ወዲ መን ኢኻ፣ ካበይ መጺኻ፣ እዚ ኖርማል ሕቶ እዩ ትሕተት። ኣብቲ ደቂ ዓድኻ ከባቢ ዘለዎ ከም ትሰሓብ ገብሩኻ ኣብኡ ኸዓ ትእከብ። ምኽንያቱ ትፈርሕ ስለ ዘለኻ ሕጂ ደቂ ዓድኻ ኢኻ ትደሊ። ንህይወትካ ይስግኣካ ስለ ዘሎ ደቂ ከባቢኻ ኢኻ ትደሊ። ኣትሊስት ደቂ ከባቢኻ ተሓመምካ ይርእዩኻ፣ ተጠመኻ ይዕንግሉኻ፣ ሽግር ተበጽሓካ እውን ይነግሩልካ። ስለዚ ኣብ ከምኡ ዓይነት ምጥርጣራት ኢኻ ትወድቕ። እቲ ጎንኻ ዘሎ ካብ ኣስመራ ድመጸ፣ ካብ ከረን ድመጸ፣ ወይ ካብ ሰንዓፈ ድመጸ፣ ወይ ካብ ዓዲ ቀይሕ ድመጸ፣ ወይ ካብ መንደፈራ ድመጸ ትፈርሆ። ስለምንታይ ኢኻ ትፈርሆ? ምኽንያቱ ከምኡ ጸኒሕካ ሚስጥር ኣይተካፍሎን ኢኻ። ንሻዕብያ ክትራገም ኣለካ ሙሉእ መዓልቲ። ውሽጥኻ ካልእ ከሎ ንሻዕብያ ክትራገም ኣለካ። እንታይ ማለት እዩ? እዚ ሓቀኛ መሲልካ፣ ተቃዋሚ መሲልካ፣ ወይ ኣንጸርጺርካ በዚ መንግስቲ ከም ዝመጸኻ መሲልካ ክትዛረብ ክትክእል ኣለካ። ሰይጣን ጌርካ ክትስእሎ ክትክእል ኣለካ። ስለዚ ክትእመን ክትክእል ኣለካ ኣብቲ መዓስከር ማለት እዩ። እዚ ኮነ ኢልካ ብወያነ ዝግበር ምንቅስቃስ እዩ። እንዳ መስተ ኣሎ፣ እንዳ ሸራሙጥ ኣሎ። ባይዘወይ ኣብቲ መዓስከር ንመጀመርያ ኣብ ዓለምና ኣብ ውሽጢ መዓስከር ስደተኛታት መስተ ንክሽየጥ ዘፍቀደት ሃገር ኢትዮጵያ ጥራይ እያ። ኣብ ውሽጢ መዓስከር ዜጋታታ ንሽርሙጥና ገዛ ክኸፍታ ዝገበረት ኢትዮጵያ ጥራይ እያ። ኣብ መዓስከር ስደተኛታት ትግራይ ደቂ ትግራይ ደቂ ኣንስትዮ ብገንዘብ ተኸፊልወን ኣብቲ መዓስከር ዝሽርሙጣ ኣለዋ። እዚ እቶም ኣብኡ ዝነበርኩም ኤርትራውያን ትፈልጡ ኢኹም። እንዳ ስዋ ቁጽሪ ይብሉን። ካብ ዝገርመኩም ኣብ መዓስከር ስደተኛታት ናይ ትግራይ ኮንዶም ክሽየጥ ክልክል እዩ። ስለምንታይ እዩ ኮንዶም ዘይሽየጥ? እዚ እቲ መልሱ ርዱእ ነገር እዩ። ኩልኹም ኤርትራውያን ትፈልጥዎ ኢኹም። ሎሚ እግሩን ኢዱን ዝኣከበ እንተዘይኮይኑ ቀንጠብጠብ ዝበለ ኤርትራዊ ኣብቲ ዝኸዶ ከይዱሲ ውሽጡ ክፈልጥ ክኽእል ኣለዎ። እዚ ናተይ ኣድቫይዝ እዩ፣ ናይ ብሓቂ ምኽሪ እዩ እዚ። እቶም ኣብኡ ነርኩም ጠንቀምቀም ዝበልኩም ዜጋታት እንተ ደኣ ኣለኹም ኮንኩም ኣብ ዝመጸኹም ዓዲ መንነትኩም ክትፈልጡ ኣለኩም ብዛዕባ ጥዕናኹም። ስለዚ ኣብ ውሽጢ መዓስከር ኢትዮጵያ ዝግበር ስለምንታይ? እዚ ሕጂ ብሙሉእ መልክዑ እንተ ደኣ ርኢኻዮ፣ ከምዚ ሕጂ ክትገልጾ ዝጸናሕካ፣ ሓደ ዓቕሚ መንእሰያት ናይቲ ሃገር ክምንምን ኣለዎ ኢልካ እንድሕር ትዛረብ ኮይንካ፣ ጥራይ ብማይክሮፎን ጌርካ እቲ መንእሰይ ካብቲ ስደት ካብ ኤርትራ ኣውጺኻስ ንኽኸይድ ምግባር ኣይኮነን። እቲ ቀንዲ ጸወታ ዝግበር ኣብቲ ኣተሓሳስባ ናይቲ መንእሰይ እዩ። ነንሕድሕዶም እቶም መንእሰያት ኣብቲ ውሽጢ መዓስከር ከም ድጓጃጀሉ ጌርካ በውራጃ ብዓዲ ተኣኻኺቦም፣ እቲ ሓደ ኣብ ልዕሊ እቲ ሓደ፣ ካብቲ ረድኤት ወያነ ድህቦም ስርናይ ለሚኑ ደምጸሎም፣ ዘይቲ ይኾና እንተን ድብላዕ ጥረምረ፣ ካብኡ ከይተረፈ ኣብኡ ድግበር ምስርራቕ እንተትርኢ ምሰንበድካ ነይርካ። ዝያዳ ዝመጽእ እኽልታት ነቶም ዝያዳ ንወያነ ደገልግሉ ንዕኦም ዝግበር ሓለፋታት ብብዙሕ መልክዑ ትርኢ። ስለምንታይ እዩ እዚ ዝግበር? እቲ ኮምፕሌን ክበዝሕ ከም ዘለዎ፣ ኣነ ኣብ ልዕሊ እቲ ሓደ ኤርትራዊ ሓወይ ክጠራጠር ከም ዘለኒ፣ ሓተ ናብቲ መዓስከር እዚ መንእሰይ ወይ እዚ ኤርትራዊ ሓወይ ከም ዝበደለኒ ገይረ ንኣእምሮይ ከእምና ክኽእል ኣለኒ። ኣብ ርእሲኡ ቂም ከሕድር ክኽእል ኣለኒ። እዚ ብመደብ እዩ ተገይሩ ኣሕዋት፣ ብቐሊል ነገር ከይመስለኩም። ስለዚ እቲ ዝበልካኒ እቲ ዝነኣሰ ነገር ኢኻ ነጊርካኒ፣ ግን ኣብ መጻኢ ኣስፊሕና ክንገልጾ ኢና፣ እቲ ዝግበር ኣብቲ መዓስከራት ማለት እዩ። እዚ እቲ ተዓስከሩ ብረት ሕዙ ተዓጠቑ ኣንጻር ሻዕብያ ዝግበር፣ እቲ ሽዑ ግዜ ምናልባት እምቢ ኢሎም መሊቖም ንሱዳን ይኸዱ፣ ዋላ እምቢ እንተበሉ እውን ጸማም እዝኒ ህብሉ ነይሮም ይኾኑ። ኣብዚ እዋን ግን ዘይዓጠቐ ሻዕብያ እዩ ተባሂሉ ብሓይሊ ንኽዕጠቑ ኣብ ሰራዊት ሕድሪ ዝተገብሩ መንእሰያት ውሑዳት ኣይኮኑን። ፈትዮም ድዮም እንተኢልና ግን ኣይፈተውን። ዳርጋ ጦፍ መምስ ከዱ ከዓ ናብ ዓዶም ተጣይሶም ዝተመለሱ በቲ ወያነ ዘዕጠቖም ብረት ተመሊሶም ሒዞም ንኤርትራ ዝኣተዉ ከዓኒ ቁፅሮም ውሑድ ኣይኮነን። ስለዚ ብዙሕ እዩ ዝግበር እቲ ሸርሕታት ኣብ ልዕሊ እቲ መንእሰይ። ብቐንዱ ግን እቲ ዕላማ ኣተሓሳስባ ናይዚ መንእሰይ እዚ ሞራሉ ንምስባር፣ ተበታቲኑ ክተርፍ፣ ብዛዕባ ኤርትራ ክሓስብ ከም ዘይብሉ እቲ መንእሰይ፣ ብዛዕባ ህዝባዊ ግንባር ክሓስብ ከም ዘይብሉ እቲ መንእሰይ ፅዒቶም እዮም ዝሰርሑሉ እየ ክብለካ ደሊ። ሶ እቲ ዝቐለለ ነገር ኢኻ እቲ ዝጠቐስካዮ፣ ብዙሕ ነገር ኣሎ ዝግበር። ወዲ ኸራ ወጣባ እሞ ሕቶ ተለይብልና ኩልኹም መጠቓለሊ ግበረላ እሞ ወድጣ። ከባቢ 2 ሰዓት ገለ ኮይኑ ኣሎ። ንስኻ እውን ከተዕርፍ። ሕቱ ዝወደ እዩ ዝመስል ዘሎ። እዚ ኣብዚ ሩም ኢዱ ሓፍ ዘብል የለን። መዕፀዊ ትገብረላ ዲኻ ወዲ ጣባ? ያ፣ ሶ ኣይ ቲንክ እንታይ እዩ እቲ ክንፈልጦ ዝግባኣና፣ እቲ ይኣክል ንብል ዘለና ድሕሪ ሕጂ ከተታልል ኣይከኣልን እዩ። ኣነ ንዓይ ንነፍሰይ ከምኡ እየ ዝሓስብ። ምክንያቱስ ከይዱ ከይዱስ ኣብ ሓደስ ደው ክብል ኣለዎ። ብዙሕ ነገር ተፈቲኑ እዩ እቲ ሃገር፣ እቲ ህዝቢ፣ እቲ መንእሰይ ብሓፈሻ ንምጥፍኡ ዝተሓልመ ብዙሕ ነገራት ኣሎ። ግን ሎሚ ኣብቲ ይኣክል ንብለሉ ደረጃ በፂሕና ኣለና። ሎሚ እዚ ናይ መበገሲ መእተዊ ኮይኑ ሎም መዓልቲ ፕሮግራምና፣ ካብ ፅባሕ ሰንበት ግን ምስ ሪምና ተዘራሪብና ኣለና። እንተተኻኢሉ ሰዓት 8 በርሊን ታይም ምሸት ማለት እዩ፣ ብኣውሮጳ ኣቋፅራ ሰዓት 8፣ በቲ ናይ ኣሜሪካ ከዓ በቲ ንስኹም ትፈልጥዎ፣ በቲ ናይ ካልእ ዓለማት ከዓ ከምኡ፣ ኣብዚ ክንራኸብ ኢና። ብዝርዝር እቲ ይኣክል ዘብለና ዘሎ ተገብረ ሓጢኣት ከዓ ክንገልፅ ኢና፣ ከምቲ ዓንተወይ ዝበልክዎ ማለት እዩ። ስለዚ ነፍሲ ወከፉ ኩሉ ኣብ ከምዚ ፓርቲሲፔት ክገብር፣ ብፍላይ እዚ መንእሰይ እዚ ፀላእቱ ብግቡእ ከለሊ ከም ዘለዎ፣ ኩሉ ነገር ከዓ ባዕሉ ክገብሮ ከም ዝኽእል ኣብ ሃገሩ ንዕኡ ዝምልከት ከም ዝኾነ፣ ኣብ ኤርትራ ኩሉ ነገር ክገብር ንኤርትራዊ ጥራይ እዩ ዝምልከት፣ ሕማቕን ጽቡቕን ንዝኾነ ይኹን ጸላኢ ዝምልከት ኣይኮነን። እሞ ኔክስት ዊክ ሰንበት የራኽበና፣ ብዝበለጸን ዝዓበየን ፕሮግራም። ድሕሪ ሕጂ ንዝኾነ ይኹን ኢልና ንሓብኦ ነገር የለን ማለት እየ። ሶ ቴንክ ዩ ማይክ ፍሪ። ይኣክል፣ ይኣክል እዩ። ህዝቢ ኤርትራ ብግቡእ ተረዲእዎ እዩ፣ ጸላእቱ ኣለልዩ፣ ዕላማኹም ብግቡእ ተረዲእዎ እዩ። ስለዚ እንተተኻኣለ ተጣዓሱ፣ እንተደይተኻኣለ ከዓ ዓቕምኹምን ጸግዕኹምን ሒዝኩም ኣብ ዘዘለኹም ሃገር ኢድኩም ካብ ልዕሊ ህዝቢ ኤርትራ ከተልዕልዎ ኣለኩም ኢልና ኢና ንላቦ። ቴንክ ዩ ማይክ ፍሪ። ኦኬ፣ ቴንክ ዩ ወዲ ጣባ። ብስም ኩሎም ሰማዕና እዚ ይኣክል ኣብ ዝብል፣ ኣብታ ቀዲሙ ነጊርኩም ዘሎ ኔክስት ዊክ ሰንበት ሰዓት 8 ቆጸራና በዚ ናትና ኣቆጻጽራ ኣታት ሰዓት 1 2 ኣቢሉ ክኸውን እዩ። ገሌና ኣብ ሰዓት 1፣ ገሌና ኣብ ሰዓት 1 ሰዓት ክኸውን ኢና። ኣብ ታንክ ዩ። መፋነዊ ሙዚቃ ሓንቲ ክንገብረልካ ወጣባ። ከም ልዑል ፈጣሪ ኣብ በሪኽ ሰፈራ ወርቃዊ ኣይትለዓል ዶ ጎበዝ ተባዕ ማዕዶ፣ ኣይትለዓል ዶ ጎበዝ ተባዕ ማዕዶ፣ ኣይትለዓል ዶ ጎበዝ ተባዕ ማዕዶ፣ ኣይትለዓል ዶ ጎበዝ ተባዕ ማዕዶ። ኦኬ፣ ቴንክ ዩ ሽገይ። ኣለኹ ዶ ስማዕ ዘለኹ ሓደ ሓደ? ኦኬ፣ ሕጂ ስማዕ ኣለኹ ምስልና ኣለኹ ዶ ሓደ ሓደ? የቐኒየልና ሽገይ፣ ናይስ ሙዚክ። ኤኒወይ፣ ሎሚ ዕለት ክንደይ? ን27 ወርሒ 8፣ ሰንበት ማለት እዩ ኖ። መጀመርያ ኩልኹም ሰማዕትና ኣብ ፌስቡክ ዘለኹም ወላ ኣብዚ ሩም፣ ምስን ካብዚ ሓደ ወርሒ 6 ሰሙን ዝኸውን ወይ 5 ሰሙን ዳርጋ ፕሮግራማት ንገብር ኣይነበርናን። ንኩሉ ሰብ እውን ክርድኦ ክእል እዩ። መስቲ መገሻታት ዝነበረ፣ ናይ ዋዕላ ዝነበረ፣ ብእውን ናይ ኩሉ በዓላት ስለ ዝነበረ እዩ፣ ብካሊእ ጉዳይ ስለ ዘይኮነ፣ ሓንሳብ ጥፍእ ጥፍእ ትብል ኢኻ። ከም ኩሉ ሰብ፣ ወጣባ ይኹን እቶም ካልኦት ካድሬታት ይኹን ኣብዚ እቶም ኣድሚናት ይኹን ናብራ ስለ ዘለና ከም ዘሎ ፍጡር ሳምታይምስ ንዛሕል ኢና ማለት እዩ። ኩሉ ግዜ ኸ ምስቲ ኩነታት ኢና ንጓዓዝ። ኣብዚ ግዜ ሞር ቅሳነትን ሰላምን ስለ ዘሎ ኣብ ዓድና፣ ሞር ናይ ጸላእትና ዝወጥቁሉ እዋን ስለ ዝኾነ እውን ሞር ንደፍኣሉ ይነበርናን ማለት። ግን ሕጂ ኣብዚ ሎሚ ወዲ ጠባ ሓድሽ ፕሮግራም ሒዙልና መጺኡ ኣሎ። ሎሚ ፓርት 1 ኢና ንጅምራ ዘለና። እዚኣ ይኣክል ትብል እያ ወይ ብእንግሊሽ ኢናፍ። እቲኣ ይኣክል ንምንታይ ከም ዝመረጻ ወጠባ ባዕሉ ከብርሃልና እዩ ማለት እዩ። ስለዚ ኩላትና ብፍላወር ካብቶም ዓበይ ካድሬታት ናትና እዩ ወጠባ። We have love, respect። ካብኡ ኸ ብዙሕ ኢና ንምሃር። ካብ ወጠባ ንላዕሊ ዝፈልጦ የለን ወያነ ዝብል ኣነ ኩሉ ግዜ። ስለዚ ዋን ሞር ትብለኒ ኣለኻ ወጠባ። እንታይ ዋን ሞር? ሓንቲ ደርፊ ዶ ክንገብር ማለት ድዩ? እንተዘይኮነ፣ ስለዚ ነቲኦም ኣብ ፌስቡክ ሕራይ ክገብር እየ ናይ 3 ደቂቕ። እቶም ኣብ ፌስቡክ ኩሉ ግዜ ትከታተሉና ብብዝሒ ኢኹም ትጽሕፉ፣ እንድሓን ዲኹም ገለ መለ ስለ ተብሉና በዚ ምኽንያት ንሕብረኩም ማለት እዩ። ወጠባ ኸ ጽቡቅ ገይሩ ከብርሃልና እዩ ማለት። ስለዚ ካብ ሎሚ እኒው ፕሮግራማትና ሰሪዕና እውን ሓድሽ ፕሮግራማት እውን ኣምጺና ካብቲ ዘለና ንላዕሊ ክንቅጽል ኢና። እታ ይኣክል ንምንታይ ወጠባ ከም ዝመረጻ እዚኣ ቅድሚ ሕጂ ኣብቲ 10 ክፋል ዝገበርና ነርና። ጥፍኣት ናይ ወያነ፣ ዳርጋ ወያነ ኣብዚ ግዜ ዝጠፍኣሉ እዩ። ካብኡ መልእኽቲ ኣለና፣ ንተቃወምቲ ንበሃል መልእኽቲ ኣላትና። ንዑ ስጋ 18 19 ክፋል በጺሕና ነርና። ሕጂ ብዚ ይኣክል ዝብል ቁጽሪ 1 ጌርና እንታይ ሽሙ ክገብር። ስለዚ እዚኣ ኣነ ደስ ትፈትወን ደርፋ ኣላ፣ ናይ 3 ደቂቕ ደርፊ ክገብር። ዊስበር ደሓን እዚኣ ኣነ ክገብር ሞታ ዓንተወ ጀሚራ ዝነበርኩ። ካብኡ ወጠባ ሬዲ ምስ ኮንካ ኢትካ ሓፍ። Thank you። ካብዛ ነፍስና ወረ ተስካኣሲ መሓንገርና ኪሞኩብና። ምስጢርና ንብለኪ ካብ ሕግ ክሳብ ትንፋስና ንብለኪ ሩሕና ይህላዌ ሕላገትና ንብለኪ ሰንደቕ ዝደመቐ። ዝኾነትና ምስልሳላ ንመከራ ኲናት ዓለም ዝግርግራ እሳት ሓቦኽ ዝሳወራ ሃገረይ መስዋዕትነት ከፊላ ወፅዓ ዓለም ፀዊራ ምክርኻራ ኤሪትራ ክትምርሽያ ክትምርሽያ ናብ ምዕራፋ ተሓሒሳ ዘንኳንፋ ፅፍራን ከርሳን ተደጊፋ ሃገረይ ንሳን ህዝባን። ሰበብ ማዕዶ ሻርሒ ጉርሒ ምዕዶ ስለምንታይ ንግደድ ክንከዶ ልዝብና ባይቶናዩ ዝቕልሶ ግምጃና ጥበብናዩ ዝኽልሶ። ጎደናና እንመላለሶ ባዕልና ኢና ንሕና ንቕይሶ እቶትና ማእቶትናዩ ዝሓርሶ እንቋደሶ ወፈራና ዘማእክቶ ትካል ከቶ ከቶ ስብከት እዩ ከንቱ ከንቱ ባዶ እዩ ዘይበርከቶ ሃደሽደሽ እዩ። ረሃጥ ደም ጠሊላይ መስዋዕት ትድኳ ኤሪትራ ኣብ ሕዛእታ ሓርነታ ስሕለትና ክጎድም ትኹነና ኣላ ሃገረይ ሃገርና ስግንጢርነት ዓለም ከልእም እዩ ክወንነት ዘይርእን እምን ንብሎ ኣለና እምን ከም ቀደምና ክንዓምን እምን ንብሎ ኣለና እምን እምን እምን። ንኲናት ረዚን መስዋዕቲ ንሕጊ ንጹህ ርትዒ ዝቖምናሉ ጸግዒ ዓንቀጻቱ ኣይክዕንቅጸናን እዩ ንረኹ መጻኢ ንረኹ መጻኢ ህይወትና ጭውነት ፍቕሪ እምነትና ሃይማኖት ሓቂ ሳቦያና ንለውጢ ኣብ ጽበት ፍንን ኣብ ቋንቂ ኣስብለዎ ራሕሲ ጉዕዞ ጽድቂ እንሆሎ ኣኩ ከይበርዓነ ወድቂ ከይዘዓለሙ ሰውድት ሓቂ ኣሰይ ሰይ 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 ናይዛ ደቃቕ ድቂ ኤሪትራ ደቂ ኤሪትራ ሰስኑ። ኤሪትራ ደቂ ኤሪትራ ሰስኑ። ኤሪትራ ደቂ ኤሪትራ ሰስኑ። Thank you. I think ተሰሚዐ ኸውን ተስፋ ገብር። ኣብቲ መጀመርያ እቲ ኢንትሮዳክሽን ዝዛረቦ ዝነበርኩ ተሰሚዐ ዶ ወላ ኣብ ስቴሮ ሚክስ እየ ነይረ ኢኖ? ተሰሚዐ። ኦኬ፣ ታንክ ዩ። ወጠባ ሬዲ ኣለኻ ዶ ወጠባ? ኦኬ፣ ወስ በርክነ። ኦኬ፣ ኣሎ። ስለዚ ሎሚ ሓድሽ ፕሮግራም ኢና ንጅምሮ ዘለና፣ ይኣክል ዝብል ወይ ኢናፍ። ንወጠባ ኣነ ክገድፈሉ እዩ። ንምንታይ እዛ መሪፅና? ፓርት 1 እዩ ማለት እዩ። ኣብቲ መጀመርያ ጥፍኣት ወያነ ን14 ክፋል ከድና ነና። ካብኡ መልእኽቲ ኣለኒ ዝብል ንወያነ ዝገበርና ንሓደ 18 9 ክፋል ኢና ጌርና ማለት እዩ። ስለዚ ወያነ ኣብ ጠፍኣሉ እዋን እዩ ሕጂ። ወያነ ዳርጋ ጠፊኡ እውን ክንዛረበሉ እውን ብዙሕ ኣይንኽእልን ኢና፣ ግን ሓድሽ ፕሮግራም ኢና ኣምፂና ዘለና። ምናልባት ኣብ ፌስቡክ ዘለኹም ትከታተሉና ትሰምዑና ዘለኹም፣ ሽሙ ንሓሙሽተ ሰሙን ገለ ጠፊእና ነርና፣ ርዳእኩም ኾኑ። ዋዕላ ነይሩ፣ በዓላ ስለ ዝነበረ ብኡ እዩ እምበር ብኻሊእ ጉዳይ ኣይኮነን ማለት እዩ። ከምኡ እውን ኣብዚ ገዛ ኩሎም ዝሳተፉ ከም ዝኾነ ሰብ ናብራ እውን ህይወት ከም ዘለዎም ኣይንረሳዕ ማለት እዩ። እዚ ንሕና ንገብሮ ናይ ሕልና ጉዳይ እዩ። ኩሉ ግዜ ኣብዚ ዝዋሳእ እንነግሮም ኢና። ንሕና ኣብዚ ገንዘብ ንገብረሉ የብልና፣ ንኽፈለሉ የለን። ኣድሚናትና ይኹኑ ካድሬታት ሃገርናን ህዝብና ስለ ንፈቱ ኢና ንገብሮ እምበር ንኻልእ ንኸይመስለና ማለት እዩ። ኣብዚ ንሕና ንኸስበሉ ነገር የብልናን ማለት። ስለዚ ብገንዘብና ኢና ኩሉ እውን ንገብሮ፣ ግዜና እውን ከምኡ። ስለዚ ብኸምኡ ንርኣዮ። ስለዚ ነቲኦም ኣብዚ እውን መፂኦም ንዓና ዘምህሩና ከም በዓል ወጠባ ኮኑ ካልኦት ኣለውና፣ በዓል ሮምለ፣ ኩሎም እቶም ካድሬታት ኩሉ ግዜ ቴንኪዩ እናበልና ኢና ንኸይድ። ስለዚ ቴንኪዩ ወጠባ፣ ማይክ ንዓኻ። ካብቲኦም መምህራንና ወጠባ፣ ማይክ ንዓኻ ገድፈልካ። ወጠባ ኣለኻ ዶ? ድሕሪ ሰማዕና። ቴንኪዩ። ክንላመድ ኣባ እዛ ማይክ ኣተሓሕዛ። ወይ ተጣፊእና ቀኒና ከምቲ ሪምና ዝበሎ፣ ኩልኹም ኣባላት ናይዚ ሩም፣ ኣባላት ናይ ፌስቡክ፣ ከምኡውን ኩልኹም ዜጋታት ኤርትራውያን፣ ከመይ ቀኒኹም? ከምቲ ሪምና ዝበሎ ብዙሕ መደባት ነይሩ። እዚ ናይ መገሻ ንዓዲ ዝኸዱ ብዙሓት ነይሮም። ኦፍ ኮርስ ኣብዚ ናይ ፌስቲቫል ድማ ከም በዓል ሮምለ ዝኣመሰሉ ከማን ርኢናዮም፣ በዓል ሪምና እውን ርኢናዮም። ዳርጋ ብኣካል ተራኸብና፣ ግን ኣይ ሆፕ ኣብ ዝመጽእ ግዜ እውን ንተሓወስ ይግበረና ማለት እየ። ምክንያቱ እቲ ሰዓት እውን ይኣክል ስለ ዘሎ፣ ሶ ቢዚ ነይሩ እቲ ህዝቢ ኣብ መገሻ፣ ኣብ ዕረፍቲ፣ ብገለ ናይ ሳመር ነገር። ሕጂ ናብታ ገዛና ተመሊስና ኣለና። ሰብ ከካብቲ ዝገሾ ተመሊሱ ኣሎ። እቶም ዘይገሽና ከዓኒ ክንጽበየኩም ቀኒና። እንቋዕ ደሓን መጻኹም። ናይ ሎሚ መደብና ኦልሞስት እንታይ እዩ? ሕጂስ ኩሉ ግዜ ኣብ ናይ ፖለቲካ ዓለም ቁማር ትጻወት እንዲኻ። ብዙሕ ግዜ ሰብ ቁማር ክጻወት ከሎስ ብዙሕ ነገር እዩ ዝርክስ፣ ከምቲ ቋንቋና ማለት ሲ ቁማር ክጻወት ከሎ ይጻወት እዩ። ዋላ ወርቂ ትሕዝ፣ ንብረቱ ሸይጥ፣ ማኪንኡ፣ ጥሪቱ፣ ሃብቱ፣ መሬቱ፣ ርስቱ እንዳቦኡ ዝወረሶ፣ ዋላ ናይ ዓለይቱ ብምሉኡ ቁማር ሸይጥ እዩ ዝጻወት። ኣብ መጨረሻ ባዶ ምስ ተረፈ ግን ክሓስብ ናይ ንሳልሕ ክንሓድሮ ተዋጋኢት ጋንታ ኣይክለዓል ዶ ጎበዝ ተባዕ ጋንታ ኣይክለዓል ዶ ጎበዝ ተባዕ ኣብቲ ዓቢ እምባ ዓይኑ ዘረባ ጋንታ ተሻባሸብ ተበገስ ተኣከብ ዘክሮ ንዘክር ታሪኽና ከይቅበር ተዓጻፍ ካላሽን ኣድራጋ ክትደፍን ኣይትለዓል ዶ ጎበዝ ተባዕ ኣብቲ ጎልጎል ሂምበል መዋፈሪ ማእከል ኣብቲ ሩባ ዘራ ጥዑም ማይ ዘራራ ኣብታ 10 ተንሽን ዝጨመተ ኣብቲ እምባ ገለ ብተስፋ ዘኸ ኣንቲ ግፎይ ንገርለይ ቶሎ ወረሳሕ ደሃይ ይስማዕ ኣሎ ንገርዮም ኣብፅሕለይ ቶሎ ገንዘብ ሳሒል ባንዶ ውላዕ ኣሎ። ኣሰይ ኣሰይ። መንእሰይ ክጽምብል ልደተይ፣ ርብዒ ዘመን ኮይኑ ናጽነተይ። እዛ ዕለት ዕለት ተዘክሮ፣ ባና ሓጎስ ዘፍሪ ዝዓሰሎ። ተናፋቒ ሳሕለይ ሳሕለይ፣ ኣታ ሳሕለይ፣ ፈጻሚት መብጽዓ፣ ዋሕስ ናይ መትከለይ፣ ደንጎ ቤት ማእመት፣ ኣራርማ ዓለም፣ ኣይትለዓል እንዶ ጎበዝ ኣታ በዓል ማዕዶ። ኣታ ትሕትና ክንዝክሮ፣ እወ ክንዝክሮ፣ ተቐዲሩ ብዓይነይ፣ መሳርዕ ክንሓድሮ፣ ተዋጋኢት ጋንታ፣ መምህር ተመክሮ፣ ኣይትለዓል እንዶ ጎበዝ ኣታ በዓል ማዕዶ። ኣይትለዓል እንዶ ጎበዝ ኣታ በዓል ማዕዶ። ኣብታ ዓቢ እምባ እንታይ ነይሩ ዘረባ፣ ጋንታ ተሻባሸ፣ ተበገስ ተኣከብ፣ ዘክሮ ንዘክር፣ ታሪኽና ከይቅበር፣ ተዓጻፍ ካላሽን፣ ኣድራጋ ክትደፍን፣ ኣይትለዓል እንዶ ጎበዝ ኣታ በዓል ማዕዶ። ኣብቲ ጎልጎል ሂምቦል መዋፈሪ ማእከል፣ ኣብቲ ሩባ ዘራ ጥዑም ማይ ደራራ፣ ኣብታ ብ10 ተንሽት ጨመተ፣ ኣብቲ እምባ ደንደን ብተስፋ ዝኸደ። ሃየ ሃየ ኣታ ሓየልቴ፣ ጥዑም ደስደስ ኣብ ምሸቴ፣ ዕባይ ሳሕል ደቂ ኤሪትራ፣ ኣለኹም ዶ ዕባይ ሰውራ? ልቢ ዘመን ኮይኑ ናጽነት፣ ደስ ኢሉኒ ደስ ደስ እውነት፣ 91 ዕለት ናጽነት፣ ሳላ ጅግና ወጊሑ መሬት፣ ኣይትለዓል እንዶ ጎበዝ ኣታ በዓል ማዕዶ። ኣይትለዓል እንዶ ጎበዝ ኣታ በዓል ማዕዶ። ሃየ ሃየ ኣታ ሓየልቴ፣ ጥዑም ደስደስ ኣብ ምሸቴ፣ ዕባይ ሳሕል ደቂ ኤሪትራ፣ ኣለኹም ዶ ዕባይ ሰውራ? ልቢ ዘመን ኮይኑ ናጽነት፣ ደስ ኢሉኒ ደስ ደስ እውነት፣ 91 ዕለት ናጽነት፣ ሳላ ጅግና። ናይ ግድን እዩ ማለት፣ ጥርሑ ምስ ተረፈ፣ ጥርሑ ዘውደቖ ምኽንያት፣ ክሓስብ ናይ ግድን ኣሎ። ሶ፣ ሕጂ ኣብ ከምኡ መድረኽ ዝበጻሕና ይመስለኒ፣ ይመስለኒ ከኣ ደይ ሓቂ ንሱ እዩ። ሕጂ ኣብዚ ፖለቲካ ዓለም ከኣ፣ ብዙሕ ግዜ ፖለቲካ ማለትሲ ከምቲ ንፈልጦ እዚ ናይ ቁማር ጸወታ ዓይነት እዩ ትካየዳ። ኣብ ዝኾነ ዓለም ማለት እዩ። ብፍላይ ኣብዚ ናይ ኣፍሪቃ ኣብ ከባቢና ንሪኦ ናይ ፖለቲካ፣ ኣቃውማ ናይቶም ፖለቲከኛታት፣ ዳርጋ ሓውሲ ዓመፅን ሓሶትን፣ እዩ መብዛሕትኡ። ኣብኡ እንዳእተኻ ነቲ ሰብ እንዳታለልካ ትገብሮ፣ ንስልጣን ክትብል፣ ንኻልእ ንኻልእ ረብሓታት ክትብል ትገብሮ ነገር ኣሎ። ንሕና ግን ፍሉይ ደብሎ ነገር ኣሎ። እዚ ናይ ኤርትራ ጉዳይ ንነዊሕ ግዜ ዝኸደ ቁማር ስለ ዝኾነ፣ እዚ ቁማር እዚ ኣብ ተወሰነ ግዜ ክግታእ ኣለዎ። ምኽንያቱ፣ ኣይ ቲንክ ሕጂ ህዝቢ ኤርትራ ብግቡእ የዕሚቑ ነቶም ጸላእቱ ፈሊጥዎም ጥራይ ዘይኮነ ኣለልይዎም ኣሎ። ንምንታይ ረብሓ ከኣ ሰርሑ ከም ዘለዉ ብግቡእ፣ ዝፈለጠሉ፣ ኣብ ዘይደናገረሉ ሰዓት በጺሕና ኣለና ክብል እኽእል እየ ኣነ። እዚ ኣፈይ መሊኤ ብድፍረት ዝዛረበሉ እዩ። ምኽንያቱ ዝሓለፈ 20 ዓመት፣ ብፍላይ ኣብ ውሽጢ 18 ዓመት ኣብ ልዕሊ ሃገርናን ህዝብናን፣ ብፍላይ ኣብ ልዕሊ እቲ መንእሰይ ክግበር ዝጸንሐ ሸርሕታት ብምሉኡ፣ እንታይ ምዃኑ ካብዚ ህዝቢ ዝተሰወረ ኣይኮነን፣ ካብቲ መንእሰይ ዝተሰወረ ኣይኮነን። ግን ንገለገለ ሰባት ምድንጋራት ይፈጥር ነይሩ። ኣዝዮም ውሑዳት ሰባት፣ እቲ ዝበዝሕ ሰብ ግን ዋላ ኣብ ጎኒ ሃገሩን መንግስቱን ይሃሉ ደኣ እምበር ገለ ገለ እውን ከምዚ ምስ ዝዓመረ ጓይላ ዝበሃል ኣማዕዲኻ ምጽባይ ወይ ተዝግብ ተስቅጥ ዓይነት ኣካይዳ ዝኸዱ ዜጋታት እውን ነይሮምና እዮም። ብሓቂ ክንዛረብ እንድሕር ደሊና ማለት እዩ። ኮይኑ ተሪፉ ግን ናይዚ ኩሉ እኩብ ድምር እዚ መንእሰይ እዚ፣ እዚ ህዝቢ እዚ ሳላ ንስኑ ነኺሱ ዝመከተ፣ ኣነ ናይ ብሓቂ ዮሃና ጥራይ ዘይኮነ ካልእ ናይ ዮሃና መግለጺ እንተዝህሉ ነይሩ ንህዝቢ ኤርትራ ካልእ ምጎሳ መድለዩ እቲ ህዝቢ። ምኽንያቱ ዝሓለፈ መከራ ጸገም ቀሊል ኣይኮነን። ምናልባት ከምዚ ኢልካ ስቕ ኢልካ ኣብ ከምዚ ተራኺብካ ክትዛረብ ከለኻ እንድሕር ተመሊስና ከም ሰብ ክንሓስብ ኮይንና ማለትሲ ኣብ ዝሓለፉ ግዜ 18 ኣብ ልዕሊ እቲ ህዝቢ፣ ሕጂ ኣብ ልዕሊ እቶም ገለ ገለ ዘይኮነስ ኣብ ልዕሊ ህዝቢ ብፍላይ ዝወረደ ኣደራዕ፣ ኣብ ልዕሊ እዚ መንእሰይ ብፍላይ ንመንእሰይ ዘተኮረ ኣደራዕ ብምሉእ እንተ ደኣ ንድሕሪት ተመልኪትና ደማሚርና እንተ ደኣ ርኢናዮም ነዛ ሃገር እዚኣ ነዚ ህዝቢ እዚ ንምዕናውን ንምብትታንን ሓድነቱ ፋሕ ንምባልን ብፍላይ ኣብ ሃገራዊ እምነት ዘለዎ ጽኑዕ መሰረት፣ ነዚ መሰረት እዚ ፍሪስካ ሓደ ብሃገሩ ዘይግደስ፣ እታ ሃገሩ ኮንሰንትሬት ዘይገብር፣ ናይ ባዕሉ ረብሓ ጥራይ ዘቐድም፣ ኣብ ናይ በለጽን ምድንጋርን ዓለም ዝነብር ሕብረተሰብ ንምፍጣር ዝተገብረ ዘይተሃቀነ ሸርሕታት ኣብ ልዕሊ ኤርትራን ኤርትራውያንን መምዘኒ የብሉን፣ መለክዒ የብሉን። ግን ነዚ ኩሉ እዚ በዲሁ ህዝቢ ኤርትራ ኣይረኸበን፣ ኣይጸገበን። እኳ ደኣ ኣዝዩ ኣዝዩ ከርፋሕ ዝኾነ ህይወት እንዳሓለፈ እቲ ህዝቢ ነዚ ሕጂ በጺሕናዮ ዘለና ሓድነቱ ኣውሒሱ ኣብ ጎድኑ መንግስቱን ሃገሩን ብግቡእ ጸላእቱ ኣለልዩ ሃገሩ ናቱ ከም ትኸውን ምግባሩ ኣነ ኣዝየ ኣዝየ ብጣዕሚ እየ ዝገርመኒ። ይገርመኒ ኢኻ፣ ከምኡ ዓይነት ህዝቢ የለን ኣብዚ ዓለም። እዚ ኩሉ ግዜ ዝብሎ ስለምንታይ ኤርትራዊ ኮይነ ዘይኮንኩ ወይ ከምዚ ቁስሊ ሓቢኤ ክዛረብ ዘይኮንኩስ ብተግባር ተተግበረ ስለ ዝኾነ ንኤርትራዊ፣ ብፍላይ ንኤርትራውያን ዮሃና ክብሎም ይደሊ። ምናልባት እታ ዮሃና ትብል ቃል ካልእ ኣዝዩ ካብኡ ንላዕሊ ዓሚቕካ ክትገልጾ ቃል ነይሩ እንተዝኸውን ምተጠቐምኩ ነይረ። ግን ኣብ ዮሃና እንብለሉ መድረኽ በጺሕና ኣለና። ምናልባት ሕጂ ኣብቲ ናይ መጨረሻ ናይ ጸላእትና ሓመድ ድበ ኣይበጻሕናን ንኸውን፣ ግን ኦልሞስት ንጸላእትና ሓመድ እንደብየሉ ኣብቲ ናይ መጀመርያ ምዕራፍ ከም ዘለና ግን ብግቡእ ክንርዳእ ኣለና። ምኽንያቱ ጸላእትና ኣብዚ እዋን እዚ ንባዕሎም ህልውናኦም ኣጥፊኦም ክገብሩሉ ኣብ ዘይክእሉ ወይ ምግባር ጥራይ ዘይኮነ እታ ምዝራብ ትበሃል ብፍጥረት ዝተዋህበቶም መሰል ከማን ብግቡእ ክጥቀሙላ ኣብ ዘይክእሉሉ ደረጃ በጺሖም ኣለዉ። እዚ ሳላ ጽንዓት ህዝብን ምክልኻልን መንግስትን ኤርትራ ዝገበርዎ ጻዕሪ ምዃኑ ክንፈልጥ ክንክእል ኣለና። ሶ ዮሃና፣ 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 ሚልዮናት ግዜ ዮሃና ንህዝቢ ኤርትራ፣ ብፍላይ ነዚ መንእሰይ ንጸላእቱ ኣለልዩ ኣብ ዝኸደ ከይዱ ካብ መስ ሃገር